ሂድን ጆብ ማርኬት ተዛሪብና ነርና ወርተ ከመይ ጌርካ ነቲ ሂድን ዝኾነ ጆብ ማርኬት ትረኽቦ። እቲ ዝተዛረብናሉ ከመይ ጌርካ ብሰብ ናይ ስራሕ ዕድላት ተናዲ ኢና ተዛሪብና ማለት እዩ። ፅንሕ ኢልና ከዓ ከመይ ጌርካ ብጉግል ትካላት ረኪብካ ባዕልኻ ኬድካ ኣፕላይ ትገብር ወይ ኦንላይን ኣፕላይ ትገብር ክንዛረብ ኢና። ቅድሚኡ ግን ብዛዕባ ናይ ጆብ ባንክ፣ ኣሊስ ን ካልገሪ ጆብ ቦርድ ክንዛረብ ኢና ንእሽተይ ማለት እዩ። እዚኣ ተጥፋ እያ። ምሳይ እተን ዌብሳይታት ክትከፍትወን ኢኹም ኣብ ቴሌፎንኩም ወይ ኣብ ኮምፒውተርኩም ማለት እዩ። ትሪእዋ ኣለኹም እታ ዌብሳይት? ጆብ ባንክ፣ ደሓን ጆብ ባንክ ኢልኩም ኣብ ጉግል ጆብ ባንክ ኢልኩም ጥራይ ሰርች ግበሩ። እታ ዌብሳይት ክትመፃልኩም እያ። እዛ ዌብሳይት እዚኣ ክትመፃልኩም ኣላ። jobbank.gc.ca፣ GC፣ ጆብ ባንክ፣ ጆብ፣ jobbank.g.c.ca፣ ጆብ ባንክ። And then እታ ባንዴራ ናይ ካናዳ ዘላታ ክትመፃልኩም እያ ማለት እዩ። How's it going? ጆብ ባንክ ኢልኩም ጥራይ ሰርች በልዋ፣ ክትመፃልኩም እያ። መፅያትልኩም? መን ኣሎ ዘይመፃትልኩም? ዝኣበየቶ? Anyone? ኦኬ፣ ተኸፊታትልኩም ዶ? Alright, great. ሕጂ እንታይ ስራሕ ንድለ? መን ኣሎ? እንታይ ንድለ ስራሕ? ዌርሃውስ። Good. Alright. Alright. ዌርሃውስ ክንደሊ ኢና። ይረአ ኣሎ ዶ እቲ ዝፅሕፎ ዘለኹ? ኣብ ታሕቲ ዌርሃውስ ፅሒፈ ኣለኹ፣ ኣብታ ኪወርድስ ትብል ማለት እዩ። ኣብ ሎኬሽን ከዓ ካልጋሪ፣ ሽዑ ካልጋሪ AB ዝብል ምስ መፀ ኣብኣ ክሊክ ትገብሩ ማለት እዩ። And then search ንብላ። Alright, so ኣብዛ ሕጂ እንታይ እዩ ናይ ጆብ ባንክ ኣብኡ ከለኹ ንእግረ መገደይ፣ ጆብ ባንክ እንድሕር ስራሕ፣ እታ ስራሕ እንድሕር ክፍቲ ዘይኮነት ኣብኡ ፖስት ኣይገብርዎን እዮም ማለት እዩ። ሕጂ እቲ ፅቡቕ ነገር እንታይ እዩ? እንተሪኢኹማ ኣብ ጆብ ባንክ እታ ፖስት ክፍቲ እያ ዘላ እታ ስራሕ። እንድሕር ዘየለ ነታ ርእስቲ እዚኣ ዝኾን፣ ንኣብነት ዌርሃውስ ምሽ ኢልና፣ ሕጂ ናይ ዌርሃውስ ኣይመፀን። በቃ ፅቡቕ ኦነስት እዩ እዚ ዌብሳይት፣ like straight forward፣ ኣየደናግረኩምን እዩ። እንድሕር እታ ስራሕ ክፍቲ ኮይና ኣላ ኣብኡ ክትፀንሓኩም እያ። እንተዘየላ ሪዛልት ኣይመፅን እዩ። ኣብዚ ሕጂ ሂውማን ሪሶርስ ገለ ኢሉ ካልእ ኣምፂልና ኣሎ ሪዛልት፣ which means ናይ ዌርሃውስ ኣብ ካልጋሪ ዝብል ፖስቲንግ የለን። ፖስት ምስ ኮነ 2 ሰሙን ጥራይ እዩ ዝፀንሕ። እታ ስራሕ እንድሕር ተረኺባ ከዓ they take it down ካብቲ ዌብሳይት ማለት እዩ። ናይ መንግስቲ ስለ ዝኾነ ቬሪፋይድ እዩ። ናይ መንግስቲ እዩ እቲ ዌብሳይት። እቶም ሰራሕተኛታት ነዛ ዌብሳይት ዘካይዱ ብዝተኻእሎም መንገዲ ዝተፃረየ ርግፀኛ ዝኾነ ናይ ስራሕ ዕድላት ጥራይ። እዚ ንስደተኛ ኣብ ኢንዲድ ገለ ክትከይድ ከለኻ መዓት ግዜ እዩ ዝጠፍእ። ምክንያቱ እቲ ስራሕ ኣብ ኢንዲድ ዝወፅእ፣ ንኣብነት ኣብ ኢንዲድ ብዙሓት ትኸዱ ምዃንኩም ፈልጥ፣ ኣብኡ ኣፕላይ ትገብር። እቲ ብኡ ዘሎ ስራሕ ግን ገሊኡ ወርሒ 2 ወርሒ ኣቐዲሙ ሰብ ወሲድዎ ዘሎ እዩ። እቶም ትካል መጀመርያ ክሰድሎም ከለዉ ንወርሒ ዋላ ኣብቲ ዌብሳይትኩም ግበርዋ ተኢሎም ንኢንዲድ ክሰድሎም ከለዉ ኣብ ወርሒ ሙሉእ ኮፍ ኢላ ኣላ እታ ናይ ስራሕ ዕድል። እታ ዕድል፣ እታ ስራሕ ግን ኣብ 3 ሰከንድ 5 ሰከንድ ውፅእ ምስ በለት ሰብ ኣፕላይ ገይሩ ረኺብዋ ኣሎ። So ቅድሚ 29 መዓልቲ ስራሕ፣ ሰብ ስራሕ ጀሚሩስ ደሞዝ ተዋሂቡ ኣሎ። ንስኻ you're applying for it። ሕጂ 10,000 20,000 ሰብ ዝኸውን ገለ እዩ ንሓንቲ ናይ ስራሕ ዕድል ሓንሳ ሓንሳብ ኣፕላይ ዝገብረላ። እንታይ እዩ መኽሰቦም ነቶም ኢንዲድ ዝበሃሉ እቶም ዌብሳይት? ሓበሬታ ካባኹም ኣኪቦም ንማርኬቲንግ ይሸጦ ማለት እዩ። ወይ ድማ ዝኾነ ዝኾንታት ዓይነት ዌብሳይታት እዚ ብነፃ ዝሰርሕ ናይ ማርኬቲንግ ሓበሬታ እዩ ዝእክብ። ዋላ ፌስቡክ ገለገለስ ንማርኬቲንግ እዩ ዝጥቀመሉ ዘሎ፣ እቲ ናትካ ህላወ ማለት እዩ። እቲ ዘገልግለካ ዘሎ ካባኻ ገለ ነገር ይወስድ ኣሎ። ንስኻ ኢኻ መኽሰብ፣ ንስኻ ናቶም መኽሰብ ኢኻ ማለት እዩ። ሕጂ ኣብዚ ግን ናይ መንግስቲ እዩ፣ ካባኻ ዝኸስብዎ ነገር የለን፣ ስራሕ ክትሰርሕ ጥራይ እዩ ዝደልዩኻ ኣለዉ። ዝሓሸ ማለት እዩ እዚ ዓይነት ዌብሳይት። ስለዚ ኣብዚኣ ናይ ዌርሃውስ ኣይረኸብናን፣ ስለዚ የለን ማለት እዩ። ኔክስት ታይም ክንፍትን ንኽእል ኢና። ኔክስት። እዚ ዝሓሸ፣ እወ፣ ዝሓሸ፣ እወ። ምኽንያቱ ኣብ ኢንዲድ እንተኾይኑ፣ ሓድሽ እንተኾይንካ፣ ሓደ እቲ ክስታይ ኣሎ፣ እቲ ኣውቶማቲክ ስካን ዝገብር ሶፍትዌር ኣሎ። ንሱ ኣብቲ ረዙመኻ ናይ ካናዳ ኤክስፔሪንስ ዘይብልካ ተኾይኑ፣ ኣይሕልፈካን ኣብ ከም ኢንዲድ ገለ ዝኣመሰለ። ምኽንያቱ ሰባት ኣይኮኑን ዝርእይዎ ዘለዉ ነቲ ናትካ ረዙመ። መምዘኒ ኣለዎ እቲ ሶፍትዌር። ድሕሪ ንዐን ኩለን ተማልአን ኮይንካ የሕልፎ እቲ ረዙመኻ፣ ተዘይኮይኑ የትርፎ። ሕጂ ኣብ ኢንዲድ እንድሕር ዋላ ናብ 1000 ኣፕላይ ጌርካ ከይትዕወት ትኽእል ኢኻ። ምኽንያቱ እቲ ሶፍትዌር ስለ ዝርእዮ ዘሎ ሰብ ኳዕ ክርስቶስ መበል ሓምሻይ ኣፕላይ ይገብር ኣሎ ኢሉ ክስከፈካ ክእል እዩ። ሶፍትዌር ግን ሶፍትዌር እዩ፣ doesn't care። ሕጂ ኣብኡ 1000 ረዙመ ትሰድድ and no reply። ብኸምኡ እዩ ሰብ ተስፋ ዝቖርጽ። ምኽንያቱ ኣብ ኢንዲድ ገለ ዝኣመሰለ ዝዓበይቲ ጆብ ቦርድስ ግዜ ከኽስረካ ክእል እዩ። ምኽንያቱ ንሱ ንሎካል ክሳይ እዩ ተሰሪሑ። ድሓር ዋላ እቶም ሎካል ደለይቲ ስራሕ ከማን ኣዝዮም ኣብኡ ኣይምርኮስን እዮም። ዝበዝሕ እንድሕር ናብ ኢንዲድ ክትከዱ ኮይንኩም፣ ነቲ ኣብ ኢንዲድ ዝወፀ ናይ ስራሕ ዕድል ርኢኹም ናብታ ዌብሳይት ኪዱ። Don't use Indeed። ብኡ ኣፕላይ ዘይምግባር ይሓይሽ። ሓደ ሓደ ግዜ ብኢንዲድ ኣፕላይ ግበሩ ክብለካ ክእል እዩ፣ እቲ ናይቲኦም ቀንዲ ካምፓኒ ዌብሳይት። In that case, yes, do that። እቲ ካምፓኒ ተረዳዲኡ ኣሎ ማለት እዩ። ዝበዝሕ ግዜ ግን ከም ኣድቨርታይዝ መግበሪ ጥራይ፣ ከም መፍለጢ እንታይ ከም ዘሎ ኢኻ ትጥቀመሉ ንኢንዲድ። እንድሕር ኣብኡ ከለኻ ትሰደሎም ኣለኻ ግን ሶፍትዌር ስለ መዚኑ ዘትርፈካ፣ ግዜ ትኸስር ኣለኻ ማለት እዩ። ሕጂ ምስኡ እቲ ግዜ ምኽሳር ጥራይ ኣይኮነን፣ ዋላ እቲ ተስፋ ተዕርቦ ከዓ ፅቡቅ ኣይኮነን። ምኽንያቱ 50 ረዙመ ሰዲድካ መልሲ ተዘይብልካ ሓድሽ ከለኻ ኣዝዩ እዩ ዘሰንበካ። ኣነ ጋሻ ከለኹ ክጠራጠር ጀሚረ፣ ደሓን ዲና ደኣ፣ ምኽንያቱ 60 ዝኾኑ ሰዲደ መልሲ የለን ነው። ሕጅስ ገለ ኣብ ወርሒ ሙሉእ ክሰድድ ቀንየ፣ ኣብ መዓልቲ 10 ገለ እየ ከዓ ዝሰድድ፣ ኣይዕርፍን እየ ነይረ። ኮቪድ እዩ ነይሩ ሽዑ፣ ስቕ ኢለ ኣፕላይ ይገብር ነይረ። ድሓር ክንብብ ምስ ጀመርኩ ተረኣኾ፣ ነቲ ናተይ ዝነጽጎ ዘሎ ናይ ካናዳ ኤክስፔሪንስ የብለይን። ኣብ ሰብ ከይበጽሐ እዩ ዝተርፍ ዘሎ እቲ ናተይ ረዙመ። So I was wasting my time። ወርሒ ሙሉእ ከሲረ ማለት እዩ። ኣብ ኮፍ ኢለ ካብ ኮምፒውተር ዝውዕሎ ዝነበርኩ፣ ልዕሊ እቲ ግዜ ዝኸሰርክዎ ግን እቲ ተስፋ ዝኸሰርካዮ እዩ ዓብዩ። ምኽንያቱ ብቑዕ እየ ኢለ ዝመዘንክዎ፣ እዝስ ልክዕ ምስቲ ኣነ ዘለኒ ተመክሮ፣ ምስቲ ንዓይ ዘለኒ ተመክሮ ይኸይድ ኢለ ተኣማሚነ፣ ገሊኡ ከማን ትሕተይ ክኸውን ይኽእል እዩ፣ ዝደኣ ገለ ኢለ ኣፕላይ ዝገበርኩሉ እዩ መልሲ ዘይመጽእ ዘሎ። ሕጂ የጠራጥረካ ማለት እዩ። እቲ ጸገም እንታይ እዩ? ስለ ዘይርእይዎ ዘለዉ፣ ብኣካል ስለ ዘየንብብዎ ዘለዉ። ኣብዚ ግን ብቐጥታ ክንርኢ ኢና ሕጂ ገለ ናይ ዝኾነ ዕድል። ንኣብነት ኮንስትራክሽን። ኮንስትራክሽን፣ ኦልራይት። ኮንስትራክሽን ሄልፐር። ሕጂ ብሓፈሻ ሚኖ ኣሎ ማለት እዩ፣ ተሓጋጋዚ ኣብ ናይ ኮንስትራክሽን እዩ። ክሊክ ክንገብር ኢና፣ ኣብኣ ክሊክ ገይረ፣ ድሕሪኡ ኣብያ ዘላ እዛ ቦታ ማክላውድ ትሬይል ሳውት ዌስት። እወ፣ እዚኣ ማለት ደሓን ቀስ ኢልኩም ትደልይዋ፣ ግን ኮንስትራክሽን ሄልፐር ኢለ ኣትየ ንኣብነት ኣብዚኣ። So which means ናይ ሚኖ ኣሎ ስራሕ ደልየ ኣለኹ። ሄልፐር ምስ በልኩ ምለስ ዶ ንድሕሪት ካብ መጀመርያ ክንሪኣ? Alright. Alright. ኣብ ኪወርድስ ቃላት፣ ኣሳሪ ቃል ማለት እዩ። ኮንስትራክሽን ኢለ ኣለኹ። ሎኬሽን ኣብዚኣ ካልጋሪ ኢና ዘለና፣ right? ሓንቲ ባምለሳ እስቲ፣ ሓንቲ። ሓንቲ ባምለሳ እማ። ሓንቲ ክመልሳ? Alright. Okay, ኣብዚ ኣለና። Okay, ኣብያ። Your career starts here. Alright. Sure. Keywords. ቀዳሚት ኪወርድ ኮንስትራክሽን፣ ምስ ኮንስትራክሽን ዝተኣሳሰር። ግርም። ካልእ ቃል ከተእትዉ ትኽእሉ ኢኹም ኣብዚ ዘለኹም። It doesn't have to be this one. Alright, construction, Calgary. Sure. South Calgary, Calgary፣ እታ ካልጋሪ ተቐዳመይቲ ንገብር፣ ናይ ኩሉ እቲ ከተማ ክኾነልና ምእንቲ። And then search ንብላ ማለት እዩ። ሰርች ትብላ ብቻ፣ ሪኹማ? Sure. ቀዳመይቲ፣ ካልኣይቲ ኮንስትራክሽን ሌበር፣ ሚኖ ኣሎ፣ ቀዳመይቲ ኮንስትራክሽን ሄልፐር፣ ተመሳሳሊ እዩ። So ዋላ ናብዛ ሚኖ ኣሎ ንኺድ፣ ምኽንያቱ እታ ደሞዝ 25 እያ ሳንሳዕ። እዚኣ ካልኣይቲ ማለት እዩ። Alright. ሽዑ ቋንቋ እንታይ የድልየካ? ንኣብነት ኤጁኬሽን ይብላ ኣሎ ሕጂ። No degree, certificate or diploma ኣየድልየካን እዩ። ናይ ኤጁኬሽን ሪኳየርመንት የብላን እዚኣ። Right? No degree ገለገለ ክትሰርሕ ጥራይ እዮም ዝደልዩ ዘለዉ። ኤክስፒሪየንስ ካብ ወርሒ ክሳብ 7 ወርሒ ተመክሮ ዘሊካ እኹል እዩ። ኦን ሳይት፣ እቲ ትሰርሓሉ ቦታ ኦን ሳይት እዩ፣ ኦፍ ኮርስ ናይ ኮንስትራክሽን ስለ ዝኾነ። Who can apply for this job? Canadian citizen ወይ permanent resident. So ኩላትኩም permanent resident ወይ citizen ኢኹም። ሽዑ show how to apply ይብል። እቲኣ ቀጠልያ ኣብ ዝኾነ ናይ ጆብ ባንክ ፖስቲንግ ኣብ ታሕቲ show how to apply ትብል ኣላ። ኣብ ገሊኡ ኢሜይል፣ ዳይሬክት ኢሜይል ናብቲ ኢምፕሎየር ዝኸይድ x@gmail.com ገለ ክጸንሓኩም ይኽእል እዩ። ኣብ ገሊኡ ኸኣ ናብ ኢንዲድ ክትሰደና ትኽእል እያ። ሕጂ እዚኣ ግን ዋላ ናብ ኢንዲድ ተስተደደና ኣጻርዮም ኣምጺኦማ ዘለዉ ማለት እዩ። So ተተኣማምን እዮም። ኦኬ፣ ሕጂ ብዚ እንታይ ኢሉ ኣሎ? Direct apply on Job Bank። ኦኬ፣ ኢንዲድ ኣይኮነትን ወይ ከዓ ናይ ጂሜይል ኣድራሻ ሂብና ኣሎ ናይቶም ትካል። ኣነ ሕጂ ነዚኣ ናይ ጂሜይል ኣድራሻ ምወሰድኳ ነይረ፣ ኮፒ ይብላ ማለት እዩ። ድሕሪኡ I go to my email። ዓንቶይ እንታይ ኢልና ነርና? ኦልራይት፣ ናብ ኢሜይል ኸይድ ኮምፖዝ ይብላ ማለት እዩ። To NCC ገለ እታ ኮፒ ዝገበርኳ ኣብታ to ትብል ፔስት ገይረ ኣለኹ። ሳብጀክት ኮንስትራክሽን ሌበር ሪና ጸኒሕና ዓንቶይ በቃ ናብኣ እሳ ንገብር ማለት እዩ። ኮንስትራክሽን ሌበር ኣውፅኦሞ ስለ ዘለዉ እቲ ርእስቲ እንተሂበዮም ክፈልጦ እዮም ማለት እዩ። ድሕሪኡ ካቨር ሌተር ማለት እዩ። Dear sir ገለ or dear hiring manager, my name is so and so ገለ ኢልካ ድሕሪኡ ኣብ መወዳእታ እቲ ዘድልየካ ምስ ጸሓፍካ best regards፣ ሽምካ ገለ ጌርካ ትውድእ ማለት እዩ። ድሕሪኡ ኣታች ትብላ። ረዝመኹም ክህሉ እዩ ኣብታ ኮምፒውተር እንድሕር ኣልዩ ሴቭ ጌርኩሞ ተሊኹም ኣታች ትገብሮ እቲ ረዝመ። ንኣብነት ኣብዚ እዚኣ ረዝመ ኣላ እዚኣ ሕጂ። ኦልራይት፣ ሶ በቃ ወዲአ ኣለኹ ማለት እዩ። ረዝሜ ኣታች ገይረ ኣለኹ። ኣብታ ካቨር ሌተር ትብል ዘላ ከዓ ሓፃር እያ። Dear sir, I'm applying to the manual laborer position you have advertised on the Job Bank. Thank you for considering my application. Best regards, your name, you're done. And you do this three, four times every day, right? Yeah. ኣይመፀትልካ? ኣስሚ። መፅእ። So, okay, እዚኣ ንምርኣይ ገይራያ ማለት እዩ። Does that make sense? ዘደናግር ኣሎ? ያ፣ ደስ በለ። ንኣብነት ሕጂ ኣብዛ ቅድሚት ኣስሚ። ንኣብነት ክስታይ ክንገብር ኢና ናይ ሱፐርማርኬት ገለ ስራሕ ወይ let's try። ኮንስትራክሽን ፈቲና ጸኒሕና ምሽ? ሕጂ ክለርክ ኢለዮም ኣለኹ። ክለርክ ማለት ተሓጋጋዚ ገለ ኣብ ድኳን ወይ ገለ ማለት እዩ። ካልጋሪ፣ ኣልበርታ። ኦልራይት። ቤከሪ ክለርክ ሕጂ እዚ ኣብ እንዳ ፎርኖስ ሸያጣይ ገለ ማለት እዩ ዝኸውን ዘሎ። ፕሮዲስ ክለርክ ኣብ ታሕቲ ንሪኦ ዘለና ኣሕምልቲ ገለ ኣብ ኣስቤዛ ኣብ ዘለዎ ድኳን ኣሕምልቲ ዝቆጻጸር ሰብ ማለት እዩ። ሪቴይል ስቶር ሱፐርቫይዘር፣ እዚ ኸኣ ተቆጻጻሪ ናይ ድኳን። ሕጂ ሪቴይል ስቶር ሱፐርቫይዘር ንኣብነት እዚኣ ሕጂ ድኳን ናይ እንዳ ነዳዲ እያ እዚኣ። ነታ ድኳን ተቆጻጻሪ ማለት እዩ፣ ወይ ኣብቲ ድኳን ኮይኑ ዝሸይጥ ማለት እያ ትብለና ዘላ። Let's click there, right? March 17 እያ ወፅያ፣ so ኣርባዕተ መዓልቲ ገለ እያ ገይራ ዘላ ካብ ትወፅእ። እንታይ ቋንቋ ድሌካ? ኢንግሊሽ። ደረጃ ትምህርቲ ሰከንደሪ ስኩል ግራጁዌት ዝገበርካ ክትኮን ኣለካ፣ እቲ ድኳን ስለ ተካይደሎም ዘለኻ ማለት እዩ። እቲ ስራሕ ኣብቲ ቦታ እዩ ፍሉጥ። እቲ ዓይነት ስራሕ ከዓ ድኳን፣ ሪቴይል ቢዝነስ። እንታይ ትገብር ስራሕካ? ነቶም ሴልስ ወርከርስ ስራሕ ትህቦም፣ ኣብኡ ዝተሓጋገዙ ኣለዉ፣ ንዕኦም ተካይዶም ማለት እዩ። ሓደሽቲ ሰራሕተኛታት ኣብ ምቑፃር ትተሓጋገዝ፣ እንድሕር ክፍሊት ኣሎ ኮይኑ ቸክ ትፅሕፍ፣ ሪተርን ዝኸውን እንተሎ ገለገለ እቲ ዝርዝር ኣብኡ ፅሒፉልኩም ኣሎ ማለት እዩ። ድሕሪኡ ክንደይ ሰብ ሱፐርቫይዝ ትገብር? ሰለስተ ኣርባዕተ ሰባት። እቲ ሓላፍነትካ ካሽየር እውን ክህሉ እዩ። ድሕሪኡ ካልእ ተወሳኺ ኢንፎርሜሽን፣ ኣብቲ ከባቢ ኣውቶቡስ ወይ ባቡር ኣላ ማለት እዩ። ፓብሊክ ትራንስፖርቴሽን ይኣትዎ ይብለካ ኣሎ። ፐርሰናል ሱታብሊቲ፣ ፍሌክሲቢሊቲ፣ ሪላያብሊቲ ገለ ብላ ኣሎ። ፍሌክሲቢሊቲ ማለት እውን ዝተፈላለየ ሰዓታት ክሓቱኻ ክእሉ እዮም። ናይ ስራሕ ቀዳመ ሰንበት ወይ ምሸት ወይ ገለ ኣብ ከምኡ ዓይነት ክትመጽእ ዝጥዕመካ ክኸውን ይደልዩ ኣለዉ። Alright, who can apply for this job? Canadian citizens, permanent residents፣ ገለ ኩሉ እዚ ኩሉ ግዜ ሓደ ዓይነት እዩ። ድሕሪኡ show how to apply። Alright, ሽዑ ኣብዚኣ ኢሜይሎም ኣላ። በቃ ንዓ ኮፒ ጌርና ከምዚኣ ክርእየኩም ዝጸናሕኩ ኢሜይል ጌርና ረዝመ ንሰድድ ማለት እዩ። ሶ ነዚኣ ክንደይ ግዜ ምገበርኩ ኣብ መዓልቲ እንተኾይኑ ከምዚ ኣፕላይ ምግባር ብናይ ጆብ ባንክ እንተ ሓደ ሰለስተ ምገበርኩ ኣብ መዓልቲ። ምክንያቱ ስራሕ እንድሕር ዘይብልካ ስራሕካ እንታይ እዩ? ስራሕ ምድላይ እዩ። ፉል ታይም ማለት እዩ። ፉል ታይም እንተዘይሒዝካዮ ስራሕ ምድላይ ኣይከውንን እዩ ብዛዕባ ንእግረ መንገዲ ከዓ ገለ ካልእ ስራሕካ የብልካን ነው። ሕጂ ንስራሕ ምድላይ ሲ ከም ፉል ታይም ስራሕ ትሪኦ ማለት እዩ። ምክንያቱ እቲ ሕጂ ተጥፍኦ ዘለኻ ሙሉእ ግዜኻ ተጥፍኣሉ ዘለኻ ስራሕ ንምድላይ ሰልዲ ኮይኑ ክመጽእ እዩ። ኣብኡ ዓመታት ኢኻ ክትሰርሕ። ሶ ትኸስሮ ነገር የለን፣ መናበሪኻ እዩ ማለት እዩ። ሕጂ ድሓር 8 ሰዓት ኣብ ስራሕ ምድላይ ከተጥፍኡ ማለት እዩ ኣይኮነን። ኣብ መዓልቲ ሰዓት ተጥፊእኩም ተዓዊትኩም ኣለኹም። እታ ሰዓት ግን ብዘይ ዕረፍቲ፣ ብዘይ ምቁራጽ ማለት እዩ። ቀዳሚ ሰንበት ዘይብሉ ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ ሰዓት ሰዓት እንድሕር ኮፍ ኢልኩም ሕጂ ጥራይ ኣብዚኣ እንዳረኣኹኩም ከለኹ ኣብ ክልተ ቦታ ኣፕላይ ጌርና። ብዙሓት ኣለኹም ኣብዚ ግድን ምረኸብኩመን እዚአን ስራሕ ቀለልቲ እየን። ንዝኾነ ሰብ ንኽረኽበን ዘጸግም ዘይብለን እየን። ኩላትኩም ሲ ምረኸብኩመን እዚአን። ሳልሰይቲ ክንውስኽ ንኽእል ኢና። ሰለስተ ስራሕ ረኺብኩም ክትከዱ ኢኹም ማለት እዩ ብግምት። Alright. ኦኬ፣ ሆም ሳፖርት ኢለ ኣለኹ ሕጂ። ሆም ሳፖርት፣ ናይ ሆም ሳፖርት ማለት ኣብ ገዛ ንዝቕመጡ ሰባት ሓገዝ ደገፍ ንዘድልዮም ምሕጋዝ ማለት እዩ። ብዕድመ ክኸውን ይኽእል እዩ ወይ ብጥዕና። ኦኬ፣ ሆም ሳፖርት ወርከር ኣብ ሓንቲ፣ ኦኬ፣ ንኣብነት ሕጂ እዚኣ ፕራይቬት ሃውስሆልድ ክምለስ እየ። ኦልራይት፣ እዚኣ ትሪእዋ ኣለኹም፣ ሆም ሳፖርት ወርከር ኢሉ ፕራይቬት ሃውስሆልድ ይብል ኣሎ። ሕጂ ኣብ ኢንዲድ ገለ ናይ ፕራይቬት ሃውስሆልድ ኣይወፅን እዩ ዝበዝሕ ግዜ። ኣብ ጆብ ባንክ ግን ውልቀ ሰብ፣ ንኣብነት ኣዲኡ ክትእለየሉ ዝደለየ ሓደ ሰብ ስራሕ ይህልዎ ኸውን፣ እሱ በዓል ትካል ኸውን ኣብ ውዕል፣ ወይ መንግስቲ ይኸፍለሉ ኸውን ንዓበይቲ ስድርኡ መእለይ፣ ግን ኣብቲ ገዛ ቅመጡ መንግስቲ ዝኸፍለካ፣ ግን ኣብ ገዛ እንዳተቐመጡ ማለት እዩ። ሰብ ይደልዩ ኣሎ። እዚኣ ሕጂ ፕራይቬት ሃውስሆልድ ማለት ኣብ ገዛ ናይቶም ሰብ ከድካ ኢኻ ነቲ ምእላይ ዘድልዮ ዘሎ ሰብ ትተሓባበሮ። ሶ ሆም ሳፖርት ወርከር 20 ንሰዓት። ሓድሽ ተኾይንካ ጽቡቕ ደሞዝ እዩ ከም መድለይ። እንታይ የድልየካ? ካልኣይ ደረጃ ትምህርቲ፣ ተመክሮ 1 ክሳብ 2 ዓመት። ሕጂ ብዚ ግድን ኣብ ናይ ሆም ሳፖርት ትሰርሕ ነርካ ኣብ ኤርትራ ገለ ከምኡ ዓይነት ተመክሮ የለን። ግን እንድሕር ንሓጎኻ ንዓባይካ ንዓበይቲ ካብ ንእስነትካ ትኣልዮም ነርካ ዝግባእ ሓልዮት፣ ፍቕሪ ናይ ዓበይቲ ኣለካ ማለት ኣኽብሮት ኣለካ። That's all they care about ማለት ኣብዚ ሓንሳብ ሕማቕ ክስታይ ኣሎ። ምክንያቱ ተመክሮ ናይ ዓበይቲ ስለ ዘይብሎም ኣብ ከምኡ ዝሰርሑ ሰባት ሓንሳብ ነቶም ዓበይቲ ይሃርሞም ገለ ካልእ ስለ ዘሎ እቲ ንሶም ዝደልዮ ሰብኣውነት ዘለካ ዓብዪ ከተኽብር ትኽእል ሰብ ክብረት ናይ ሰብ ዘለካ ዲኻ ንምፍላጥ እዩ። So you can say ንሓጎይ 5 ዓመት ኣብ ገዛ ኣነ ዝኣልዮ ነይረ፣ ናይ ሽኮርያ መድሃኒት ህቦ ገለ ኢልካ ኣብኡ ከተቐምጦ ትኽእል ኢኻ። እቲ ሪኳየርመንት ከም ዝረኣኹሞ ሰከንደሪ ስኩል ሰርቲፊኬት ጥራሕ እዩ ዝብለካ ዘሎ። ካልእ ዘድልዮም ነገር የለን ማለት እዩ። ያ። ኣይ ዝበዝሕ ኣይሓቱኻን እዮም። እወ። ኣይ እወ፣ ዝወዳእካ ክትኮን ኣለካ። ሕጂ ንዓይሲ ናይ ዲግሪ ናይ ቀደም ዝተምሃርክዎ ኣርእየና ዝበሉን ሓደ ጥራይ ካብ ክንደይ ስራሕ ዝሰራሕክዎ ካብ ኤርትራ ካብ ዝወፅእ ኣብ ኩሉ በቲ ዘለዎ እዮም፣ በቲ ዝበልኮም እዮም ዝወስዶም። እሶም ክትሰርሕ እዮም ዝደልዩ ዘለዉ። ኣብቲ ኢንተርቪው እንድሕር ዓጊብካዮም they're okay። እወ። እቲ ኢሜይል ካቨር ሌተር እዩ። ምክንያቱ ገሊኦም ይሓቱ እዮም ከምኡ። እወ፣ እንድሕር ሓቲቶምኻ ካቨር ሌተር በይኑ ኣፕሎድ ግበሮ ተኢሎምኻ ትፅሕፈሎም ደብዳቤ ኣብ በይኑ ዶኪመንት ጌርካ ኣፕሎድ ትገብሮ ማለት እዩ። ዩዥዋሊ ግን እቲ ዴር ሰር ንከምዚ ምክንያት እዩ ኣፕላይ ዝገብር ዘለኹ ዝብል ፅሒፍካዮ ዘለካ እሱ እዩ ካቨር ሌተር። ካቨር ሌተር ማለት ኣብ ውሽጢ እቲ ኣፕሊኬሽን ኣላታ ረዙመኺ ንዓኣ መተሓሓዚ ከዓ እቲ እንታይ ክትብልዮም ደሊኺ ኣለኽስ እቲ ኢሜይል ማለት እዩ። ምኽንያቱ ዋላ ብኣካል ተኸድካ ምሽ ድርብይ ኣቢልካሎም ኣይትኽእልን ኢኻ። ሰላም፣ ከምዚ ኣውፂኹም ነይርኩም ናይ ስራሕ ዕድል እሞ ንዑ እየ ኣፕላይ ዝገብር ዘለኹ ትብሎ። እሳ እያ እታ ካቨር ሌተር። ወይ ከዓ ኣብ ኢሜይል ሕጂ፣ እወ፣ እቲ ኢሜይል ትፅሕፎ ዝርዝራዊ ትገብሮ። That's your cover letter። ገሊኦም ትካላት ግን ካቨር ሌተር ፅሓፍ ይብሉኻ። ሶ እንታይ ትገብር? "Dear sir፣ በቲ ኣፕላይ ዝሓበርኩሞ መሰረት ካቨር ሌተርን ረዚመን ኣብዚ ኢንክሉድ ገይረ ኣለኹ" ኢልካስ ተሕፅራ እታ ዘረባ። ምክንያቱ እቲ ዝበሃል ዘረባ ዝርዝራዊ ኣብቲ ካቨር ሌተር ኣቲኻ ስለ ዝኾንካ እታ ኢሜይል ኣይተንውሓን፣ ሓፃር ትኾን ማለት እዩ። ዩዥዋሊ ግን ባዕላ እታ ኢሜይል እያ እታ ካቨር ሌተርካ። Right? Yeah, that's a good question. Alright. So ኣብዚኣ ሕጂ ኣብዚ እንታይ ኢኻ ትሕግዞም ይብል ኣሎ? Assist in regular exercise። ዕብይ ዝበሉ ተኮይኖም ከምዚ ዎክ ክገብሩ ገለ ቁሩብ ትሕግዞም። ክዳውንቲ ኣብ ማሽን ምእታው። ካልእ light housekeeping and cleaning duties ዝብሎ ዘሎ ከምዚ መግቢ ክትሰርሕ ገለ ኣይትውዕልን ኢኻ፣ ግን ዝተሰርሐ መግቢ ተውዕየሎም ትኽእል። መሰረታዊ ማለት እዩ። ወይ ዝወደቐ ገለ ሕማቕ ነገር ተልዩ ተልዕሎ፣ ግን ነቲ ገዛ ክትሓፅቦ ገለ ኣይትውዕልን ኢኻ፣ ኣይምልከተካን እዩ ዝበዝሕ ግዜ። ካልእ መግቢ እንድሕር ካብ ድኳን ከድካ ዝምፅእ ኣሎ ኮይኑ ከዓ you can do that ማለት እዩ። ግን እቲ ናትካ ስራሕ ሲ ኣድህቦ ናብቲ ሰብ እዩ፣ ናብቲ ዝእለ ዘሎ ሰብ እዩ። Alright, experience, specialized target audience elderly፣ እቲ ዕድመ ዝደፍአ ሰብ ምዃኑ ይሕብሩኻ ኣለዉ፣ ህፃን ኣይኮነን። So ኩሉ እቲ ዘድሊ ሓበሬታ ኣሎ። ሕጂ ሽዑ እዚ እንታይ ኣሎ? Bending, crouching, kneeling ገለ ዋላ እቲ ንኣብነት ናይ እንድሕር ናይ ሕቖ ወይ ናይ ገለ ፀገም ኣለካስ ኣብዚ ፈሊጥካ ኣለኻ ማለት እዩ። ከይኮነካ ክእል እዩ ስራሕ። ምክንያቱ ምድናን፣ ምዕፃፍ፣ ምንብርካኻ ኣለዎ ሓንሳ ሓንሳ ስራሕ ኢሉ ኣነፂሩ ሓቢርካ ኣሎ። እንታይ እዮም ዝደልዩ? ፓንክቹዋሊቲ ኢሎም ጀሚሮም። ኣዝዮም እዮም ዝደልዩ። ምክንያቱ ኣብ ስራሕ ተመፂኻ ዋላ ይበርትዓካ ክትመሃር ትኽእል ኢኻ ኢሎም እዮም ዝሓስቡ ዘለዉ። ግን ኣብ ግዜኻ ተረኸብ መጀመርያ። ትኽእለት ኣይኮነን መጀመርያ። ቅድም ክትመፅእ ስለካ ኣብ ሰዓትካ ማለት እዩ። So ፔሽንስ ክህልወካ፣ ኦነስቲ ገለ ምስ ሰብ ስለ ትሰርሕ ዘለኻ ምስ ሰባት ዘናብር ባህርያት ክህልወካ ይደልዩ ኣለዉ። ንዑ እዮም ዝኸፍሉኻ ዘለዉ ዋጋ። እቲ ገንዘብ ዝኸፍሉኻ ዘለዉ ሲ ብዙሕ ስራሕ የብሉን። ስራሕ እዚ ኣብኡ ኢኻ ኮፍ ኢልካ ኢኻ ትውዕል ዝበዝሕ። ጨና ክትኮኖም ኢኻ ብሓፂሩ። ጨና ኩኑ ነዚ ኣረጊት እዩ ስራሕ። ካልእ ብዙሕ እያ። ምክንያቱ ዋላ ሓንቲ ኣይትሓዝሎን ኢኻ ገለ ክሳይ። ግን ሰብኣውነት ዘለካ ክትከውን ይደልዩኻ ማለት እዩ። Alright? ከመይ ጌርካ ኣፕላይ ትገብር? Alright? ሽም ናይታ ሰበይቲ ሽሎታ ገለ ኣብዚ ተፃሒፉ ኣሎ። በቃ እታ ረዝመ ትሰዳ። I'm sure ልዕሊ ፍርቂ ካብ ኣብዚ ዘለኹም እዘን ሰለስተ ስራሕ ንክትረኽቦን ፈፂመን ዘፀግማኹም ኣይኮነን። መብዛሕትኹም ማለት እዩ። ንመብዛሕትኹም ምናልባት እንድሕር ናይ ሃይ ስኩል ኣይወዳእኩም ትብሉ ኮይንኩም ወይ ቋንቋ ዝሓፅረኩም ተኮይኑ ገለ ስን ክሳይ ክኾና ክእላ። እንድሕር መሰረታዊ ንኣብነት ኢንግሊሽ ክንደይ ናይ ኣልቤርታ ኣይፈልጦን እዩ፣ ግን 3 ወይ 4 እንድሕር ትዛረቡ ኮይንኩም ኣብቲ እቲ መዐቀኒ ዘሎ you're okay for this job። በቃ ኣለኹም ማለት እዩ። It's so easy, straightforward። ሕጂ ኩሉ ግዜ እንታይ እዩ ኣብ በዓል ኢንዲድ ኣፕላይ ክትገብር ከለኻ ፐርሲስተንስ እዩ እቲ ክስታይ። ከማኹም ከዓ ካልእ ሰብ ስራሕ ዝደሊ ኣሎ። So 50 ሰብ ሰዲዶምሎም ኣለዉ። ንመን እዮም ክመርፁ? ምናልባት ንኣብነት ብዕድመ ንዓበይቲ ክትኣል ተኮይንካ ሕጂ ኣዚኻ ንእሽተይ ክትከውን ኣይደልዩ። ምክንያቱ ልዕሊ 40 ገለን ክሳብ 50 ገለን ዘሎ እዩ ዝሓሸ ምስ ኣረግቶት ዝረዳዳእ። ቀሪብካዮም ስለ ዘለኻ ማለት እዩ። So ተመክሮ ይደልዩ፣ ርግእ ዝበለ ሰብ ይደልዩ ብሓፂሩ። ርግእ ዝበለ፣ ምክንያቱ ንእሽተይ ተኮይንካ ዓቕሊ ኣይህልወካን፣ ኣድህቦኻ ናብ ካልእ ከይድ ገለ፣ ወላዲ ክኸውን ዝኸኣለ ሰብ ወይ ዕድመ ዘበለ ተኮይኑ ግን ዓቕሊ ኣለዎ ኢሎም ይሓስቡ ማለት እዩ፣ right? ሕጂ ወይ ንኸምኡ ክመርፁ ክእል እዮም ወይ ከዓ ልዕሊኹም ተመክሮ ዘለዎም ሓደሽቲ ኢኹም ዘለኹም ንስኻትኩም። So መብዛሕትኡ ሰብ ኣብዚ ዓዲ ዘሎ ኣብዚ ፀኒሑ ቅድሚኹም ስራሕ ዝደሊ ዘሎስ ብገለ በሊፅኩም ኣሎ፣ at least ብናይ ካናዳን ኤክስፒሪየንስ። ሕጂ ኣብቲ ስራሕ ኣብ ድሕሪት ኢኹም ዘለኹም ከም ተወዳደርቲ ማለት እዩ። ብብቕዓት ከም ሰብ ዘይኮነ ብናይ ካናዳን ኤክስፒሪየንስ ስለ ዝዕቅኑ። ሕጂ ኣብ ምንታይ ኢኹም ትዕወቱ? እዚ ብምድግጋም፣ ብምድግጋም ማለት እዩ። ምክንያቱ ሕጂ ኣብ ኣስመራ ከድካ ስራሕ ገለ የለን ገለ ይብለካ፣ ግን ኣብቲ ሱቅ ከይደ ናብ 50 ድኳን ኳሕኲሐ ስራሕ ኣለኩም ዶ እንተዝብሎም፣ ካብኦም ሰለስተ ኣርባዕተ ክቆፅሩ፣ ደሞዝ ኣይትበልሉ እምበር ክቆፅሩኒ እዮም። ማስ ሓገዝ ዝደሊ ሰብ ክርከብ እዩ። ክንደይ ይኸፍሉኒ እሱ ካልእ ዘረባ ክኸውን ኣይዋፃንን ክኸውን ዝኽፈል፣ ግን ክሰርሕ ዝደልየኒ ሰብ መሊኡ ኣሎ። So ናብ 50 60 ክትበፅሕ ከለኻ እቲ ክትቁፀር ዘለካ ተኽእሎ ልዑል እዩ። ድሓር ዋላ 17 ይበልኹም መጀመርያ ዘድልየካ ዘሎ ርግእ ኢልካ ኣፓርትመንት ክራይ ትኸፍለላ እያ ተድልየካ። ከምዚ ሩባ ክትሰግር ከለኻስ መሳገሪ እምኒ ኢኻ ትደሊ ዘለኻ ኣብዚ እዋን እዚ። መናበሪኩም ኣይኮነን ናይ መጀመርያ ስራሕ፣ መናበሪ ኣይኮነን። እዚ መርገፂ እግሪ እዩ። መኽፈሊ ክራይ ገዛ፣ ምክንያቱ ኣብታ ፅላል ኮይንካ ኢኻ ሽዑ ነታ ናይ ልብኻ ስራሕ ትረኽባ። እዚ ናይ ሕጂ ግን መናበሪ ንዘለኣለም ገለ ኣይኮነን። ከምኡ ዘይሕሰብ እዩ። ዋላ እንድሕር ቀዳመይቲ ስራሕ ሒዝኩማ ንዘለኣለም ክትነብሩ ኮይንኩም ወይ ኣገራሚ ፅቡቕ ዝኸፍል ስራሕ ረኺብኩም ኣለኹም ወይ ከዓ ደንዚዝኩም ኣለኹም ማለት እዩ። እቲ ቀዳማይ ስራሕ መትከሊ እግሪ ጥራይ እዩ። መካረዪ ገዛ እዩ። ድሕሪ ኣብኡ ኮይንካ ምስ ተረጋጊእካ ቀስ እንዳበልካ ነቲ ናይ ልብኻ ትደልዮ ወይ ስልጠና ዲኻ ክትወስድ ወይ ገለ ነቲ ቀንዲ ቀንዲ ማለት እዩ። እቲ ንኩሉ ግዜ ክሳብ ኣብዚ ዓዲ ክሳብ ዓድኻ ትምለስ ወይ ካልእ ጉዳይ ትገብር ዘሎ ግዜ ትሰርሖ ቀስ ኢሉ እዩ ዝመጽእ። እዚ ናይ መጀመርያ ግን መናበሪ እዩ። ስለዚ ነቲ ደሞዝ ገለገለ ኣይትጠምትዎ። ዋላ እቲ ምብርታዕ ስራሕ ምንም ኣይገብረኩምን እዩ። ድሕር ጉልበትኩም የፍቅዶ ተኮይኑ፣ ጉልበትኩም ማስ ጥዕና ናይ ኣካላትኩም የፍቅዶ እንተኮይኑ ጸገም ዝበሃል የብሉን። መሰጋገሪ እዩ ዝኸውን ዘሎ። ሕጂ እዚአን ሰለስተ ስራሕ ከም ዝበልኩ ኩላትኩም ከም ዝረኸብኩመን ሕሰብዎን ገለ እውን ከም ትሰዱ ርግጸኛ እየ። ናብ ኣፕላይ ከም ትገብሩ። ኦልራይት። ያ። ይቕሬታ ረሲዐ። ያ፣ ኣስመሮም ኣዘኪርኒ። ታንክ ዩ። ኣካውንት ክትከፍቱ ኣለኩም ኣብቲ ክስታይ። ነዊሕ ዝገበርኩም ኣብ ዝተሊኹም ናይ ካናዳ ናይ ታክስ ገለ ይህልወኩም ይኸውን እዩ ኣካውንት ወይ ናይ ንኣብነት ስደተኛ ገለ ኮይንካ ኣፕላይ ክትገብር ከለኻ ኣካውንት ህልወካ እዩ። እታ ባንዴራ ዘላ እታ ናይ ክስታይ ማለት እዩ። እታ ሶ፣ ኦልራይት፣ ሓና ዝመጽእ ኣካውንት የድልየኩም። ምክንያቱ ኩሉ ግዜ ነቲ ናትኩም ድሌት ምእንቲ ከለልዮ፣ ዋላ እቲ ኖቲፊኬሽን ይመጸካ እዩ ድሓር። ሶ ንዓኹም ዘድሊ ኖቲፊኬሽን ክመጽእ ምእንቲ ኩሉ ዝቐለለ ምእንቲ ክኾነልኩም ኣብዚኣ ሳይን ኢን ትብል ደላ ጆብ ሲከርስ ሳይን ኢን ትብል ደላ ክሊክ ምስ ገበርኩም ጆብ ሲከርስ ዝብል ክመጽእ እዩ። ኢሜይል ትእትወላ፣ ኔክስት ትብላ። ሽዑ፣ ኦኬ፣ ንኣካውንት ዘለዎም እዩ። ኣብዚኣ ትርእዩ ኣለኹም ሳይን ኣፕ ትብል እዚኣ ትመጻልኩም እያ ብታ ኮምፒውተር። ኣብዚኣ ክሊክ ትገብሩ። ስታንዳርድ ትብላ ኣብ ከፊልካ ገለ ግዜ። ሶ ኣብዚ እዛ ስታንዳርድ ትብላ ማለት እዩ። ልሙድ ከም ናይ ዝኾነ ኣካውንት ከተውፅእ ከለኻ ዝሕተት ሕቶታት ክሓትኹም እዮም። ድሕሪት ኣካውንት ክሳብ ኣይትዓጹ፣ ምዕጻውን ኣየድልየኩምን እዩ። ንኹሉ ግዜ ክፍቲ ክትገድፍዋ ትኽእሉ ኢኹም። ምኽንያቱ ዋላ ኣብዚ ስራሕ እዚ ከለኹም እታ ቀዳመይቲ ትረኽቡዋ ካልእ ስራሕ ካብ ዝሓሸ ክትደልዩ ስለ ዝኾንኩም ማለት እዩ። So you keep it open, right? Exactly. ምክንያቱ ኩሉ እቲ ዘለካ ተመክሮ እንታይ ኢኻ ተርእዮም ዘለኻ? ንኣብነት ኣነስ ንሓጎይ እንድሕር ይኣልዮ ነይረ ቀደም ኣብ ገዛ፣ ካልእ ተመክሮ እዩ ነይሩ ናይ ስራሕ። ንብምሉኡ ገዲፈ ንዓ የምፃ ማለት እዩ፣ ንዓ ኣቐምጣ። ከም ቀዳመይቲ ተመክሮ ይገብራ። ኣርእስቲ ናይታ ረዝመ ኸዓ ኤልደርሊ ኬር ወይ ሆም ሳፖርት ትገብራ ማለት እዩ። ድሕሪ እቲ ካልእ ተመክሮ ክጠቕሶ ክእል እየ፣ ዝዛመድ ተመክሮ። ንኣብነት ነርስ ተነይርካ፣ ኣዝዩ ሬሌቫንት እዩ እቲ ነርስ ተምፅኦ ማለት እዩ። ምክንያቱስ ነርስ ተመክሮ ዘለካ ኮይንካ ወላዲኦም ክትኣልየሎም ቅድም ክጓየዩልካ እዮም ማለት እዩ። ሬሌቫንት ወይ ህፃናት ትምህርቲ ነርካ ንኣብነት ሕጂ ኣብ ናይ ኣእምሮ ፀገም ዘለዎም ህፃናት ከዓ ንምእላይ እንድሕር ኣፕላይ ትገብር ኣለኻ፣ ዋላ ዘይመሳሰል ይኹን ግን ህፃናት ትፈልጥ ኢኻ። ሶ ክትጠቕሶ ፅቡቅ ክኸውን። ኦልራይት፣ እዛ ናይ ጆብ ባንክ ቀላል ዶ ትመስል? ኦልራይት፣ ሶ እታ ሓንቲ እታ ኔክስት ታስክ ዘላ እንታይ እያ? ፅፉፍ ረዙሜ ሃሊካ ኤቭሪ ዴይ ካብ ንግሆ ተሲእኩም ኣብታ ትውስንዋ ሰዓት ዝጠዓመትኩም ማለት እዩ። ገሊኹም ስራሕ ይህልወኩም ክኸውን እዩ፣ እቲ ዊክዴይስ ዋላ ግዜያዊ ይኹን ኣይጥዕመኩም እንተኾይኑ ምሸት ክኸውን ይኽእል እዩ ወይ ቀትሪ፣ ግን እንተወሓደ ሰዓት መድቡላ ንነብስኩም። ሕጂ ስራሕ ምርካብ ጥራይ ኣይኮነን ከዓ፣ ዋላ መዓልታዊ ኣፕላይ ክትገብር ከለኻ ስራሕ እቲ ናይ ኣእምሮ ቅሳነት ኣሎ። ካብ ንሰባት ክትፅበዮም ዘሎ ጭንቀት ፀቕጢ ብጣዕሚ ከቢድ እዩ። ንኩስቶ ሓቲተዮ ንገለ ክትብል ከለኻ መዓልታዊ ስጉምቲ ክትወስድ ከለኻ ናብቲ ዘድልየካ ነገር ንምብፃሕ ግን ኣለዎ ዝስምዓካ ርግኣት። ምክንያቱ ሓደ ዝግባእ ስጉምቲ ወሲድካ ስለ ዘለኻ ይምፃእ ይምፃእ እቲ ስራሕ ብዘየገድስ ምሸት ፅቡቅ ቀሲንካ ትድቅስ ማለት እዩ። ካብዚ ቀጨውጨው ትድሕን ባዕልኻ ስጉምቲ ምውሳድ ማለት እዩ። ደሓር ምስኡ እንታይ ኣሎ? ገሊኦም ክድውለልኩም እዮም፣ ገሊኦም ኣይትረኽቦን ትኾን ስራሕ ዋላ ትረኽቦ ገለ፣ ግን ኣፕላይ ጌርካ ዝድውለልካ ክርከብ ከሎ፣ ኢንተርቪው ገይሮም ገለ ገለ ክብሉካ ከለዉ እቲ ቅርበት ክስምዓካ ጅምር ማለት እዩ። ደሓን እባ እየ ዘለኹ ትብል። እምበር ኣብ ገዛ ኮፍ ኢልካ ንገለ ሰብ ሕተቱለይ ኢልካዮም ንቤተሰብ ወይ ገለ፣ እወ ንሓትት ኣለና እንዳበሉ 3 ወርሒ ሓሊፉ ፅቡቅ ኣይኮነን እቲ ዝስምዓካ ፀቕጢ። ሕጂ እቲ ውሓት ብዙሓት ሰብ ዝኽፈሉላ ሲ ጥራይ ኣብ 2 ሰሙን እታ ቸክ ሒዝኩም ኣብ ጅባኹም ተኣቲኹም ሽዑ ሕውየት እዩ። ሽዑ ብሓቂ እግርኻ ረጊፅካ ኣለኻ ኣብዚ ዓዲ ማለት እዩ። ካብኡ ናብቲ ዝብፃሕ ናብቲ ዝዓበየ ነገር ትኸዱ ማለት እዩ። እታ ቀዳመይቲ ትኸውን ዘላ ስጉምቲ ግን እታ ነናይ 2 ሰሙን ቸክ ገዛኻ ሒዝካ ኣላ ትኣቱ። It doesn't matter ክንደይ ከም ዝኾነ ትኽፍል። ዝበዝሕ ከዓ ንኣብነት ኣታዊኻ ትሕቲ ኮይኑ ንዓመታ ታክስ ክትገብሩ ከለኹም መንግስቲ ክመልሰልኩም እዩ። ሶ ኣብኡ ክወራረድ እዩ ባዕሉ፣ ብዙሕ ፀገም የብሉን። ጥራይ ገለ ስራሕ ይምፃእ። ካልእ ነገር እንታይ እዩ? ዋላ ናይ ወርሒ ሰሪሕካ ኣብ ሓደ ቦታ ገዲፍካዮ ካልእ ስራሕ ምድላይ ይሓይሽ ካብ እዚኣ ሞ ታሕቲ እንድያ ኮይና ስቕ ኢልካ ስቕ ምባል። ምክንያቱ ናይ ካናዳ ኤክስፒሪየንስ እንድሕር ኣለዎ እቲ ረዝመ ካብ ታሕቲ ንክቆፅሮ ከዓ ኣዝዩ ቀሊል እዩ። ምክንያቱ ኣብዚ ዓዲ ሰሪሕካ ኣለኻ፣ ስለዚ ሰብ ኢኻ፣ ደሓን ኢኻ ማለት እዩ። እንታይ እዮም ዝኾኑ? ካብ ካልእ ክረድእ ሰብ ግን እሶም ንገዛእ ርእሶም መላመዲ ክኾኑስ ኣይደልዩ። እቲ ስራሕ ዘሸግር ማለት ሰብ ክረኽቡ ዘጸግሞም እንተዘይኮይኑ፣ እስኻ መጺኻ ሲ፣ ደሞዝ ጥራይ ወሲድካ ቀዳመይቲ ወርሒ ብኡ ጌርካ ገዲፍካ፣ ከምኡ ዝገብሩ መዓት ዓሌት እዮም ዘለዉ። ምናልባት ኣባና ልሙድ ኣይኮነን። ከምኡ ዓይነት ሰብ ኣዝዩ ስዲ ስሕት ኢልካ ዝረአ እዩ። ገሊኦም ዓሌት ግና ኣለዉ፣ ኩሎም እቶም ዓዲ ከምኡ ዝገብሩ ዓይነት ልሙድ እዩ። ይመጽእ ሓደ ሰብ ይቆጽሮ፣ ክልተ ሰለስተ ወርሒ ኣሕጉል ኣቢሎም ደሞዝ ጥራይ ከይዱ ክሰጎ ከሎ ኣበይ ዲኹም ዘለኹም ገለ ኢልዎም ይኸይድ። ከከይዱ ከምኡ ይገብር ማለት እዩ ሰብ። ሕጂ እዚ ልሙድ ስለ ዝኾነ ምድንጋር ኣብ ናይ ስራሕ ቦታ፣ እቲ ናይ ካናዳ ኤክስፔሪየንስ ኢሎም ዝሓቱኹም ነዚ እዩ። ንስኻስ ሓደ ሰብ ምኽንያቱ ደው ኢሎም ክሓትዎ ይኽእሉ እዮም ናይ ካናዳ ኤክስፔሪየንስ ኣለካ። ከመይ እዩ ሰብ እዚ? ከምኡ ከይተቕርብዎ ተኢሎም ድሕሪ ገንዘብ ገለ ለኪምካዮም ኬድካ ከይተቕርብዎ እያ ትኸውን እታ መልሲ። እንድሕር ደሓን ኔርካ ግን ዋላ ሕመቕ እንድሕር ጠባይ ኔርካ ኮይኑ ከም ሰብ ኢዝ ኦኬ ተኢሎም ክቖጽሩኻ። ሶ እቲ ናይ ካናዳ ኤክስፔሪየንስ ኣይትዝክሮ፣ ዋላ ይሕመቕ ስራሕ። ኣብታ ረዝመኹም ኣብ ካናዳ ከም ዝሰራሕኩም ገለ ነገር ክህሉ ኣለዎ። ኦኬ፣ ኣብ ናይ ካልጋሪ ኸኣ፣ ብዘይካ እታ ዓንተወይ ክንብላ ዝጸናሕና እዚኣ ጆብ ባንክ፣ ሓዝዋ እሞ ኣብ ገዛ ከድኩም ትቕጽልዎ እቲ ኤክስፕሎር ምግባር። ናይ ሲቲ ኦፍ ካልጋሪ ጆብ ቦርድ ከኣ ኣሎ። ናይዛ ከተማ። እታ ዓንተወይ ኣምጺናያ ዝጸናሕና ናይ ሙሉእ ካናዳ እዩ። ሕጂ ኣምጺናያ ዘለና ከኣ እዚኣ ናይዛ ከተማ ናይ ገዛ ናቶም ጆብ ቦርድ ኣለዎም። ስለዚ እቲ ሓደ ናሽናል ጆብ ቦርድ እዩ፣ ናይ ሙሉእ ሃገር እዩ። እዚኣ ከኣ ናይ calgary.ca/careers እያ ትሪኦ። calgary.ca/careers.html, this page. calgary.ca, calgary.ca. CA ናይ ዝኾነ ዌብሳይት ናይ ካናዳ ከምኡ እዩ። ካናዳ ማለት እዩ። calgary.ca/፣ ሕጂ careers ከኣ CAREERS። AREERS። So, new applicant፣ ኩላትና ኒው ኣፕሊካንት ስለ ዘለና ማለት እዩ። Create account። ሓዳሽ እዚኣ። እቲ ዓንቶይ ኣካውንት ንብሎ ዝነበርና ናይ ጆብ ባንክ ናይ መንግስቲ ኣይኮነን። እዚኣ ሓዳሽ ዌብሳይት እያ፣ right? So, I'm a current City of Calgary employee. No, no ንብላ ማለት እዩ። ኦኬ፣ ኣብዚ ኒው ዩዘር ንብል። ኩሉ ሓበሬታና ንብሎ ማለት እዩ። ኦኬ፣ ሕጂ እቲ ጆብ ኦፖርቹኒቲስ ዝብል ኣብዚ ታሕቲ ንሪኦ ኣለና። ኣድሚኒስትሬቲቭ ኣሲስታንት፣ ፕሮግራም ኮኦርዲኔተር ገለ። ኣካውንት ምስ ከፈትኩም ተመሳሳሊ ከምቲ ናይ ጆብ ባንክ ሰርች ኢልኩም ኢኹም ትኣትዉ ናብቲ ናይ ስራሕ ዕድል ማለት እዩ። ግን እዚኣ ክፈትዋ ንኤክስፕሎር ክትገብሩዋ ከምዚኣ ናይ ጆብ ባንክ ሃሰስ ክንብላ ዝጸናሕና ከምኡ ግዜ ነጥፍን ኢና፣ ተመሳሳሊ እዩ እቲ ፋንክሽን። ግን ኣብዚኣ ኣካውንት ክፈቱ። ምኽንያቱ እዚ ስፐሲፊካሊ ንካልጋሪ ዝምልከት እዩ። ስለዚ ኣብዚኣ ማለት እዩ ኒው ኣፕሊካንት ክሬት ኣካውንት ትብል ማለት እዩ። ድሕሪኡ እንድሕር ቅድሚ ሕጂ ኣፕላይ ጌርኩም ኔርኩም ከኣ ሳይን ኢን ትብል። ኣካውንት ምስ ከፈትካ እቲ ኣብዚ ከተማ ቬሪፋይድ ዝኾነ፣ ሕጂ ንምንታይ ኢና ነዚ እንደልዮ ዘለና? ግዜ ዘየኽስረኩም ዓይነት ስራሕ ማለት እዩ። ናይ ምድላይ ስራሕ። ምኽንያቱ ቬሪፋይድ እዩ። ብሪስፖንሲቢሊቲ ዘለዎም ናይ መንግስቲ ኣካላት ገለ ስለ ዝወፀ ዝኾነ ተሓታትነት ከኣ ስለ ዘለዎም ንሳቶም ከይፈተዉ እቲ ኣብኡ ዝወፅእ ዕድላት ዝቐለለ፣ I mean፣ ርግፀኛ ገብሮ ማለት እዩ። ዘየጠራጥር ይገብሮ። ንፅርቲ ኣላ እዚኣ? ኣይኮነትን? ኦልራይት፣ ኣቤት። ኦኬ። ኦኬ። calgary.ca/careers። calgary.ca/careers.html ወይ ከዓ ካልጋሪ ጆብ ቦርድ ኢልኩም ኣብ ጉግል ምስ ደለኹም ሳልሰይቲ ራብዐይቲ ሪዛልት ኮይና ክትመጽእ እያ ኣብቲ ናይ ጉግል ሰርች። ካልጋሪ ጆብ ቦርድ እዚኣ ማለት እዩ። ካልጋሪ ጆብ ቦርድ ኢለ ደልየ ሽዑ ቀዳመይቲ ሪዛልት ኮይና ኣይመጸትን። ምኽንያቱ ስፖንሰርድ ሪዛልትስ ከልኪልዋ ኣሎ፣ ናይ ኣድቨርታይዝ ዝኾኑ ሪዛልትስ። እታ ቀዳመይቲ ፍሪ ሪዛልት ግን እዚኣ መጺኣትለይ ማለት እዩ። ካሪየርስ። ሽዑ ኣብኣ ክሊክ ትገብር ማለት እዩ። ኦልራይት። ካልጋሪ ጆብ ቦርድ፣ ደሓን ኣብ ገዛ ከድኩም ዝያዳ፣ ካልጋሪ ጆብ ቦርድ ኣብ ገዛ ከድኩም ዝያዳ ሰርች ኢልኩም ትኣትዉ። ሕጂ ኣሊስ፣ መን ኣሎ እዛ ዌብሳይት ኣትይዋ ዝፈልጥ ሰብ ቅድሚ ሕጂ? ኤኒባዲ? ኣሊስ? የስ፣ ታንክ ዩ፣ ታንክ ዩ ሶ ማች። ያ፣ ከመይ ረኺብኩማ? It helps, right? መን ኣሎ ካልእ ኣሊስ ተጠቒሙ ዝፈልጥ? ያ፣ ግሬት። ንምንታይ ተጠቒምካላ? ኢንግሊሽ ላንጉጅ። ኢንግሊሽ። ንመምሃሪ? ያ። ኦልራይት። And ንካሪየርስ ከኣ ኣዝዩ ሓጋዚ እዩ። ንኣብነት እዚ ኩሉ ንዛረቦ ዘለና ኣብዚ ከድኩም ክትረኽብዎ ትኽእሉ ኢኹም። እዚ ሙሉእ መዓልቲ ሕጂ ንዛረቦ ዘለና እቲ መሰረታዊ ሓበሬታ ኣብዚ ክትረኽብዎ ትኽእሉ ኢኹም። Let's say look for work ንበል፣ ናይ ስራሕ ዝምልከት ኣላቶም። ኦልራይት። Look for work ኢልና ምሽ? ድሕሪኡ apply for work፣ job loss፣ labor market information፣ ናይ ስራሕ ዕዳጋ ከመይ ኣሎ፣ ሰልፍ ኢምፕሎይመንት እንተደሊኻ እንታይ ትገብር፣ ረዙመ ክትጽሕፍ ተደሊኻ እንታይ፣ ከመይ ጌርካ ረዙመ ትጽሕፍ፣ ስራሕ ክትደሊ፣ ጆብ ባንክስ ኣበይ ኣሎ እቲ ጆብ ባንክ፣ ከምዚ ዓንቶይ ክንዛረበሉ ዝጸናሕና ኣበይ ኣሎ፣ ሓፈሻዊ ዝኾነ ሓበሬታ ኣለዋ እዚኣ ኣሊስ ትብል ዌብሳይት። ኣብ ድሕሪት ዘለኹም alis.alberta.ca፣ ALIS፣ ALIS እዚኣ ማለት እዩ። alis.alberta.ca። ሽዑ ኣብዚ ምስ መጻኹም plan your career። ሕጂ ካሪየር ፕላኒንግ ማለት ናይ ሎንግ ተርም ካሪየር ማለት እዩ። ንሕጂ ስራሕ ንምድላይ ዘይኮነ፣ ንኣብነት ድሕሪ 10 ዓመት ሲ ሜዲካል ዶክትሬት ክህልወካ እንተደሊኻ ብኸመይ ኢኻ ናብኡ ትበጽሕ? ቀስ ኢልካ ፕላን ክትገብር ማለት እዩ። ኣብ ቅድሚት ዘሎ ድሕሪኡ explore education and training፣ ንትምህርቲ ዝምልከት፣ succeed at work፣ ስራሕ ምስ ሓዝካ ከመይ ኢልካ ኢኻ ኣብኡ ትዓቢ። እዚኣ look for work ትብል ዘላ ግን ንዓና ነዚኣ ኣብዚኣ ዘለና ሎሚ መዓልቲ እተገድስ ሪሶርስ እያ ማለት እዩ። alis.alberta.ca። ሽዑ look for work ትብል ማለት እዩ። ሕጂ apply for work ክብላ እየ፣ right? ሕጂ እዚ ንኣብነት how to apply for a job when you don't have all the qualifications። ንኹሉ ሕቶ ክህልወኩም ዝኽእል ትምልስ ዌብሳይት እያ እዚኣ። I will make this my friend። ክሳብ ስራሕ ዝርከብ፣ ክሳብ 2-3 ዓመት ከመይ ፊገር ኣውት ክሳብ ትገብሮ ኩሉ እቲ መጻኢኻ፣ እዛ ዌብሳይት ኩሉ እቲ ዘድሊ ሓበሬታ ኣለዋ። ቀሊል ማለት እዩ። እቲ ንሓድሽ ዝመጸ ሰብ ክኸውን ዝኽእል። So I just go there, for example, how to apply for a job when you don't have all the qualifications። ብፍላይ ንሕና ሓደሽቲ መጺና ኣብዚ ክንመጽእ ከለና ሲ እቲ ንሶም ዝደልይዎ ብዝን እቲ ናትና ተመክሮን ዝበዝሕ ግዜ ኣይገጣጠምን እዩ። So how do you do that? Let's see እንታይ ትሕዝቶ ኣለዋ እዚኣ። Alright. Sometimes you may not look qualified for a posted job even when you know you can do it well. ከምኡ ኣሎ ገሊኡ ስራሕ ምሽ ናይ ገለ ኦፊስ፣ ናይ ሓደ ቤት ጽሕፈት ኣድሚኒስትሬቲቭ ኣሲስተንት፣ ናይ ሓደ ናይ ባንክ CEO ገለ ብልካ ማስ እዚ ደኣ ክገብሮ ክእል እየ ገለ ትብል፣ but you don't know how to write a resume። ሕጂ ቀዳማይ ክንዝክሮ ዘለና if you feel you can do it, you can። ምክንያቱ ናይ ልቢ መጥባሕቲ ዝገብር ገለ ኢሎም ኣውፅኦም ኣነ ክገብሮ እየ ኢለ ኣይሓስብን እየ። ናይ ሓደ ቤት ፅሕፈት ኣመሓዳሪ ኢሎም ኣውፅኦም ግን እዚስ ምገበርኮ ተኢለ ክገብሮ ክእል እየ ማለት እዩ። ሕጂ ነብስኻ ሲ ኣልዕል ኣቢሉ ኣብ ዘይምልከተካ ትኽእሎ ኢኻ ኣይብለካን እዩ። እንድሕር ትኽእሎ መሲልካ the next thing would be to explore why you think so። ሕጂ እንታይ እዩ፣ ሓንሳብ ሓንሳብ ግን እስኻ ክትገብሮ እናኸኣልካ ከለኻ ሲ እቲ ንሶም ዝሓትዎ ዘለዉ ኳሊፊኬሽን ግን ክስታይ ክኸውን ይኽእል እዩ፣ ካብቲ ናትካ ወፃኢ ክኸውን ይኽእል እዩ። So what do you do? Maybe you are missing a degree or a diploma። ሽዑ ነቲ ዘለካ ተመክሮ ኣብ ክንዲ ዲግሪ ትቕይሮ ማለት እዩ። ንኣብነት ናይ UN መዓት ስራሕ ኣሎ። ኣብ ገለ ተቐቢሎምኒ ሕጂ ብሓደ ስራሕ PhD ድዩ ዋላ ማስተርስ ሓትት ነይሩ፣ ናይቲ ዓውዲ ግን የብለይን ከምኡ ዓይነት ትምህርቲ። ግን እንታይ ገይረ ነቲ እሶም ዝሓትዎ ዘለዉ ብተመክሮ ነዊሕ ዝሰራሕኩሉ ስለ ዝኾነ ናይ ስደተኛታት ገለ መለ ኩሉ እቲ ዘለኒ ተመክሮ ሂበዮም። ድሓር ኢንተርቪው ክገብሩ ከለዉ ምናልባት ካብ ሓደ ማስተርስ ዘለዎ ኣብ ቤት ትምህርቲ ጥራሕ ዝነበረ፣ ኣነ 10 ዓመት ኣብቲ ናይ ስደተኛታት ኣብቲ ፊልድ ስለ ዝነበርኩ ንዖም ዝያዳ ዘገድሶም ኮይኑ ማለት እዩ። ናብኡ ምኻድ ኣይጥዕመኒ ስለ ዝነበረ ይወሰድኩም ስራሕ ኣይተቐበልኩም። ግን ከምኡ እዮም ዝገብሩ። እቲ ሰብ ዘገድሶ ዘሎ እንታይ እዩ? ክትሰርሓሉ። It doesn't matter እቲ ዓይነት ትምህርቲ ገለገለ ኣይኮነን ዘገድሶም ዘሎ። እሺ፣ እሶም ዘገድሶም ዘለዉ ክትገብሮ ትኽእል ዲኻ ኣይትኽእልን። ሕጂ ኣዝዩ ካብቲ ንሶም ዝሓትዎ ዘለዉ ዝተፈለየ ዓይነት ተመክሮ ወይ ዓይነት ትምህርቲ ገለ ኣዝዩ ዝረሓቐ ተኮይኑ ከጸግሞም ይኽእል እዩ። ግን ናብኡ ገጽካ ዝቐረብካ ተመክሮ እንተሊካ እቲ ተመክሮኻ ኣብ ገሊኡ ስራሕ ሕጂ እንታይ ዝብል ክንድዚ ትምህርቲ ወይ ከዓ ኢኩቫለንት ተመክሮ ክህልወካ ኣለዎ ይብለካ ማለት እዩ። ወይ ማስተርስ ክህልወካ ኣለዎ፣ ናይ 2 ዓመት ማስተርስ ወይ ከዓ ናይ 3 ዓመት ናይ ስራሕ ተመክሮ ክህልወካ ኣለዎ ኢሉ ሓተካ። ምክንያቱ እሶም ዝደልዩ ዘለዉ እታ ስራሕ ኣብ ኢድካ ምስ ሃቡኻ ክትገብራ ትኽእል ዶ ደኣ እምበር ናይ ምምሃርካ ንዖም ምንም ኣይጠቕሞም። ኣብ ኢድካ ዘሎ ክእለት እዩ ዘገድሶም ዘሎ ማለት እዩ። ስለዚ እንታይ ርኢ ኣለኹ፣ ብዙሕ ሰብ ዋላ ኤርትራውያን ጥራይ ዘይኮኑ ዩክሬናውያን እውን ክላየንት ነይሮም እዩ ኣብ ናይ ስራሕ ምድላይ። ኤርትራውያንን ዩክሬናውያን ብፍላይ፣ ዩክሬን ሕጂ ኣብ ናይ ማርክሲዝም ዓይነት ገለ ስለ ዝነበረት ቀደም ትናብሮ፣ ከምዚ ንሕና እውን ካብ ናይ ኢትዮጵያ ጀሚርካ ከምኡ ዓይነት ተመሳሳሊ ኣሎ። ሰንትራላይዝድ እዩ እቲ ፕላኒንግ ናይቲ ኢኮኖሚ። ሶ ኣብ ዓዶም ሕጂ ከምዚ ናይ ኣስመራ ቀደም ፍቾ ላቦሮ ዝበሃል ነይሩ፣ ስራሕ ክትደሊ ከድካ ሊስታ ሪኢኻ ገለ ክስታይ ትገብር። ከምኡ ኣለዎም እቶም ናይ ምብራቕ ኤውሮጳ ዝነበሩ ኣብ ትሕቲ ሶቪየት ዝነበሩ ማለት እዩ። ሕጂ ንዝኾነ ስራሕ ክትኣትዎ ኮይንካ ኣብ ከምኡ ዓይነት ዓድታት እቲ ትምህርትኻ ልክዕ ብምሉእ ዓይነት ኳሊፊኬሽን ዘማልእ ክኸውን ኣለዎ። ኣብዛ ዓዲ መፂኦም ናይ ዝኾነ ናይ ስራሕ ዕድል ከምኡ ክወፅእ ከሎ ክሪእዎ ከለዉ ኣብ ክንዲ ዝተዓፃፀፉ ኣዝያ ንዓይ ኣይኮነትን ይብሉ ማለት እዩ። ምክንያቱ እቲ ዲስክሪፕሽን ምስ ረኣይዎ እዝን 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 የብለይን ኢሎም ሓስቡ። ኖ ማስተርስ እንዲ ዝብል ዘሎ ብለካ ማለት እዩ። ኖ ምውስኻስ 20 ዓመት ምሂርካ ኣለኻ፣ ሶ ወይ 20 ዓመት ኣብ ከምዚ ሞያ ሰሪሕካ ኣለኻ፣ ልዕልቶም ናይ ማስተርስ ተመክሮ ኣለካ ኣብቲ ዓውዲ፣ ነቲ ትካል ልዕልቶም ማስተርስ ዘለዎም ተኽስቦ ኢኻ። ሶ ንምንታይ ይቆፅረካ? ምክንያቱ ብዛ ዓዲ ሰሊ ጥራይ እዩ ዝሓስብ ዘሎ፣ እቲ መክሰብ እዩ ዝሓስብ ዘሎ፣ እቲ ዘስርሓካ ዘሎ እምበር ናይ ትምህርትኻ ምንም ንዑ ጉዳዩ ኣይኮነን ማለት እዩ። ሕጂ እሰን ንዐን ክንዝክረን ማለት እዩ። እቲ ሰብ ክቆፅረካ ከሎ ዋላ ትምህርቲ ክትመሃር ከለኻ ሲ ክእለት ንኸተጥሪ ደኣ እምበር ነቲ ዲግሪኻ ኣይኮነን ደሞዝ ዝኸፍሎ ዘሎ እቲ ሰብ። እቲ ነቲ ክእለትካ እዩ ዝኸፍለካ ዘሎ። ስለዚ ብዘይ ዲግሪ እንድሕር ክእለት ኣለካ ኮይኑ why not ክቆፅረካ ክእል እዩ። ስለዚ ሕጂ ነዚ ስታት እዩ ዝገልፅ እዚ። ኤኒዌይ እዛ ከፊትያ ዝፀናሕኩ ሲ፣ ኦልራይት፣ እዛ ከፊትያ ዝፀናሕኩ ነዚ ዝብሎ ዘለኹን ካብኡ ዝሰፍሕን ብዕምቆት ከተረዳእኩም ትኽእል እያ ማለት እዩ። ንኩሉ ኣይክንትንክፎን ኢና። ብዛዕባ ምንታይ ምዃኑ ከመይ ጌርካ እቲ ዘለካ ተመክሮን ስልጠናን ምስቲ ስራሕ ዘይከይድ ኮይኑ እንተተሰሚዕካ ከመይ ኢልካ ኣብኡ ዘሎ ምምስሳል ሃሰስ ትብሎ ንምርኣይ ዝሕግዝ ማለት እዩ። ኣብ ዝኾነ ዓይነት ዓውዲ ይኻ ናይ ግድን ኣብ ስፔሻላይዝድ ፕሮፌሽናል ገለገለ ዘይኮነ ኣብ ዝኾነ ይኹን ዓይነት ስራሕ ከመይ ኢልካ ነቲ ሞያኻ ካብቲ መሲልካ ዝፀንሐ ናብ ሓደ ተግዕዞ ወይ ተመሳሳልነት ትረክብ ማለት እዩ። Alright. ካልእ apply for work ብላ ኣሎ፣ find work። ንኣብነት search for work online። መጀመርያ ኢሜይል ከድልየካ እዩ ገለገለ እንዳበለካ እቲ ሙሉእ ሓበሬታ ይህበኩም ኣብዚ ማለት እዩ። ሶ እዚኣ ዌብሳይት ኣነ what I would do is ኩለን ተን ኣብኡ ዘለዋ እዚ ከምቲ ክንዛረበሉ ዝወዓልናን ልዕሊኡን ኣገዳሲ ሓበሬታ ስለ ዘለዎ ብዝተኻእለኩም መጠን ሃሰስ በለዋ። እተን ላፕቶፕ ምሳኹም ዘለዋ ወይ ኣብ ኮምፒውተር ኣብ ቴሌፎን ተዘይኮይኑ ከዓ ከምዚ ዓንቶይ ዝበልናዮ ላይብረሪ ኣዝዩ ክሕግዘኩም እዩ። ሓደ ካብ እቲ ግዜ ትሳላቸው መሕለፊ ትስእንሉ ገለ፣ ካልእ ኣብ ላይብረሪ ኮፍ እንድሕር ኢልካ ትግደድ ኢኻ ክትሰርሕ ማለት ናብዝን ናብዝን ዘዘናግዓካ የለን። ሶሻል ሚድያ ወሊዕካ ቪድዮ ገለ ክትርኢ ትኽእልን ኢኻ ላይብረሪ እዩ። ሶ ከይፈተኻ ኣብታ ከም ቤት ፅሕፈት ዘለኻ ኮይንካ ትሰርሕ ማለት እዩ፣ ንጥቕምኻ ኢኻ። ሶ ላይብረሪ ኣነ ኮምፒውተር ሒዘ እየ ዝኸይድ ናብ ላይብረሪ። ነቲ ኣብኡ ዘሎ ክጥቀም ዘይኮንኩስ ነቲ ሰላም ኣብኡ ዘሎ ደልየ ማለት እዩ። ዋላ ካብ ቤት ፅሕፈት ሓንሳብ ሓንሳብ ኣብቲ ላይብረሪ ክጥዕመካ ክእል እዩ ንክትሰርሕ። ስቕ ከምዚ ክሳይ ፀጥታ ንክህልወካ ማለት እዩ። ሓንሳብ ሓንሳብ እቲ ላይብረሪታት እንድሕር ሜምበርሺፕ እንተልዩኩም ሩም ኣሎ በይንኻ ኮፍ ክትብለሉ ትኽእል። ንኣብነት ክልተ ሰለስተ ሰብ ኮይንካ ክትዘራረበሉ ትኽእል ወይ ንኣኼባ ክተካይደሉ ቡክ ክትገብር ትኽእል ኢኻ። ዋላ ምስ ሰብ ከተዕልል ዲኻ ደሊኻ ብዛዕባ ስራሕ ወይ ኣብኡ ኮይንካ ናይ ጽሞና ግዜ ክህልወካ ዋላ ነቲ ሩም ቡክ ክትገብሮ ትኽእል ኢኻ። ላይብረሪ ተጠቐሙ፣ ብነጻ እዩ፣ ንዝኾነ ሰብ ተባሂሉ ዝተዳለወ እዩ። ኦራይት። ኦኬ፣ ናብ ስላይድ ክንምለስ ኢና። ዓንቶይ እቲ ብዛዕባ ሂድን ጆብ ማርኬት ዝብል ተዛሪብናሉ ነርና ማለት እዩ። ከመይ ኢልካ ንዕሩኽ፣ ንፈተውቲ፣ ንቤተሰብ ክትጥቀመሎም ትኽእል። ወይ ቅድሚ ሕጂ ትፈልጦ ሰብ፣ ሕጂ ዝተላለኻዮም ክኸውን ይኽእል እዩ። ቤተክርስትያን፣ ገለ ኣብ ዝኾነ ሃይማኖታዊ ቦታ ትኸዱ ተኾይንኩም እውን ነቲ ምኡ ትረኽቦ ሰብ ክትሕብሮ ትኽእል ኢኻ። እቲ ቀዳማይ ነገር እንታይ እዩ? ንኹሉ ሰብ ምሕባር ስራሕ ትደሊ ከም ዘለኻ። ምኽንያቱ ካብቶም 100 ሰብ ኣብ ሓደ ሰሙን ትረኽቦም ፈለማ ኣብዚ ዓዲ ምስ ኣተኹም ወይ 100 ሰብ ኣብ ወርሒ ትላለይዎም፣ መነ መን እዮም ስራሕ ከም ዘሎ ዝፈልጡ፣ መን ኣይፈልጡን ኣይትፈልጥን ኢኻ። ሰለስተ ሰብ ምስ ሓተትካ ንዑ ይፈለጥኩም ስለ ዝበሉ ንዕኦም ጥራይ መዚንካ ክተቋርጽ የብልካን። ምኽንያቱ እቲ ገሊኡ ሰብ ይፈልጥ እዩ። ግድን ዝፈልጥ ሰብ ኣሎ። ወይ ሓበሬታ ሓፈሻዊ ኣንፈት ጥራይ ክህበካ ይኽእል እዩ፣ ዋላ ስራሕ እንተዘይረኸበልካ ማለት እዩ። ስለዚ ኣብ ቤተክርስትያን ይኹን፣ ኣብ እንዳ ሻሂ ይኹን፣ ኣብ ምብጻሕ ይኹን፣ ወይ ኣብ ውራይ ወይ ኣብ ሓዘን ዋላ ይኹን፣ ኣብ ዝረኸብካዮ ሰብ፣ እቲ ዝተላለኻዮ ሰብ፣ እንታይ ዓይነት ስራሕ ትደሊ ከም ዘለኻ፣ ስራሕ ትደሊ ከም ዘለኻ መጀመርያ፣ ድሕሪኻ እቲ ትደልዮ ዘለኻ ዓይነት ስራሕ። እቲ ትደልዮ ዘለኻ ዓይነት ስራሕ ምሕባር ኣዝዩ ኣገዳሲ እዩ። ምኽንያቱ እስከ ናብ ከምዚ ኺድ ክብለካ ይኽእል እዩ እቲ ሰብ። ድሕሪ ዝፈልጥ ኮይኑ ዘለዎ ሰብ ግድን ዋላ ድሕሪ ሰለስተ ዓይነት ስራሕ ትደልዩ ኣለኹም፣ ኮንስትራክሽን፣ ሆም ሳፖርት፣ ክሊኒንግ ዋላ ትደልዩ ተለኹም፣ ንሓደ ሰብ ግን ሓንቲ ሃቦ፣ ሓንቲ ዕዮ ገዛ። ንኣብነት ናይ ጽሬት ስራሕ ዝሰርሕ ተኾይኑ ናይ ሆም ሳፖርት ርኸበለይ ኣይትበሎ፣ ኣይፈልጥን እዩ ብዛዕባኡ። ናይ ጽሬት ጥራይ በሎ። ነቶም ናይ ጽሬት ኣብ ካልጋሪ ዘለዉ ፍርቆም ይፈልጦም እዩ፣ ይፋለጡ እዮም። ብገለ ወይ ምስኦም ሰሪሑ ኣሎ ወይ ክስቶ ላልይዎ ኣሎ ገለ። ኣብ ኮንስትራክሽን ነዊሕ ሰሪሑ ዝፈልጥ ኣብዚ ዓዲ ኸኣ ዋላ ዓመት ኣቋሪጹ ኣሎ፣ ግን ነዊሕ ኣብኡ ሰሪሑ ዝፈልጥ እንተኾይኑ ኣበይ ከድካ ከም ዝሕተት ክሕብረኩም ይኽእል እዩ ማለት እዩ። ካልእ፣ ኬድኩሞ ትኾኑ ኢኹም፣ ሓደ ሓደ ሓደሽቲ ከም ዝኸዱ እፈልጥ እየ። ስታፊንግ ኤጀንሲዝ ኣለዉ፣ ኣማጻእቲ ናይ ስራሕ ማለት እዩ፣ ደላሎ ናይ ስራሕ። ኦኬ፣ እስከ ደሓን ኣብ ጉግል ክንርኢ ኢና ሕጂ ክንደይ ከም ዘለዉ። እዚኦም ኣማጻእቲ ናይ ስራሕ ገሊኦም ናይ ጉልበት ስራሕ፣ መዓልታዊ ሰሪሕካ ትኽፈሎ ዘማጽኡ እዮም። ገሊኦም ከኣ ንሎንግ ተርም ዓይነት ስራሕ ዘማጽኡ እዮም ማለት እዩ። ሕጂ ኣብ ጉግል ከመይ ጌርኩም ክስታይ ክንብል ኢና ሕጂ? ስታፊንግ ኤጀንሲዝ ካልጋሪ። ኦራይት። ሕጂ ኣብዚኣ ቢዝነስ ትብል ዘላ ንጸቅጥ ማለት እዩ። ሪኣ ኣለዎም ኣብዚ ሕጂ ቴምፕስ ሰርቪስስ ኢላትኒ። ኦራይት። ትሪእዎ ኣለኹም እዚ ሪዛልት? እንታይ ኢለያ? ስታፊንግ ኤጀንሲስ። ስታፊንግ ማለት ስታፍ ማለት እዩ። ኣማጻእቲ፣ በቃ ደላሎ ናይ ስራሕ ማለት እዩ። ሕጂ ኣብ ካልእ ዓዲ እውን ርኢኹም ትኾኑ ኢኹም ከምዚ ኣማጻእቲ። ዋላ ቀደም ኣብ ኣስመራ ነይሩ፣ እቲ ሹቕ ገለ ትኸይድ በቲ ፒያሳ፣ ሰራሕተኛ ገዛ ደልየ ትብሎም፣ እሶም እዮም ዘምጽኡልካ። ኣበይ ከም ዘለዋ እተን ዝሰርሓ እሶም እዮም ዝፈልጥወን ማለት እዩ። ንሰን ከኣ ንዕኦም እየን ሓቢረንኦም ዝጸንሓ። ረዙመ የለን ግን ሴም ቲንግ ማለት እዩ። ኦራይት። ሕጂ ንኣብነት እዚኦም ቴምፕ ሰርቪስ ዝብል ዘሎ፣ ብዳይሬክሽን ክንጅምር ንኽእል ኢና። ኣበይ ከም ዝርከቡ። ኦራይት። ኦኬ። ሕጂ ሎም መዓልቲ ዕጹዋት እዮም ዘለዉ፣ ሰዓት 4 ክኸፍቱ እዮም ይብል ኣሎ። 5 ኣቨኒው ኖርት ኢስት፣ ኣብዚ ጥቓና እዮም ዘለዉ እዚኦም። ሕጂ ዝበዝሕ ግዜ ጉግል ሰርች ክትብል ከለኻ ካብታ ዘለኻያ ናይ GPS ሎኬሽን ናብቲ ዝቐረበ እዩ ክስታይ ዝገብር ማለት እዩ። ስለዚ እዚኦም ስታፊንግ ኤጀንሲስ ዝቐረበ ካብዛ ዘለናያ ቦታ፣ ካብዚኣ ኢካክ ዘለናያ ዝቐረበት ቦታ እዚኣ ቴምፕስ ሰርቪስስ ትብል እያ። 3105 ኣቨኒው ኖርት ኢስት ካልጋሪ ይብለና ኣሎ። እንታይ እዮም ዝገብሩ? ኢምፕሎይመንት ሰርቪስ፣ ማኔጅመንት ትሬኒንግ፣ ፕሌስመንት ሰርቪስ። ፕሌስመንት ሰርቪስ ማለት መፂኻ ረዙመኻ ትቦም፣ ደው ኢሎም ረኺብናልካ ኣለና ያላ ናብዚ ዝብሉኻ ማለት እዩ። ሕጂ እቲ ከምዚ ዓይነት ስራሕ ኤንትሪ ለቨል እዩ ስራሕ። ማስ ኣድካሚ ዓይነት ገለ ወይ ብዙሕ ሞያ ዘየድልዮ ኢሎም ዝገመትዎ እቲ ትካላት ሰብ ደሊና ኣለና ኢሉ ይሕብሮም። ንኣብነት ናይ ኮንስትራክሽን ካምፓኒስ ኣብ ገለ ቦታ ሓድሽ ፕሮጀክት ክጅምሩ ከለዉ ሰብ ምስ ይውሕዶም ነተን ስታፊንግ ኤጀንሲ እዮም ዝድውሉለን። ሽዑ ንስኻ ሓቢርካዮም ትጸንሕ፣ ረዙመ ሂብካዮም ኣለኻ ይድውሉልካ ማለት እዩ። ሓድሽ ንዝመጸ ሰብ ኣዝዩ ዘዋጽእ ዓይነት ስራሕ እዩ። ኣብ ዊኒፔግ እየ ነይረ፣ ብዙሓት እየ ዝፈልጥ ኣብኡ። እቱ ምስ በሉ ካብ ኣዲስ ኣበባ ካብ ኡጋንዳ ምጽእ ኢሎም ኣብ ሳልሳይ መዓልቲ እታ ረዙመ የብጽሑዋ፣ ኣብ ራብዓይ ሓምሻይ መዓልቶም ስራሕ ዝጀመሩ እፈልጥ እየ። ናይ ገሊኡ እቲ ዝመጾም ኣድካሚ እዩ፣ ግን ካብ ኮፍ ዘይሓይሽ የለን። ዋላ ከማን እቲ ዝስምዖም ማለት ካብ ትመጽእ ክንደይ ጌርካ ኢልካ ሓደ ሰብ ወርሒ ገይረ ብለካ፣ ግን ካብተን ወርሒ ዝገበረን ከ 15 መዓልቲ ደሞዝ ተኸፊሉ እንተልዩ እቲ ርግኣቱ ትርእዮ ኢኻ። ተስፋ ገይሩ ኣሎ፣ ስራሕ ከም ዝርከብ ርእዩ ኣሎ። ቁሩብ ገንዘብ ገሊኦም ስድራ ዝገደፉ ክንድዚ ከማን ሰዲደ ገለ ብለኻ፣ ኣዝዩ ዘሐጉስ። የድክም እዩ ስራሕ፣ ግን መበገሲ ክኸውን ይኽእል። ኩሉ ኣይኮነን፣ ሓደ ዓይነት ኣይኮነን ስራሕ። ዝበዝሑ ከምዚኦም ዓይነት ስታፊንግ ኤጀንሲስ ግን ከምዚ ሰራሕተኛ ንክትረኽበሉ ቀሊል ዘይኮነ ኢሎም ዝሓስቦ ኣብ ቀልጢፍካ ዘይርከበሉ እዮም ዝሰርሑ ማለት እዩ። ሕጂ እዚ ናብ ዌብሳይቶም ክንከይድ ንኽእል ኢና። ንኣብነት እዚኣ ዳይቨርሲፋይድ ስታፊንግ ኤጀንሲ ትብል ኣላ፣ ካብተን ካልኦት ማለት እዩ። እዚኣ እውን ፊፍዝ ኣቨኒው ሳውት ዌስት። ኦኬ፣ በቲ እያ ዘላ እዚኣ። ዳውንታውን ምስ ሓለፍካ ንኺድ ናብ ዌብሳይቶም። ሽዑ ንጆብ ሲከርስ ስራሕ ንዝደልዩ ሰባት ኣብዚኣ ስታርት ዮር ሰርች ይብላ ኣሎ። ኤምፕሎየርስ ከዓ ፋይንድ ዘ ራይት ካንዲደት ኣራኸብቲ ስለ ዝኾኑ ኣብዚ እቲ ሓበሬታ ኣቕሪቦም ኣለዉ። እቲ ዌብሳይታት ነናቱ ዓይነት ኣቀራርባ እዩ ዘለዎ። ምስ ኣተኹም ክትርእይዎ ኢኹም፣ ባዕሉ ክመርሓኩም እዩ ማለት እዩ። ግን እንታይ ኩሉ ግዜ ኣብ ገዛ ኮይንኩም ኣብታ ታሽሙ ኣብታ ላዕሊ ማለት እዩ ስታፊንግ ኤጀንሲስ ካልገሪ፣ ድሕሪ ዋላ ኒር ሚ ክትውስኽሉ ትኽእሉ ኢኹም። ኣብ ጥቓኹም ዘሎ ማለት እዩ። ካብ ገዛኹም ብዝቐረበት ኣድራሻ መጀመርያ። ሕጂ ካባና ኒር ሚ ዝበልኳስ ገና ናብኡ መሊሳትን ትሪኦ ኣለኹም ቴምፕ ሰርቪስ ትብል ኣላ ማለት እዩ። ድሕሪኡ በብሓደ ናብ ኩሎም እናበልካ ዌብሳይቶም ትሪኦ፣ ኣድራሻኦም ትሪኦ። ኣነ ሓድሽ ነይረ እንተዝኾነ ኣብዛ ሰዓት እዚኣ እንታይ ምገበርኩ? ረዙመ ሒዘ ናብ ኩለን እተን ኣድራሻታት ኣብዚ ዘለዋ እተን ቀዳሞት 20 ሪዛልት ዝመጻለይ ብኣካል እተን ረዙመ መብጻሕኩሎም። ካብቶም ሽዑ ኣብ ሰሙን ገለ ብሳልስቲ ሓዲኦም ክድውለልካ እዩ። ሓንሳ ሓንሳብ ስራሕ ውሒዱ ገለ ብሎ እዮም ኣለዎ። ዊንተር ክኸውን ከሎ ንኣብነት ኣይድውሉን እዮም ዓይኑ። ግን እቲ ዓይነት ከዓ እቲ ድልውነት ንስኻ ደሊኻዮ ዘለኻ ስራሕ ንኣብነት ናይ ኮንስትራክሽን ሕጂ ይጅምር ኣሎ። እቲ ኤፕሪል ስለ ዝኣቱ ዘሎ ኮንስትራክሽን ብዙሕ ይጅምር፣ ምክንያቱ በረድ ክገድፎ እዩ ገለ። እቲ ዓይነት ትደልዮ ዘለኻ ስታይ ይኸውን። ግን ኣብ ጽሑሎም ኣብቲ ስታፊንግ ኤጀንሲስ it's not a waste of time። ኣብ ገለ እዋን ክመጽእ እዩ። ኣሎ እዋናት ንኣብነት ቅድሚ ዓመት ከምዚ ግዜ ዝከረኒ ስራሕ ኣዝዩ ውሒዱ ነይሩ። ሶ ሰባት ምስ ከድዎም ትርእይዎ ኣለኹም ኣብ ዊኒፔግ ነይረ ሽዑ ኣብ ማኒቶባ፣ ክንዲ ዝረዝመ ኣለና ገለ ብሎም ነይሮም ማለት እዩ። ኮርስ ዝለዋወጠሉ እዋን ኣሎ። ግን እቶም ኣብኡ ዝኸዱ ዝነበሩ ስራሕ ናይ ምርካብ ዕድሎም ይዓቢ ካብቲ ካልእ ኮፍ ኢሉ ዝነበረ ሰብ። ምክንያቱ ዋላ ኢዶም ኢዱ 3 ወርሒ ገለ ግን መጺዎም ኣሎ። ገለ ናይ ስራሕ ዕድላት መጺዎም። ክሳራ ዝበሃል የብልኩምን። ቢካዝ ስራሕ ስለ ዝሓተትካ ገንዘብ ዝኽፍለካ ሰብ የለን፣ ዝቐጽዓካ የለን፣ ዝጻረፈካ የለን፣ ዝሓምየካ የለን። ምንም ትኸስሮ ነገር የለን። ወረቐት ጥራይ። እታ ወረቐት ከዓ ብነጻ ኣብቲ ላይብረሪ ፕሪንት ክትገብሩዋ ትኽእሉ ኢኹም። እታ ረዙመ ብኢሜይል ተሰዲድኩማ ከዓ ሓንቲ ትኸስሮ ነገር የለን። ስለዚ ዘኽፍለካ ሰብ የለን፣ ዘጓጥጠልካ ሰብ የለን፣ ወይ ከም ለቓሕ ዝቖጽሮ የለን ነቲ ሰብ። ስለዚ ክሳራ የብልኩም። ምፍታን እዩ ዝሓሸ። ኩሉ ሳዕ እንታይ እዩ? እንድሕር ናብ 1000 ቦታ ፈቲንካ ካብቲ 1000 እታ ንዓኻ ትኸውን ዕድል ክትመጽእ ተኽእሎ ኣለዋ ማለት እዩ። ሓደ ሓደ ግዜ ብድሕሪ ገዛኻ ዘላ ትካል ሰኣን ምፍታንካ ኣብኡ ከም ዘላ ኣይፈለጥካን፣ ካልእ ሰብ ካብ ካልእ መጺኡ ይዕወት ኣሎ እቲ ስራሕ ማለት እዩ። እቲ ስራሕ ክትደሊ ከለኻ ኣብ ዘይትፈልጦ ዓዲ፣ ኣብ ዘይትፈልጦ ሃገር መጺኻ ንዓኻ ዝኸውን ሞያ እንታይ እዩ? እቲ ኩነታት ይሰማምዓካ ድዩ? ኣብ ዘይትፈልጠሉ ቦታ መጺኻ ልክዕ ከምዚ ኣብ ጸልማት ትትኩስ ዘለኻ እዩ። ክትጭምት ኣይትኽእልን ኢኻ፣ ናበይ ትትኩስ ኣለኻ ኣይትፈልጥን ኢኻ። ሕጂ ብዙሕ ምትኳስ ጥራይ እዩ ዘዋጽኣካ ማለት እዩ። ኣብ ድራጋ ስቕ ኢልካ ናብ ኩሉ ትትኩስ ሓንቲ እየን ኣብታ ዕላማ ክትሃርመልካ እያ። ሕጂ ኣብዚሕኩም በቃ ብዝኾነ መገዲ ዋላ 100 ረዙመ ፕሪንት ግበሩ፣ ዝሃስየኩም ነገር የብሉን። ካብ ኣብ ገዛ ኮፍ ኢልካ ስራሕ ተሳኢኑ ኢልካ ምጭናቕ ዋላ ሓንቲ ትገብሮ ዘይብልካ ነዚ 100 ረዙመ ኣብዚ ከተማ ከም ዕድመ ናይ መርዓ ፋሕ ከተብሎ የዋጽኣካ። ሓንቲ እየን ሒዛትኩም ክትመጽእ እያ። እቲ ዝዓበየ ነገር ዝሃስየና እሱ እዩ። በቃ ኮፍ ስለ ንብል እዩ ኣብ ክስታይ። ደቂ ዓዲ ኮኔክሽን ኣለዎም፣ መማህርቶም ኣሎ፣ ዘመዶም፣ ዓርኮም ገለ ዋላ ካብ ከተማ ናብ ከተማ ክቕይሩ ከለዉ ካናዳውያን ገለ ዝፈልጥዎ ሰብ ኣሎ፣ ዝጠቕሞም ሰብ ኣሎ፣ ኣብ ገለ ቦታ ኮይኑ ክሕግዞም ዝኽእል። እቲ ኔትወርኪንግ ዝበሃል ንዖም ይሰርሓሎም። ንሕና ግን ክንደይ ውቅያኖስን ገለን ሰጊርና ኢና ንመጽእ ዘለና። ሓንቲ ንዓና ተዋጻና ሕጂ ብቁጽሪ ኢና ክስታይ ክንገብሮ ንኽእል ማለት እዩ። ብፍላይ ሕጂ ማስ ዊንተር ወፅእ ኣሎ። ንግሆ ቆሪስካ ካብ ገዛ ምውፃእ ይሓይሽ። ኣብ ገለ በፂሕካ ተመሊስካ ትምሳሕ፣ ዋላ እቲ ነብስኻ ከማን ቁሩብ ይንቀሳቐሰልካ፣ ንፋስ ትወስድ። ሕጂ ማህሰይቲ የብሉን ምሕፃብ። እንተኾይንካ ስራሕ ትሓተና ኢሉ ዘጓጥጥ የለን፣ ብሕማቕ ዝርእየካ ሰብ የለን። ሰብ ካልእ ነገር ኣይትሕተቶ እምበር ስራሕ ክትሓቶ ከለኻ ሲ ሽግር ዝበሃል የብሉን ማለት እዩ። ገሊኡ ኸ እንታይ እዩ፣ ሕጂ ዋላ ስራሕ ኣይሃልዎም ኣብ ሰዓት እዚ፣ ድሕሪ 3 ወርሒ ገለ ክድውልልኩም ይኽእሉ እዮም። ሰብ ክወስዶም ከሎ ብፍላይ ስታፊንግ ኤጀንሲስ ዋላ ድሕሪ ዓመት እዮም ክድውልልኩም። ኣብቲ ሰብ ዝደለይሉ እዋን ጥራይ እቲ ረዙመ ካብኡ ይፅንሕ ማለት እዩ። ሶ ስእልካ ናብ ዝኾነ ምምልካት ማህሰይቲ የብሉን። ስለዚ እዚአን ስታፊንግ ኤጀንሲስ ንዓኹም ጥራይ ዘይኮነ፣ ዋላ ንሓድሽ መፅዩ ኣዝዩ ዝሽገር ስራሕ ዝደሊ ሰብ፣ ገለ ሰብ ክራይ መኽፈሊ የድልዮ እዩ። ግን ሰኣን ምፍላጥ ተቐርቂሩ ትሪኦ እቲ ሰብ ማለት እዩ። ሰኣን ምፍላጥ ኣብኡ ክትከይድ ከም ትኽእል። ሕጂ ስራሕ ኣይነበረን ኢልካ ኣሎ። ኣነ ከማን ሓደ ሓደ ግዜ ኣይዝክሮን እየ። ሞስት ስታፊንግ ኤጀንሲስ ፈትን ገለስ ኣይብሎን እየ ነቲ ሰብ። ዋላ ትርስዖ ኢኻ ማለት እዩ። ሕጂ ናብዚኦም እንድሕር ከድካ ግን ንኣብነት እቱ ምስ በልካ ድሕሪ ሳልስቲ ራብዕቲ እንድሕር ረዙመ ደርቢኻ ኣለዎም፣ ዋላ ድሕሪ ወርሒ ይምፃእካ እቲ ስራሕ፣ ኣለኻ፣ ፅቡቕ ኣለኻ ማለት እዩ። ቅድሚት ኢኻ ዘለኻ። ሕጂ ክንዝክሮ ዘለና ዋላ ካናዳውያን ካብ ስራሕ ምስ ወፁ ድሕሪ ዓመት፣ ድሕሪ 6 ወርሒ ገለ እዮም ስራሕ ዝጅምሩ ካልኣይ። ብኸምኡ እዩ እቲ ናይ ኢምፕሎይመንት ኢንሹራንስ ምሻ ኣሎ፣ ክሳብ ዓመት ገለስ ይኸፍሉኻ እዮም። ምክንያቱ ስራሕ ንክትረክብ ግዜ ከም ዝወስድ ይፈልጡ እዮም። ሕጂ ንካናዳዊ እንድሕር ክንዲ ዝወስደሉ ኮይኑ፣ ንሕናስ ፀጊምና ደኣ ኢና ንህወኽ ዘለና እምበር 6 ወርሒ ዋላ ነዊሕ ኣይኮነን ንስራሕ ንምርካብ። ማስ ዝተጋነ ነገር ኣይኮነን፣ ንኩሉ ሰብ ከምኡ እዩ። ግን ንሕና ጋይሽ ስለ ዝኾንና፣ ሰሊ ሒዝና ስለ ዘይንመፅእ ገለ ቁርብተይ ንህወኽ ማለት እዩ። ኦራይት። ስለዚ እዚኣ ናይ ሂድን ጆብ ማርኬት ፅቡቅ ጌርና ብኩሉ ኩሉ ኣታቲና ኣለና ማለት እዩ። ኦራይት፣ ቀሪብና ኢና ክንውድእ። ሓፀርቲ እንተ ይኮነና ዘሎ። ኦራይት፣ ሕጂ እዚኣ ናይ using Google Business Search as a job search ዝበልናያ ጀሚራ እያ ፀኒሐ። ብጉግል ጌርና ናብ ስታፊንግ ኤጀንሲስ ጌርና ዋላ ናብቶም ካልኦት ከመይ ጌርካ ትኸይድ ክንርኢና ማለት እዩ። ኦራይት፣ ዓንቶይ ኮንስትራክሽን ኢልና ጀሚርና ነርና። ሕጂ ኣብዚ ሕጂ ኮንስትራክሽን ካምፓኒስ ካልጋሪ፣ ኮንስትራክሽን ካምፓኒስ ካልጋሪ ኢልኩም ጥራይ ሰርች ግበሩ። ኣብ ገዛ ኮይንኩም እንድሕር ትደልዩ ኣለኹም ብጂፒኤስ ካባኹም ዝቐረበ ትካል ክጅምር እዩ። ማስክ እታ ቀዳመይቲ ትመፃልኩም ሪዛልት ኣብ ጥቓ ገዛኹም ዘላ ክትከውን እያ። ከምኡ እንዳርሓቕ ሕጂ፣ ኦኬ፣ ሕጂ ብዚ ኣብ ሓደ ገፅ ክንደይ ሪዛልት መፂልና ኣሎ መስለኩም? 20 ገፅ እዩ ዝመፃልካ ኣብ ሓደ ገፅ። 339 ሪዛልት ኣሎ ብለን ኣሎ ኣብዚ ታሕቲ። ኣብ ካልጋሪ ሲ 339 ናይ ኮንስትራክሽን ትካላት ኣለዋ፣ ንኣሽቱን ዓበይትን ማለት እዩ። ሕጂ ነዚኦም 339 ኣይንሓቶምን ኢና፣ ግን እንተ ዝሓቶ ክንደይ መወሰደለይ ነዞም 339? ብግምት ኣብ 2 ወርሒ ናብ ኩሎም ኣፕላይ ምገበርኩ ከይደኸምኩ ማለት እዩ። ኣብ መዓልትስ ሓሙሽተ ሽዱሽተ ገለ ጥራይ ኣፕላይ እንዳገበርኩ ንኩሎም ክትበፅሖም ትኽእል ኢኻ። ኣብ መዓልቲ እንድሕር ሓሙሽተ ረዙመ ሰዲድካ፣ ብኣካል ዘይኮነስ ብኢሜይል፣ ሓሙሽተ ማለት ነናይ 2 ደቂቃ እዩ። ሶ ኢን ቶታል ድሓን ዋላ ፍርቂ ሰዓት ትውሰደልካ እሞ ሓሙሽተ እንተሰዲድካ ኣብ መዓልቲ፣ ኣብ ሰሙን 25 ሰዲድካ ኣለኻ ማለት እዩ። ኣብ ወርሒ 22 መዓልቲ ኣሎ፣ 110 ረዙመ በፂሕካ ኣሎ፣ ሰዲድካ ኣለኻ። ኣብ 2 ወርሒ ከዓ 240 ረዙመ ማለት እዩ። ሕጂ 2 ወርሒ ጌርኩም ኣብዚ ኣብ ካልጋሪ ካብ ትመፁ፣ ማለት ገሌኹም ሓሙሽተ ሽዱሽተ በፂሕኩም ትህሉ፣ ገሌኹም 50 ገለ። ግን እንታይ ይኽልክለኩም ካብ 250 ኣፕላይ ምግባር ኣብ 2 ወርሒ? ዋላ ሓደ ዝኽልክል ነገር የለን፣ ጥራይ ብኸምኡ ስለ ዘይትምድብ እዩ። ግን ክትገብርዎ ትኽእሉ ኢኹም ዋላ ሕጂ። እቲ ዕላማ ሕጂ እንታይ እዩ? ሓሙሽተ ገለ ትሰድድ ዘለኻ፣ እቶም ትሰደሎም ዘለኻ ትካላት ኣይትቆፃፀሮን ኢኻ ናቶም ውሳኔ። ንስኻ ናይ ነብስኻ ጥራሕ ኢኻ ትቆፃፀር። ንስኻ ክትገብሮ ትቆፃፀሮ ከዓ እንታይ እዩ? ረዙመ ምስዳድ እዩ። ሶ ኣብ ዝኾነ ነገር ትዕወት ተኮይንካ ከዓ ነቲ ንስኻ ትኽእሎ ኢኻ ኣበርቲዕካ ትቆፃፀሮ። ካባኻ ዝወስዶ ነገር የለን። ገዛ ገዛ ከድካ ኣይኮንካን ስራሕ እውን ትብሎም ዘለኻ፣ ረዙመ ኢኻ ትሰደሎም ዘለኻ። ተመሊሶምልካ ሰናይ፣ ተዘይመለሱ ከዓ ዋላ ሓደ ዝጎድል ነገር የለን፣ ዝመፀካ ነገር የለን፣ ዋላ ሓደ ካብኡ ዝመፅእ ለውጢ የለን ማለት እዩ። ኣይመፀካን ኣይመፀን፣ ተመፂኡ ግን ሓደ ፅቡቕ ነገር እዩ። ሕጂ እንታይ ምገበርኩ? ናይ ኮንስትራክሽን ትካላት 339 ንብለና ኣሎ ኣብዚ። ሶ ንኩልኩም በፅሖ ንኽእል ኢና። ኣብ መንጎ ከዓ ክርከብ እዩ እቲ ንዓና ዝኾን ስራሕ። ስለዚ ንኣብነት ካብተን ኣብ ጥቓና ዘለዋ ዝቐረባ ኢሉ ምፅእዎን ዘሎ Southern Alberta Construction Services ዝብል ኣሎ። 29 Street North East Calgary። ድሕሪኡ ናብቲ ዌብሳይቶም ንኸይድ። እንታይ እዮም ዝገብሩ? ኣድራሽኦም ርኢና ኣለና። ኦፐን 24 ኣወርስ ብላ ኣሎ እቲ ቤት ፅሕፈት። ሬኖቬሽን ዝገብሩ፣ ሪስቶር ዝገብሩ፣ ኮንትራክት ናይ ህንፃ ከዓ ይሕዙ ማለት እዩ። ኦራይት። ድሕሪኡ ኣብዚ ሕጂ እንታይ ይብላ ኣሎ? See us in person። ሕጂ እዚ ፅቡቕ ዕድመ እዩ። ምክንያቱ ኣድራሽኦም ኣብዚ ኣሎ። ኬድካ ዝሓሸ ኣብቲ ቤት ፅሕፈቶም ኬድካ ረዙመ፣ ኣነ ናይ ኮንስትራክሽን ስራሕ ኣለኒ። ሕጂ ስፔሻላይዝ እንተኮይኑ እቲ ዓይነት ኣብ ኮንስትራክሽን ትሰርሖ ዝነበርካ ምስ ገለ ሞያ ዝያዳ ፀቒጥካ ትሰርሕ ተነርካ፣ ሓፈሻዊ ሚንዋለ ዘይኮነስ ኣብ ገለ ሞያ ትፀቂጥ ተነርካ፣ እቲ ረዙመኻ ከምኡ ክገብሩልካ ትሓቶም ነቶም ዝሕግዙ ወይ ባዕልኻ ከምኡ ትገብሮ ማለት እዩ። And then you go and drop it። ነዚኦም ተብፅሓሎም። ድሕር ኣብኡ ዝፀንሓካ እቲ ማናጀር ገለ ናይ ኮንስትራክሽን ባዕሉ ዘካይድ መሲሉ፣ ንኣሽቱ ትካላት ዝበዝሕ እቲ ሃናፃይ ባዕሉ ከዓ ማናጀር ገለ እዩ። ሶ ዝቐለለ ስራሕ ንክትረክብ ምስ ከምኦም ዓይነት ሰባት፣ ምክንያቱ ቋንቋ ገለ ከይገደሶም ጥራይ ክእለትካ እዮም ዝደልዩ ማለት እዩ። ዓቢ ኮንስትራክሽን ካምፓኒ ተኮይኑ ግን ሰክረታሪ ገለ እዩ ክፀንሓካ ኣብኡ ዝኽእል ወይ ክትፀንሓካ ትኽእል ማለት እዩ። ቁሩብ ርሕቀት ኣሎ፣ ግን እታ ረዙመኻ ኣብኣ ደርቢኻ ትኸይድ። ወዲእካ ኣለኻ። ምክንያቱ እሶም ኣጋጣሚ ድሕር ሰብ ጎዲልዎም ኣሎ እታ መዓልቲ እቲኣ ወይ ገለ ደልዩ ኣለዉ ሲ ኣዕዊትካ ኣለኻ ማለት እዩ። And then you do the same። ብሓንቲ ናይ ባቡር መገዲ ኣብ ገለ ስቶፕ እንዳወረድካ ወይ ብኣውቶቡስ እታ ናይ ወርሒ ትኬት ተለያትካ ኣርባዕተ ሓሙሽተ በፂሕካ ገዛ ክትምለስ ትኽእል ኢኻ ቅድሚ ፋዱስ ጥራይ። ሶ ተዓዊትካ ኣለኻ ቀዳመይቲ መዓልቲ ማለት እዩ። You do this every day። You consider ከም ሓደ ክስታይ ትቆፅሮ ማለት እዩ። ከም ሙሉእ ስራሕካ ትቆፅሮ። ሙሉእ መዓልቲ ምውዓል ኣየድልየኩም እዩ። ግን እቲ ሕቶ እንታይ እዩ? ኣብ ወርሒ 40,000 ደሞዝ፣ ኣብ ዓመት 40,000 ዶላር ተእትውሉ ደሞዝ ንክትረኽቡ ሲ ክንደይ ሰዓታት ብነፃ ምሰራሕኩም ኢልና ንሕሰብ። 100 ሰዓት ብነፃ ስራሕ እሞ ንዓመት 40,000 ትኸፈለሉ ደሞዝ ክንህበካ ኢና እንተዝብልኩም ኩላትኩም ፍቓደኛታት ምኾንኩም። 100 ሰዓት ከይሰራሕኩም ስራሕ ክትረኽቡ ትኽእሉ ኣብ ስራሕ ምድላይ። ማሲ ኣብ ስራሕ ምድላይ 100 ሰዓት ዘጥፍእ የለን ኣብዚ ዓዲ። ሕጂ ነተን ሰዓታት በብ2 ሰዓት ኣብ መዓልቲ 100 ክንደይ ማለት እዩ? 50 መዓልቲ ማለት እዩ። So why not, right? ክስታይ ኣለዎ፣ እቲ ኣታውስ ኣለዎ፣ እቲ ግዜ ዘጥፍኦ ዘለኹም ብኸንቱ ኣይኮነን ዝባኽን ዘሎ። ኣብ መወዳእታ ሓንቲ ስራሕ ኢኻ ተድልየኩም። ዘይምልሱ እሞ ገለ ዝብል ሰብ ብዙሕ ርእየ፣ ግን 100 ሰብ ክምልሱልካ ደኣ እሞ ከኣ እስኻ እውን ኣየድልየካን እዩ። ሓደ እዩ ዘድልየካ ካብቶም ኩሎም። ነቲ ሓደ ክሳብ ትረኽቦ ትዘውር ማለት እዩ። ናብቲ ዘዋሪት እግሪ ወይ ንምሳሕ በትሪ የብላን ኣብዚ ዓዲ። ወይ ትረክብ እታ ምሳሕ ወይ ኣይትረክብን ጥራይ እያ ማለት እዩ። ሶ እታ ቀንዲ ነገር እታ ተስፋ ምዕራብ ማለት እዩ። ቀዳመይቲ መዓልቲ ስለ ዘይሰለጠንስ ከምዚ ናይ ዓድና ምሻሎ ከይድ ኢልካ ሚንዋለ ደሊኻ ነቲ ኣብቲ ኮንስትራክሽን ዘለዎ ትኸይድ ይቆፅሩኻ ገለ ኢኻ። ኣብኡ ዋሕዲ ሰብ ኣሎ፣ ዓዲ መሲሉ እዩ፣ ኣበይ ከም ዘሎ ስራሕ ትፈልጥ ኢኻ። ከምዚ ኣይኮነን ማለት እዩ። እቲ ዕቤት እውን እቲ ኮምፕሌክሲቲ ናይቲ ክስታይ። ሕጂ ብኸምኡ ኣይንርኣዮ። ክሳብ እታ ንዓኻ ትኸውን ትመፅእ ስቕ ኢልካ ትዘውር ማለት እዩ። ኦራይት። ሕጂ ዋላ ካልእ ዓይነት ስራሕ እንታይ ኣሎ? ንኣብነት ከምዚ ኸ ከመይ ጌርካ ርከብ ክንብሎ ንኽእል? ሕጂ ምስ እንታይ ኢና ንገብር ዘለና? እዘን ትካላት ኣብዚ ሲ 300 ገለን ናይ ኮንስትራክሽን ረኺብና ኣለና። ምስ ብኢሜይል ክንሰደሎም ንኽእል ኢና። ናብቲ ዌብሳይት ምስ ከድና ካሪየርስ ገለ ዝብል ኣብ ገለ ፀንሓካ እዩ ታሕቲ፣ ኣብኡ ኣፕላይ ክትገብሩ ትኽእሉ ኢኹም። ንገሊኦም ንኣሽቱ ናይ ኮንስትራክሽን ትካል ተኮይኑ ሩፊንግ ገለ ዝገብሩ፣ ሕጂ ንእሽተይ እቲ ሰብኣይ ናብኡን ገለ ዝሰርሖ ግን ዌብሳይት ዝፀንሖም ቴሌፎን ዝፀንሓካ ትድውለሎም ትኽእል ኢኻ። ኣነ ኸ ናይ ሩፊንግ ገለ ወይ ናይ ድራይዎሊንግ ናይ መንደቕ ገለ ይኽእል እየ ገለ ኢልካ፣ ገሊኡ ናይ ኮንስትራክሽን ትካላት ከምኡ ስፐሲፊክ ከምዚ ድራይዎሊንግ ገለ በታት እዩ፣ እቲ ኣብ ሓንቲ ቦታ እዮም ዝሕዙ ማለት እዩ። ወይ ፍሎሪንግ ጥራይ ዝገብሩ ኣለዉ። እሱ ጥራይ እቲ እታ ናቶም ሞያስ ፍሎሪንግ እያ። ሕጂ ድሕር ከምኡ ዓይነት ተመክሮ ኣለካ ኮይኑ ትድውለሎም ወይ ረዙመ ሒዝካ ትኸይድ፣ ኣብቲ ክርከብሉ ዝኽእሉ ሰዓት ትኸዶ፣ ኣብ ናይ ምሳሕ ሰዓት ክኸውን የብሉን፣ ቀዳም ክኸውን የብሉን፣ ኣብቲ ናይ ስራሕ ሰዓታት ክኸውን ኣለዎ ማለት እዩ። ከድካ ሽዑ ኣነ ከምዚ ከምዚ ተመክሮ ኣለኒ ትብሎም። ዋላ ቋንቋ ገለ ኣገዳሲ ኣይኮነን፣ በተን ዘለዋኻ ክስታይ፣ ምክንያቱ ክትሰርሓሎም እዮም ዝደልዩ ዘለዉ ንሳቶም። ሕጂ ነጊርካዮም ኣለኻ፣ ናብ ካልእ ከኣ ከምኡ እንዳበልካ ትሓልፍ ማለት እዩ። ኣብ ኮንስትራክሽን ጥራሕ ኣይኮነን፣ እንታይ ኣሎ ካልእ ክንገብሮ ንኽእል? ካልእ ክንድህስሶ ትብልዎ ኣርእስቲ ዝኾነ? ኦራይት። ክሊኒንግ እስከ ንበል። ናይ ምንታይ? ካሽር። ኦኬ። ሕጂ ካሽር እንተደሊና እንታይ ኢና ንገብር? ኣብ ከመይ ዓይነት ትካል ካሽር ደሊኻ ኣለኻ? ንኣብነት ኮንቪኒየንስ ስቶር ዝኾነ ኣብ ኩርናዕ ደሎ ወይ ዓበይቲ ከም በዓል ዎልማርት ገለ? ነቲ ዓይነት እቲ ሕጂ ናብ እንታይ እዩ ካሽር ተኮይንካ ኩሉ ዓይነት ትካላት ካሽር ኣለዎ። ሕጂ እቲ ዓይነት ትካል ኢኻ መጀመርያ ከተለልዮ ዘለካ ማለት እዩ። ኦራይት። ሶ ናብኣ ክንከይድ ኢና። ብዛዕባ ናብ በዓል ዎልማርት፣ ሱፐርስቶር ገለ ከመይ ጌርኩም ኣፕላይ ከም ትገብሩ ቁሩብ ክንትንክፋ ኢና። ሰላም ብዛቲ። Alright. ኦኬ፣ ዶክተር። ክሊኒንግ ካምፓኒስ ኣብ ካልጋሪ ዘሎ ንኣብነት። 347 ክሊኒንግ ካምፓኒስ ኣለዉ ኣብዚ ካልጋሪ። ብዙሕ እዩ፣ ኣዝዩ ብዙሕ እዩ። ካብዚኦም ናብ 50 ጥራሕ እዩ ኣፕላይ ምግባር ዘድልየካ። ግድን ስራሕ ክህልዎም እዩ ማለት እዩ። ሕጂ ጋሻ ተኾይንካ ኸዓ ኣዝዩ የዋፅእ እዩ። ኣብዚ ታሕቲ ትሪእዎ ኣለኹም፣ 347 ይብል ኣሎ። እዚአን ንሪአን ዘለና 1 up to 20 of 347 results። ሕጂ ንዝበዝሕ ኣብ ናይ ፅሬት ተኾይኑ ሕጂ ናብቲ ቦታ ምኻድ ይሓይሽ ብኣካል። ሕጂ እዚ ንኣብነት 4th Street South East ትብል ኣሎ። እቲ ኣድራሻ ሂብና ኣሎ። ኬድካ ረዙመ ሒዝካ ትኸዶም እታ ናይ ፅሬት ፅሒፍካ ዘለኻ። ሕጂ ንኣብነት ኣብቲ ከባቢ ንዘለዋ ሽዱሽተ ሸውዓተ ናይ ፅሬት ትካላት ኣብ ውሽጢ ናይ ፍርቂ ሰዓት ዎኪንግ ዲስታንስ ንዘለዋ እቲ ኣድራሻ ሒዝካያ ትኸይድ። ነዚኣ ክትከዳ ተኾይንካ ንኹለን ኣብፂሕካለን ትምለስ። ደይ 1፣ ደይ 2 ኣብታ ኔክስት ዘለዋ ማለት እዩ። ን300 ገለን ምብፃሕ ኣየድልየካን፣ ኣዝዩ ብዙሕ እዩ። ኣብ መበል 20 ገለ ክትረኽቡ ኢኹም ወይ ኣብ መበል 30 ክኾን ይኽእል እዩ። ክንደይ መዓልቲ ንብል ኣለና ማለት እዩ? በብሓሙሽተ ኣብ ሻድሸይቲ መዓልቲ ገለ። ሕጂ ሰሙን ካብ ገዛ ኮፍ ኢልካ ዓቕኻ ፀይብካ ዝቐኒ ሰሙን ሙሉእ እቲ ከተማ ከዓ ትላለዮ። እቲ ዌዘር ካማ ፅቡቅ እዩ ዝኸውን ዘሎ። ኣብ ሳመር ከዓ ፅቡቅ እዩ ዝዓዲ። ቆፅሊ ገለ ገለ ምስ ወፀ ደስ እዩ ዝብለካ። ዋላ ንኣእምሮኻ ፅቡቅ፣ ንኣካላትካ ፅቡቅ፣ ዋላ ንኩሉ ኩሉ ማለት እዩ። ስራሕ ክትረክብ ማለት እዩ። ሶ ክሳብ እታ ትመፅእ እታ ስራሕ በዚአን ኣድራሻ ትኸዱ ማለት እዩ። ሕጂ ቀደም ኣብ ኣስመራ ዝዝክሮ ወይ ነይሩ ዝዝክሮ ሰብ ማለት እዩ። ኣብቲ 90ታት መጀመርያ ዝወፀ ናይ ቢዝነስ ዳይሬክተር እዩ ነይሩ። ኩሉ ትካላት ሊቸንሳ ዘለዎ ዘበለ ኣብ ኤርትራ ሲ ከምዚ የሎ ፔጅ ዝብልዎ ኣሎ ናይ ምዕራብ ከዓ ኩሉ ትካላት ቢዝነስ ዘበለ ብዝርዝር ኣብኡ እቲ ክስታይ ይፀንሓካ ቀደም ማለት እዩ፣ ቅድሚ በዓል ጉግል ምምፅኡ። ሕጂ ክቡር እዩ ነይሩ እቲ የሎ ፔጅ ክትገዝኦ፣ ምክንያቱ ዝርዝር ናይ ኩሉ ሰብ ትካል ኣብቲ ሃገር ዘሎ እዩ ዘለካ። እሱ እቲ ሓበሬታ ተተሊካ ኣብ ቢዝነስ ዕዉት ኢኻ ማለት እዩ። ሕጂ ግን ሳላ ጉግል ኣብ ኢድካ እዩ ዝኩሉ ሓበሬታ እዚ። ኣብዚ ዓዲ ዝኾነ ዓይነት ስራሕ ክትሰርሕ ትደሊ እንተኮይንካ እቲ ንዓኻ ከስራሕካ ዝኽእል ፖቴንሻል ኤምፕሎየር ኣበይ ከም ዘሎ ጉግል ፈሊጡ ኣሎ ማለት እዩ። ኮንስትራክሽን ዲኻ ደሊኻ? 300 ክንድዝን ትካላት ኣለዉ፣ ኣብዚኣን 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 ኣለዉ፣ ካብ ሰዓት ክንድዚ ክሳብ ክንድዚ እዮም ዝኸፍቱ ይብለካ። ዌብሳይቶም ይህበካ፣ እንታይ ከም ዝገብሩ ይነግረካ ኣሎ። This is ተራእዩ ዘይፈልጥ ሰርቪስ እዩ። ቅድሚ 20 ገለን ዓመት ንሰብ ተትነግሮ ገሊኡ ክኣምነካ ኣይክእልን እዩ። እቲ ማዕረ ክንደይ ቀሊል ኮይኑልና ኣሎ ማለት እዩ ነዚ ሓበሬታ እዚ ኣብ ኢድና ክንገብሮ። So, alright. ሕጂ I hope this makes sense. ነቲ ድራሻታት በብሓደ ክትፅሕፎ ትኽእሉ ኢኹም፣ ወይ ኮፒ ጌርኩም ፕሪንት ትገብሮ፣ ወይ ከዓ እተን ዘገድሳኹም ኣድራሻ፣ ንኣብነት ካብዚአን ናይ 30 ትካላት ኣድራሻ ኮፒ ጌርኩም ኣብ ሓደ ዶኪመንት ተቐሚጥኩም እንተመሪሕኩም ክትከዱ ትኽእሉ ኢኹም ማለት እዩ። ሕጂ እቲ ክንዝክሮ ዘለና እንታይ እዩ? ከምዚ ሓረስታይ ይሓርስ እምበር ነቲ ናይ ሰማይ ኣይግድሶን እዩ። ወዲኡ ኣሎ። Right? ሕጂ ኣይምልከተካን እዩ። ንስኻ ይቆፅሩኻ ድዮም እንታይ ኮይኖም እዮም ዘይምልሱ? ናትካ ጉዳይ ኣይኮነን። ህይወቶም ኣለዎም፣ ንሶም ከማኻ ሰባት እዮም። ኣመሓደርቲ ትካል እዮም፣ ናቶም ውሳኔ ክወስዱ እዮም። ፀሊኦምኻ ፀሊም ፃዕዳ ኮይንካ it doesn't matter to you። እቲ ዘገድስ ዘሎ ስራሕ ምርካብ እዩ። ክሳብ ስራሕ ዝረክብ ኣፕላይ ትገብር። ቁፅሪ እቲ ዝዓበየ ሕጂ ክብለኩም ዝኽእል ካብዚ ኩሉ ተዛሪብና መወዳእታ ሓንቲ ክትወስድዋ ክደልየኩም ዝኽእል እንታይ እዩ? ቁፅሪ በቃ 100 ረዙመ ከተብፅሑ ኣለኩም ናብ ገለ። በቃ እቲ ልዕሊ ኩሉ ትዕውት ቁፅሪ እያ። እቲ ካልእ ኦፍ ኮርስ ክትፈልጥ ኣለካ ናበይ ትኸይድ፣ ገለ ከመይ ጌርካ ትገብሮ፣ ኦንላይን ዲኻ ትኸይድ፣ ጆብ ባንክ ገለ ክንብሎ ዝፀናሕና እሱታት ሃሰስ መበሊ እዩ። እታ ቀንዲ ነገር ክብለኩም ዝኽእል ግን 100 ረዙመ ከተብፅሑ ዕላማ ግበሮ። 100 ረዙመ ከብፅሕ እየ። በቃ ኢንዲድ ገለ ትኸይዱ ግን ብኣካል ዲኹም ከተብፅሑ ወይ ብኢሜይል ክትሰድሎም ነቶም ትካል 100 ረዙመ ከተብፅሑ ከም ግድን ዕላማ ግበሮ። ካልእ እንታይ ኣሎ? ስራሕ እሞ ስራሕ ኣለና ኢሎም ዘይሓተቱስ ከመይ ኢለ ክኸዶም ገለ? እሱ ኣገዳሲ ይኮነ። ምክንያቱ ዓንቶ እንታይ ኢልና ነርና? 80 ሚእታዊት ካብቲ ናይ ስራሕ ዕድላት ኣብ ካናዳ ዘሎ ኣብ ኦንላይን ገለ ኣይወፅን እዩ። ስለዚ ኣይትፈልጥን ኢኻ ኣበይ ኣሎ እቲ ስራሕ። ስለዚ ስራሕ ኣለኩም ዶ ኢኻ ክትብል ዘለካ ማለት እዩ። ኦፍ ኮርስ ከምዚ ብኢሜይል ኢኻ ክትሰደሎም። ንኣብነት ኣብዚ ምሽ እዚ ዌብሳይታት ንርኢ ኣለና፣ ክሊክ እንዳገበርካ ንኣብነት ኣብዚ ኣና ፒክቸር ፐርፌክት ክሊኒንግ ይብል ኣሎ። እዚ ምሽ ኣብ ዌብሳይቶም ክኣቱ እየ። ራይት? ኣብ ገለ ቦታ ኢሜይሎም ክፀንሓኒ እዩ። ምክንያቱ ኮንታክት ኣስ ዝብል ኣሎ እዚ ናይ ካልጋሪ ድራሽኦም ኮንታክት ኣስ። ኣብዚ ሕጂ ኢሜይል info@pictureperfectcleaning.ca። በቃ ናባ ኢሜይል ሰደሎም ወይ ክድውለሎም ተደልየ ኮል ኣስ ዝብል ኣሎ እዚ። ናብዚኣ ቴሌፎን እዚኣ ደውል። ደው ኢለ ስራሕ ኣለኩም ድብሎም የብሎምን የብሎምን ማለት እዩ። ናብ ካልእ ይኸይድ። እንታይ ዲኻ ትሓተና ስራሕ ኣይክብለካ ኣይክእልን እዩ ማለት ከምዚ ስራሕ እዩ ዘሎ ከምዚ የብልናን ሶሪ። ምናልባት ነዊሕ ክዛረበካ ክእል ወይ ሓፃር ጥራይ እታ ፍልልይ ማለት ገሊኡ ሰብ ህውኽ ክኸውን ወይ ኢሪቴት ኮይኑ ኣሎ ገለ ሶሪ የብልናን ክብለካ እዩ። እዚኣ እታ ዝኸፈት ክትሰምዓ ትኽእሉ መልሲ። ዝበዝሐ ሰብ ግን oh thank you for calling የብልናን ኮይኑ ኣጋጣሚ ወይ ኣለና ምፃእ ተኢሉ ከዓ ፀበቐ። ትኸስርዎ ነገር የለን በዚ። Alright. Alright. ሕጂ ናብ ዌብሳይት ስለዚ ኩለን እተን ኣክሰስ ኣብዚ ኣለዋኹም ማለት እዩ። ሕጂ እንታይ እዩ ስራሕ ኣለና ስለ ዝበሉ ይኮንካ ትኸዶም ዘለኻ። እቶም ዝበዝሑ ትካላት ኣብዚ ዓዲ 80 ሚእታዊት ማለት እዩ ወይ ካብ ነፍሲ ወከፍ ሓሙሽተ ናይ ስራሕ ዘለዋ ዕድላት እተን ኣርባዕተ ኣድቨርታይዝ ኣይገብሩን እዮም። ሰብ ክመፆም እዮም ዝፅበዩ። ምክንያቱ ብዓይኒ ቢዝነስ ክትሪኦ ከለካ ሰብ ክመፃካ እዩ ዝሓሸ ካብ ንስኻ ንደገ ወፂኻ ሰብ ክትሓትት ማለት እዩ። ንኣብነት ቤት መግቢ ኣለካ ኮኮ ደሊና ኢልካ እንድሕር ኣብ ጋዜጣ ኣድቨርታይዝ ጌርካ 100 ሰብ ክመፁ እዮም ዘይትፈልጦም ካብ ኩሉ። ገሊኡ ሰብ ሰልዲ ጥራይ ደልዩ እዩ ዝመፀካ ዘሎ። ናብ ገዛኻ ግን ኮኮ ዘይኮነ ሰብ ኳሕኩሑ ኣነ ኮኮ እየ እሞ ስራሕ ሃቡኒ ክብል ኣይመፅን እዩ። ናባኻ መፂኡስ ከምኡ ኣይብለካን እዩ። ከምዚ ናቱ ሞያ ዘይኮነ ሰብ እንተሪኡ ጥራሕ እዩ ኣድቨርታይዝመንት ርእዩ ክመፀካ ዝኽእል። ሕጂ እሶም እንታይ ደልዩ ንኣብነት እንድሕር ኣብኡ ኣብ ክሽነ ትሰርሕ ኮይንካ ኣብቲ ገዛ ኩክ ደሊና ኣለና እሞ ትፈልጡ ዲኹም ኢሎም ይሕብሩኻ። ክሳብ ሕጂ ብዛዕባ ሰሪሐሉ ዝፈልጥ ሕጂ ናይ ኣርባዕተ ሓሙሽተ ሰብ ኣማፅእ ኣለኹ። ዋላ ንሓበሻ ወይ ግዜ ሓበሻ ከከም እቲ ሞይኡ ዝፈልጦ ሰብ ኣጋጣሚ ኣካውንታንት ደሊና ኢሎም ንገለ ግዜ ሓደ ስራሕ ዝነበርኮ ዝፈልጦ ነይሩ ኣብ ቅድሚኣ ዝነበረት ስራሕ ምሳይ ዝሰርሕ ዝወፀ ኣማፅኤሉ ማለት እዩ። ኣብ ገለ ቦታ ናተይ ክላየንት ዝነበሩ ስራሕ ዝደልዩ ዝነበሩ እቶም ናትና ትካል ቋንቋ ኣሰልጠንቲ ደልዮም ማለት እዩ። ኣጋጣሚ ቅድሚ ሳልስቲ ገለ ዝረኸብክዎ ወዲ ገለ ዓዲ ነይሩ ፐርፌክት ዝኾነ ነታ ስራሕ። ሕጂ እንታይ እዮም ዝገብሩ ዘለዉ እዞም ትካላት እዚኦም? ኣብ ክንዲ ኢንተርቪው ገይሮም ገለ ጥራይ ዝመዝንዎስ ካብ መጀመርያ ከምዚ ስክሪን ኮይኑ ይመፆም ኣሎ። ተፃርዩ ተመምዩ እዩ ዝመፆም ዘሎ። ኣነ ሳጀስት ገብር ሰለስተ ኣርባዕተ መሳርሕተይ ሳጀስት ገብሩ ካብኦም ኢንተርቪው ገይሮም እቲ ዝሓሸ ዝበልዎ ሰብ ይቆፅሩ ማለት እዩ። ኣዝዩ እዩ ዘዕውተካ ከምዚ ዓይነት ክትክተል ከለኻ ማለት እዩ። ካብ ዘይትፈልጦም ሰባት ብኣድቨርታይዝመንት ምዕዳም መን ምዃኑ ዘይትፈልጦ። ስለዚ ናብቲ ትካላት ክትከዱ ከለኹም ዋላ ናብ 20 ትካላት ኣመልኪትኩም እቲ 19 ትካላት ለንቅነ ኣይቆፅርን እዩ ዘሎ። ግን ከም ዝበልናዮ 20 ስራሕ ኣይኮንኩም ከዓ ትደልዩ ዘለኹም፣ ሓንቲ እያ ተድልየኩም። እታ መበል 20 እንድሕር ሰሪሓ ተዓዊትኩም ኣለኹም ማለት እዩ። ስለዚ ክሳራ የብልኩምን። ድሓር እንታይ ከዓ ከምኡ መወዳድርቲ የብልካ። እዚ ኣድቨርታይዝ ዝኾነ ስራሕ ኣፕላይ ክትገብር ከለካ 1000 ሰብ እዩ ናብኡ ዝሰድድ። ከምዚ ከማኹም ኩሉ ሰብ ሓድሽ ኣሎ። መዓት ህንዲ ዝዓዲ ስደተኛ ብዙሕ እዩ ክሳብ ሕጂ ዋላ ሕጂ ዓጊቶሞም ኣለዉ። ግና ቀዲሙ ተበጊሱ ዝፀንሐ እቲ ቁፅሪ ናይ ስደተኛታት ኣይቀነሰን። ሕጂ ከዓ ዊንተር ይወፅእ ስለ ዘሎ ሞር ስራሕ ደለይቲ ከዓ ክበዝሑ እዮም። ሕጂ ከም ኩላትና ኩሉ ሰብ ስራሕ ይደሊ ስለ ዘሎ እቲ ውድድር ላዕሊ እዩ። ስለዚ ኣብ ምንታይ ኢኻ ትዕወት ንስኻ ከዓ ኣብ ምድግጋም ማለት እዩ ኢኻ ትዕወት። ስለዚ 100 ረዙመ ከም ዕላማ ሓዝዎ። በይንኹም ኣይኮንኩምን። ካናዳውያን ሕጂ እንታይ ከመይ እዮም ዝሓስቡ? ካብ 160 ክሳብ 240 ገለ እዮም ኣፕላይ ዝገብሩ ክሳብ እታ ዝደልይዋ ስራሕ ዝረኽቡ። ሕጂ ወዲ ዓዲ ተኾይንካ እንታይ እዩ ገዛ ኣለካ ገለ ኩሉ እቲ ቅሳነት ኣሎ። እቲ ትካል እስኻ ጥራይ ኣይኮንካን ስራሕ ትደሊ ዘለኻ፣ ነቲ ትካል ከዓ ትደልዮ ክትከውን ኣለካ። ማስ ሓሙሽተ ሽዱሽተ ኢንተርቪው ክገብሩልካ ክእሉ እዮም። ናይ ገሊኦም ደሞዞም ደስ ኣይብለካ፣ ናይ ገሊኦም እቲ ምስ ሓተትካዮም እቲ ኣሰራርሓ ናይ ትካል ደስ ኣይብለካ ንኾን ኣይደልን እየ ትብል ማለት እዩ። ኣብኡ በፂሕካ ኣለኻ ግን ዘየድልየካ ኮይኑ ይፀንሕ። ሽዑ እታ ናይ ልብኻ ስራሕ ንክትረኽባስ ክሳብ 240 ረዙመ። ሶ 240 ረዙመ ክንደይ ማለት እዩ ዝወስደልካ ዘሎ? 50 መዓልትስ ሓሓሙሽተ ረዙመ ምስዳድ ማለት እዩ። ወይ ከዓ በብሰለስተ ኣብ ሽዱሽተ ወርሒ ክትገብሮ ትኽእል ኢኻ። ግን እንታይ እዮም ዝገብሩ ንሶም? ኣብ መዓልቲ እንድሕር ፍርቂ ሰዓት መዲቦምላሲ እታ ፍርቂ ሰዓት ንዓ ዝተመደበት ከየቋረፅካ ትስዕባ ማለት እዩ። ልክዕ ከም እቲ መግብኻ ትበልዖ ገለ፣ ምክንያቱ መናበሪ እዩ። ካብኡ እዮም ሞርጌጅ ክኸፍሉ ገለ ንዖም ሲሪየስ እዩ እዚ ነገር እዚ። ከምዚ ኣልዕል ኣቢሎም ኣይኮኑን ነብሶም ዝግድልዋ ዘለዉ፣ ምስቲ ናብራ ኣተኣሳሲርካ ኣለኻ ማለት እዩ። እንጀራኻ እዩ ዝመፅእ ዘሎ። ኦራይት፣ ሶ ናይ ግድን ስራሕ ኣለና ንዝበለካ ጥራይ ዘይኮነሲ ንዝኾነ ስራሕ ዘለዎ ኢኻ ከድካ ትሓትት ማለት እዩ። እታ ንዓኻ ትኾን ኣብ ገሊአን ኮፍ ኢላ ትፅበየካ ኣላ። ኦራይት፣ ቮለንቲሪንግ ግዜ ንዘለዎ ሕጂ ርድኣን እዩ። ከምዚ ናትና ሰብ መፂኡ ዝዓዲ ብዛዕባ ቮለንቲሪንግ ክዛረቡ ከለካ ተላግፃ ኣለካ እዩ ዝብለካ፣ ምክንያቱ ስራሕ ይደልዩ ዘሎ። ግን ግዜ ክህልወኩም ከሎ ወይ እንድሕር ተተንፍስሉ ዘለኩም ኮይኑ፣ ንኣብነት ሓውካ ወይ በዓል ቤትካ ወይ በዓልቲ ቤት ተቐቢሎምኩም ኣለዉ፣ እንድሕር መተንፈሲ ኣለኩም ኮይኑ ቮለንቲሪንግ ፅቡቅ እዩ። ምክንያቱ እታ ናይ ካናድያን ኤክስፔሪንስ ዝበልናያ ዓንቲ ወይ ስራሕ ምርካብ ትኽልክለና ንዓና ሓደሽቲ ከለና ብቮለንቲሪንግ ትረኽባ ማለት እዩ። ንኩሉ ግዜ ከዓ ናይ ቮለንቲሪንግ ፅቡቅ እንታይ እዩ? ፅቡቅ መልክዕ እዩ ዝህበካ ኣብቲ ሰባት ክሪኢኻ ከለዉ። ሰለስተ ኣርባዕተ ኣለዎ ናተይ ሕጂ ሬዙሜ ቮለንቲሪንግ ዝብል። ምስ ረኣይዎ ገለ ኣብኡ ከለዉ እዮም ዓርክትኻ ዝኾኑ። ቮለንቲር የደንቖም እዩ። ክሳብ ክንዱ ዓቕሊ ኣለካ እንተኮይንካ ቮለንቲር ትገብር፣ ይገርሞም። ሕጂ ከም በቃ ተረጋጊኦም ኣለዉ። ንዓኻ ክኣምኑኻ ሲ ምፅእ ምስ በልካ ተዋሒጥካሎም ኣለኻ ማለት እዩ። ሕጂ ዋላ ንዓኹም ይኹንኩም እዩ፣ ምሽ? ዝኾነ ሰብ ፅቡቅ ክገብር ዝረኣኹሞ፣ ዋላ ኣብ እንዳ ጎረቤት ክሕግዝ ዝረኣኹሞ ሲ፣ ነቲ ሰብ ኣብ ካልእ ቦታ ረኺብካዮ ብጥዑይ ኢኻ ሰላም ትብሎ። ኣመስኪሩ ኣሎ ከመይ ጥዑይ ሰብ ምዃኑ። ሕጂ ኣብዚ ናይዚ ዓዲ ኸኣ ብኣኣ ጥራይ እዮም ክመዝኑኻ ዝኽእሉ፣ ፈላጢ ስለ ዘይብልካ፣ ስለ ዘይትፋለጥ ንሓድሕድካ ማለት እዩ። ስለዚ ቮለንቲሪንግ ኣብቲ ዝጥዕመኩም እዋን ሓደ ተመክሮ ተጥሪ ኣለኻ ማለት እዩ። እቶም ትካላት ደሞዝ ስለ ዘይከፍሉኻ ብነፃ ተመክሮ ክህቡኻ ኣለዉ። ንስኻ ኸኣ ብነፃ ግዜኻ ትህቦም ኣለኻ። ዘዋፅእ ዕዳጋ እዩ። ከም ሓድሽ ሰብ መፂኻ ኣዝዩ ዘዋፅኣካ ዕዳጋ እዩ ማለት እዩ። ንኣብነት ቀዳመይቲ ዝረኸብኳ ስራሕ እንታይ፣ ካልኣይቲ ዝረኸብኳ ስራሕ ምስቶም ትካል ቮለንቲር ክገብር ኢለ ተመዝጊበ። ግን ቮለንቲር ኣይግበሩንን፣ ኣይተረኽበን። ግን እቲ ዝምድና ተፈጢሩ ማለት እዩ። እቲ ናይ ቮለንቲር ሓላፊ ዝነበረ ሰብ ኣብቲ ትካል፣ እቲ ዝነበረኒ ተመክሮ ገለ ስለ ዝፈልጦ፣ ንዓይ ዝኸውን ናይ ስራሕ ዕድል ምስ ወፀ፣ ክልተ ሰለስተ ግዜ ሰዲድለይ፣ እቲ ከምዚ ኸዓ ዕድል ወፂኡ ኣሎ ኢሉ ማለት እዩ። ምኽንያቱ ቮለንቲር ስለ ዝኾንኩ ቅድም ናባይ፣ ናባኻ እዮም። መጀመርያ ንሰራሕተኛኦም፣ ድሕሪኡ ንቮለንቲርስ፣ ሳልሳይ ነቲ ካልእ ዘይፈልጥዎ ሓፋሽ እዮም ዝሰድሉ ማለት እዩ። ሕጂ ኣነ ስቕ ኢለ ክሕግዝ ሓሲበ ናይ ስደተኛታት ስለ ዝኾነስ ብምትርጓም ዶ ገለ እንተተጠቐምኩ ኢለ እየ ኣብ ክሳይ ገይረ፣ ግን ኣጋጣሚ ኣይፀውዕን። እታ ኮኔክሽን ተፈጢራ ዝፀንሐት ግን ብኡ ገይራ ስራሕ ኣምፂኣትለይ ማለት እዩ። ኣይሃስየኩምን እዩ። ቮለንቲሪንግ ክሳራ ኣይክኾነኩምን እዩ። ኩሉ ግዜ መኽሰብ እዩ። ግዜ ኣለኩም ዶ የብልኩምን ኣብዚ ሰዓት እዚ፣ እሱ ካልእ ሕቶ እዩ። ነቲ ትንፋስ ዘለዎ ቁሩብ ግዜ ዘላትኩም ከኣ ኣነስ ንዝተወሰነ ግዜ ዋላ ብዘይ ደሞዝ ክጸንሕ እኽእል እየ ማለት እቲ ዘለኹ ኩነታት የፍቅደለይ ትብሉ እንተኾይንኩም ተጠቐሙላ። ወይ እውን ዋላ ኣብ መጻኢ ቮለንቲር እንተገበርኩም ዝሃሲ ነገር የብሉን። ዋላ ናይ ውሽጥኻ ዕግበት ማለት ዘዕግበኩም ጉዳይ እንተልዩ። ንዓይ ኣብቲ እዋንቲ ነቲ ስደተኛ ምሕጋዝ ኣገዳሲ ነይሩ ማለት እዩ። ብምትርጓም ገለገለ ዝችገር ሰብ ብዙሕ ስለ ዝነበረ ነናትካ ክትረክብ ትኽእል ኢኻ። ማህሰይቲ ዝበሃል የብሉን። ካልእ ቋንቋ ከዓ ተማዕብል ብነፃ ማለት እዩ። ምክንያቱ እንድሕር ዝኸፍሉኻ ኮይኖም ከይከኣልካ ቋንቋ ቮለንቲር ስራሕካ ይኣምኑ። ምክንያቱ ብኣካል እዮም ዝሪኡኻ ዘለዉ። ኣለካ ድዩ ዓቕሚ የብልካን ገለ፣ በቃ ርኡይ ኢንተርቪው መደናገሪ እዩ። እንድሕር ንፉዕ መዳራይ ኮይንካ ገለ ከተደናግሮም ትኽእል ኢኻ። ሽዑ ክልተ ወርሒ፣ ሰለስተ ወርሒ ደሞዝ ከፊሎም ክሰጉኻ እዮም ማለት እዩ። ብጣዕሚ ክሳራ እዩ ንዖም። 5,000 ተኾይኑ ደሞዝ 15,000 ገለ ንዓና ብዙሕ እዩ፣ ንዖም ብዙሕ እዩ። እቲ ሰልዲ ንዖም ከዓ ንበዝሕ። ኣዝዮም እዮም ዘመሓድርዎ ነቲ ክስታይ። ከምቲ ንሕና ንጭክነሉስ ኣይኮነን ሰልዲ። ሕጂ ስለዚ ውሑድ ገንዘብ ኣይኮነን። ዝበዝሕ ግዜ ዋላ ኣብ ኢንተርቪው ሕጂ ንምንታይ እዮም ኣዝዮም ኣብ ኢንተርቪው ጸቒጦም ዝቖጽሩኻ? ድሕሪ ሓደ ትካል ሰለስተ ወርሒ ሙሉእ ቆጺርካ ንዓኻ ትሬን ክገብረካ፣ እቲ ሙሉእ ደሞዝ ክኸፍለካ፣ ንኣብነት 4,000 ተኾይኑ ደሞዝካ ንወርሒ ሲ 12,000 ናይ ሰለስተ ወርሒ ማለት እዩ። ብላዕሊ ኸዓ ታክሲ ክኸፍሉ እዮም ናትካ። ስለዚ 17,000፣ 16,000 ገለ ኣትዩ ኣሎ ማለት እዩ። ሰለስተ ወርሒ ኣብኡ ቦታ ሒዝካሎም ገለመለ መዓት ናይ ገዛ ክራይ ገለ ከኣ ኣሎ፣ ንስኻ ትሕዞ ቦታ መዓት እዩ ኣብኡ ዝጠፍእ። ሕጂ መዓት ገንዘብ ኣጥፊእካሎም ምንም ከየፍረኻ፣ ዋላ ሓንቲ ሞያ ዘይብልካ ኣብ ሳልሳይ ወርሒ ብቕዓት ስለ ዘይብልካ ካብ ፕሮቤሽን ፒሪየድ የውፁኻ ማለት እዩ። እንደገና ካልእ ሰብ ክቆፅሩሎም ከም ሓድሽ ማለት እዩ። ገንዘቦም ከሲሮም ገለ ንሱ እውን ኣይፈልጦን እዩ። ሕጂ ብኢንተርቪው በቃ ኣዝዮም እዮም ብጥብቂ ዝከታተሉኻ። ነቲ ነገር ክትከውን ዲኻ ኣይትኸውንን ኢኻ። ዋላ እቲ ናይ ስራሕ ምድላይ ፕሮሰስ ኣጸጋሚ ዝገብሮ፣ ናይ ካናዳ ኤክስፒሪየንስ ኣለካ ዶ ገለ? ምክንያቱ ገንዘብ እዩ ንዖም። ከምዚ ናይ ዓድና ሲ 600 ወይ 2,000 ወይ 3,000 ኣይኮነን እቲ ደሞዝ፣ ብዙሕ እዩ እቲ ታሽሙ። እተን ትካላት ከኣ ድሕሪ ንእሽተይ ንዘይክፈል ሰብ ከፊለን እሞ ከየኽሰበን ስቕ ኢለን ይኸዳ ኣለዋ። እቲ ንእሽተይ ክሳራ ከጥሕለን ይኽእል እዩ ሓደ ሓደ ግዜ። ሕጂ ከምዚ ንዓኻ ጸሊሞምካ ገለስ ኣይኮነን። እሶም ንመኽሰቦም፣ ንስኻ ንመኽሰብካ ኢኻ ዘለኻ። ከምታ እሶም ተዋጽኦም ዝገብሩ ዘለዉ፣ ንስኻ ከኣ ነታ ተዋጽኣካ ጽቡቕ ጌርካ ትዳለወላ። ሽዑ ኢኻ ትዕወተላ ማለት እዩ። ሶ ኣብቲ ዝጥዕመኩም ግዜ፣ ኣብ ቅድሚ ሕጂ ዝጥዕመኩም እንተኾይኑ ቮለንቲሪንግ ጽቡቕ፣ ተዘይኮይኑ ከኣ ኣብቲ ዝሓይሽ ግዜ ቮለንቲሪንግ ኣዝዩ ኣኽሳቢ እዩ። Alright, contacting employers፣ ዓንቶይ ዝበልናዮ ማለት እዩ። ደዊልካ ምሕታት ገለ ክንብል ከለና፣ ብዙሕ ሓድሽ ጥበብ ገለ የብሉ። ጥራሕ እቲ ዘምጻካ ነገር ከምቲ ዝግባእ ጌርካ ምዝራብ እዩ ዘድሊ ማለት እዩ። Speak clearly, confidently and be polite። ትሕትና ይህልወካ፣ ዘድልየካ ከኣ ንጹር ትዛረብ። ነቲ ቋንቋኻ ኣዚኻ ከተራቕቖ ብምልከት ቋንቋ ከተደንቖም ገለ ኣይኮነን። ጥራሕ ተረዲኦምኻ ዶ? ብትሕትና ዶ መጺኻዮም? ብኣኽብሮት ዶ መጺኻዮም? እቲ ዝደለኻዮ ኸ ንጹር ነጊርካዮም ዶ? That's it። ኣብኣ ተወዲኣ ማለት እዩ። ካልእ ሓንቲ የድልየካን እዩ። ከምዚ ዝተጋነነ ነገር ካባኻ ኣይደልን እዩ ሰብ። መጺኻ ኣለኻ ሓደ ነገር ደሊኻ ዝደለኻዮ ኣነጺርካ ትነግሮ። ተወዲኣ ብትሕትና ከዓ ትሓቶ ማለት እዩ። ሰላም ከመይ ኣለኹም? Hi, I'm looking for a job. ወይ hi, I'm so and so. I have experience in this job and I'm here to leave a resume. Thank you. Have a good day. That's it. That's it በቃ። እቲ ሰብ ዋላ ንዑ ነቲ ዓይነት ሰላምታኻ ነቲ ትሕትናኻ ርእዩ ጥራይ ከማን እስከ ሓንሳብ ንዓ ገለ ኢሉ ክፅውዓካ ክእል እዩ። So ትሕት ኢልካ ኣኽብሮት ዘለዎ ንዘይትፈልጦ ዋና እዩ። ሽዑ ረዙመ ገዲፍካ ክትከይድ ማለት እዩ። ሕራይ ንገብርና ኣለና እንተ ኢሎም ከዓ ደሓን እሞ thank you ረዙመ ዶ ክገድፈልኩም ንካልእ ግዜ ትብሎም ማለት እዩ። ኖ ተኢሎም ከዓ ኖ ግን ኣይብሉኻን እዮም። ዝበዝሕ ግዜ የስ ክብሉ እዮም። And they may call you ኣብ ገለ ግዜ። ካልእ ብቴሌፎን እንተኮይኑ ከዓ ተመሳሳሊ ቴሌፎን ትድውል ብስነ ስርዓት። Hello, my name is so and so. I have experience in this field. I am looking for a job. And I have sent my resume through email ገለ ትብሎም ማለት እዩ። And then you just ትርከበሉ ቁፅሪ ከዓ ትነግሮ። You can call me back on 403 ገለ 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 ኢልካ ትሕብሮ። And you're done. Job interviews. Alright. ሕጂ እዚ ኩሉ ኣፕላይ ጌርና ገለ ገለ ኩሉ ናብ ጆብ ኢንተርቪው በፂሕና ማለት እዩ። ምክንያቱ ኣብ ገለ ጆብ ኢንተርቪው ክህልወኩም እዩ ኣይተርፍን ስለ ዝኾነ። Alright. ስለዚ ናይ ጆብ ኢንተርቪው ከዓ ከምቲ ዓንተ ወይ ዝበልናዮ ስራሕ ክትደሊ ከለኻ ፎርማል ኣካዳድና ገለ ዝበልናዮ ተመሳሳሊ እዩ። ናይ ኦፊስ ጆብ ተኮይኑ ፎርማል ባድላ ገለ ክኸውን ይኽእል እዩ እንድሕር ናይ ኦፊስ ኮይኑ። እንድሕር ሌበር ጆብ ኮይኑ ከዓ ካዥዋል ትኽደን ማለት እዩ። ኒት፣ ክሊን፣ ፅፉፍ፣ ፅሩይ፣ በቃ ካልእ ብዙሕ ኣይድለየካን እዩ። ባድላ ገለ ይድለየካን እዩ ናይ ኮንስትራክሽን ጆብ ተኮይኑ ወይ ካልእ ዓይነት ስራሕ ተኮይኑ። ዝበዝሕ ግዜ ጅምር ከተብሉ ከለኹም ኢንተርቪው እታ ቀዳመይቲ ዝሓትኹም ሕቶ "Tell me about yourself" ኢሎም ክጅምሩ እዮም። ብዛዕባኻ ሕጂ ብዛዕባኻ ማለት ብዛዕባኻ ውልቃዊ ብዛዕባኻ ዘይኮነ ሞያዊ ብዛዕባኻ ማለት እዩ። So እንድሕር ንኣብነት መምህር ክኸውን መፆም ኣለኹ ኮይነ ክስቶ ክስቶ በሃል ሽመይ፣ ካብ 2003 መምህር ነይረ፣ ኣብ ሃይ ስኩል ከምዚ ኣብ ከምዚ ቤት ትምህርቲ ምሂረ፣ ከምዚ ዓይነት ስልጠና ወሲደ፣ ኣብ ካሪኩለም ዴቨሎፕመንት ከም ዝተሳቲፈ፣ ኣብ ሱዳን እውን ከምዚ ምሂረ ነይረ፣ ኣብ ካናዳ ከዓ ከምዚ whatever ክነግሮም ክእል እየ ማለት እዩ። ኣብ ከምዚ ዓዲ ቱተር ገብር ነይረ ተምሃሮ ገለ ዝኾነ ይኹን ምስቲ ሞያ ዝኸይድ ተመሳሳሊ ምስኡ ክኸይድ ይኽእል እዩ ዝብሎ ነገራት ከምፃሎም ክእል እየ። ወርክሾፕ የካይድ ነይረ ክነግሮም ክእል እየ ማለት እዩ። This is my professional identity ማለት እዩ። ምስታ ስራሕ ትኸይድ ድሕር ምስ ካልእ ኮይኑ ከዓ ንዓ ትበቅዕ ምስ ተመክሮይ ዝኸይድ ንዓ ትበቅዕ ሓበሬታ ክህቦም ይኽእል እየ ማለት እዩ። Why do you want to work here? Let's say, well, እንድሕር ኮኮ ተኮይንካ ሲ I love cooking. It's my experience. I'm passionate about ከምዚ ዓይነት ምግቢ። ኣብ እስራኤል ቅምጥ ነይረ። I'm passionate about Middle Eastern foods. ናትኩም ሬስቶራንት ከዓ ኦንላይን ምስ ረኣኽዎ ሚድል ኢስተርን ከምዚ ከምዚ ምግቢ ኢኹም ትሰርሑ። I'm here ትብሎም ትኽእል። What do you know about our company? ናብ መን ምዃኑ ዘይትፈልጦ ትካል ከድካ ስራሕ ኣይትሓትትን ኢኻ። ሕጂ እንደ ኣነ ዳ ስራሕ ኣለኩም ኢለ እምበር ኣይፈልጠኩም ነገር ተልካዮም ኣይኮነን እዩ። So ዝበዝሕ ሰብ ዋላ ብውልቂ ማለት እዩ ብዛዕባኡ እንድሕር ዝያዳ ትፈልጥ ኮይንካ ፍላተርድ እዩ ዝኸውን ሰብ፣ ደስ ብሎ እዩ። ማስ ከድካ ንሓደ ሰብ ብዕምቆት ብዛዕባኡ እስኻ ከምዚ ትገብር ዝነበርካ ከምዚ ከምዚ ነርካ ሓውካ ፈልጦ ገለ ገለ ክብለካ ከሎስ ርግእ ትብል ኢኻ። ትካላት ዋላ ከምኡ እዮም። ብዛዕባኦም ትፈልጥ ተኮይንካ እቶም ሓተትቲ ብዛዕባ እቲ ትካል እንድሕር እኹል ደሓን ዝኾነ ኣፍልጦ ኣሊካ ደስ ብሎም። እንድሕር እንድዒ ኣነ ደኣ በቃ ፅሬት ኣሎ ኺድ ኢሎምና ገለ ገለ ኮይኑ ግን ከሰንብዶም ይኽእል እዩ። ምክንያቱ ሕጂ ብዙሕ ሰብ እንታይ ኣጋጢሙኒ ኣሎ፣ እወ ሰሪሐ ነይረ ክልተ ወርሒ ገለ ምስ ብለካ እቲ ሰብ ዓሚ ገለ እንታይ በሃል ትካል እንድዒ ሕጂ ገርመኒ እዩ። እንዳ መን እዩ ደኣ ከይድ ነይሩ ማለት እዩ። So you have to know just a little ብዛዕባ እቲ ትካል፣ መን እዮም፣ መዓስ ተመስሪቶም፣ ናበይ ከይዶም፣ እንታይ ክትፈልጥ ጽቡቕ። ሕጂ ዝበዝሕ ግዜ ኣብ ዌብሳይት ናይቲ ትካል፣ ምሽ ዌብሳይት ክንከፍት ጸኒሕና፣ about us ዝብል ኣሎ። Contact us፣ about us ገለ ዝብላ ኣብቲ ላዕሊ ኣለዋ። ኣብ ዝኾነ ዌብሳይት about us፣ ነቲ about us ትኸቷ። መን ምዃንና ንሕና ይብሉኻ ኣለዉ። ንዓ ክሊክ ትገብራ፣ እተን ኣብኣ ዘለዋ ሓበሬታ ተንብበን። ክትሽምድዶ ኣይኮነን፣ ካብኡ ንላዕሊ ዓሚቑ ታሪኾም ክትፈልጥ፣ ኢንቨስቲጌት ክትገብር ገለ ኣይኮነን። ጀነራሊ መን እዮም እቶም ትካላት ጥራይ ዘድልየካ ዘሎ። You do this፣ ኣብ ከምዚ ዓመተ ምህረት ተመስሪትኩም፣ ከምዚ ኢኹም ትገብሩ፣ ክንዲ ሰራሕተኛ ኣለውኹም፣ ኣብ ካናዳ ናይ ከምዚ ሽልማት ተቐቢልኩም ትፈልጡ ገለ እንተልዮም ማለት እዩ። So እንታይ ተርእዮም ኣለኻ? You really care። ግዱስ ኢኻ ብዛዕባ እዚ ኣርእስቲ ማለት እዩ። Alright፣ ድሕሪኡ what are your strengths? ሓንቲ ወይ መጀመርያ ዝበልናዮ ማለት እዩ። መብዛሕትና ናትና ስትሬንግዝ ኣይንፈልጦን ኢና። ሕጂ ገሊኦም ኣለዉ፣ ካብ ኢትዮጵያ ካብ ኤርትራ ዝመፀ ብዙሕ ሰብ ሕጂ ኣብ ናይ ገጠር ናብራ ፅቡቅ ገይሩ ዝፈልጦ ገለ፣ ግን እንታይ ሞያ ኣለካ ትብሎ እቲ ሰብኣይ ምሽ ንዕ የብለይን። ሕጂ ሓሪስካ ትፈልጥ ዶ? እሞ ሓረስታ ፋርሚንግ ሲ ተመክሮ ኣለካ። He was a farmer። ሞያ ኣለዎ። ደቂ ኣንስትዮ መግቢ ሰሪሐን ይኽእላ እየን፣ ግን የብለይን ሞያ ኣብላኽ። ምክንያቱ እንታይ ኢና ንሓስብ ንሕና፣ እንድሕር ናይ ፃዕዳ ሞያ ዘይኮነስ ኣይ ሞያ እዩ። ኣይ፣ ግን፣ ራይት፣ ኣለና ግን እቲ ሞያ። ሶ እቲ ዘለካ ስትሬንግዝ ክትሪኦ እንተኮይንካ ፅቡቅ ጌርካ ንድሕሪት ተመሊስካ ክትምርምር ኣለካ ማለት እዩ። ወይ ምናልባት ክትዓቢ ክትጉብዝ ከለካ ሚነዋለ ሰሪሕካ ትፈልጥ ገለ። ዋላ ሓንቲ ሞያ የብለይን። ሚነዋለ ሰሪሕካ ትፈልጥ ዶ ተልካ ከዓ፣ እሞ ያ ኣለካ ሞያ ማለት እዩ። ትሰርሕ ነርካ ሚነዋለ። ራይት። ሕጂ፣ ንድኳን ገለ ንዘመድ ገለ ሕግዞ ነይሩ፣ ግን ኣይነገረካን መጀመርያ። ሕጂ በቃ ኣብ ናይ ፖሊስ ምርመራ ኢኻ ተካይድ ማለት እዩ፣ ክነግረካ እንተኮይኑ እቲ ሰብ እቲ ሞያ። ስለዚ ንነብስኻ ፈለማ ስትሬንግዝ ናትካ እንታይ እዩ ምፍላጥ። ሕጂ ምስቲ ሞያ ዝኸይድ፣ ምስቲ ሞያ፣ ኦፍ ኮርስ፣ ኣብዚ ኢንተርቪው ምስቲ ሞያ ዝኸይድ ኢኻ ትፈልጥ። ግን ፈለማ ኮፍ ኢልካ ሲ እንታይ ኢኻ ትገብር ንስኻ ኣብ ህይወት? ኩሉ እቲ በብሓደ፣ ዋላ 10 ይኹን ወይ 20 ይኹን ወይ ሓንቲ ትኹን፣ ፅቡቅ ጌርካ እቲ ትገብሮ ነገር ምልላይ ማለት እዩ። ሽዑ ስትሬንግዝ ናትካ እንታይ እዩ? ኣነ ካብ 10 ዓመት ገይረ ኣለኹ ካብ ኤርትራ ካብ ዝወፅእ፣ ሽዱሽተ ሸውዓተ ስራሕ በፂሐ ኣለኹ። ፈፂሙ ኣይመሳሰልን እዩ እቲ ዝሰራሕክዎ ስራሕ። I'm a quick learner ክብሎም ክእል እየ። ኣብ ዝኾነ ሞያ ኣትየ ስቕ ኢለ እየ ኣብ ሓፂር እዋን ክምሃሮ ክእል እየ። ግዜ ከጥፍእ ክእል እየ። ሓድሽ ነገር ምምሃር ይምስጠኒ ክብሎም ክእል እየ። And then ኤግዛምፕል ክህቦም እየ። ከምዚ ረዙሜ ትርእይዎ ዘለኹም፣ እዚ ሞያ ኣይኮነን ነይሩ፣ ኣብ ከም ዝተማሂረ እየ። I'm a quick learner። ሕጂ ንዖም እዚ ፅቡቕ ነገር እዩ። ምክንያቱ ትካላት ሓድሽ ነገር ከተኣታቱ ክዓቢ ከሎ፣ ንስኻ ከዓስ you will keep up with them ማለት እዩ። ዋላ ነቶም ኣብ ከባቢኻ ዘለዉ ሰብ እውን ክትድግፍ ትኽእል ኢኻ፣ እንድሕር ቀልጢፍካ ንቕድሚት ክትከይድ ሓድሽ ነገር ክትመሃር ትኽእል ኮይንካ። ካልእ፣ ኣብ ዝኾነ ይኹን ስራሕ ክሳብ ሎም መዓልቲ፣ 20ን ገለን ዓመት ሰሪሐ ኣለኹ። ምስ ሓለፍቲ ገለ ተባኢሰ ኣይፈልጥን እየ። ብዘይ ኮንፍሊክት እየ ዝኾነ ስራሕ ዝገድፎ ትብል እየ። ዓቢ ነገር እዩ። ምክንያቱ 20 ዓመት ነዊሕ እዩ። ጥዑይ ሰብ ክኾን ኣለኒ ማለት እዩ። እንድሕር ክሳብ 20 ዓመት ኣይተባኣስኩን ይብሎም ኣለኹ። ኣብ ዝሓለፈ 5 ዓመት ዋላ 5 ደቂቕ ደንጒኻ ተባሂለ ኣይፈልጥን እየ ተኢለዮም፣ ካብዚ ዝዓቢ ነገር የለን። ካብ ልዕለይ ክእለት ዘለዎ ሰሰዓት ደንጉዩ ዝመፅእ፣ ኣነ ኢደ እግሪ ዘይብለይ ዋላ ይኹን ኣብቲ ስራሕቲ ድሕሪ ኣብ ሰዓተይ ቅድሚ 5 ደቂቕ ኣብቲ ቦታ ርከብ ኮይነ ኣነ የዋፅኦ። Because they can trust me, they can train me። ፈለማ ዝበልናዮ እዩ እዚ ኩሉ ሶፍት ስኪልስ እዩ ዘገድሶም። እቲ ቴክኒካል ስኪልስ ከላምዱኻ ይኽእሉ እዮም ኩሉ ግዜ። ቴክኒካል ስኪል ዝኾነ ዓይነት ሞያ የብልካን ሕጂ ክትላመዶ ትኽእል ኢኻ። እንግሊሽ ኣይዛረብን ኢኻ፣ ፅባሕ ክትዛረብ ትኽእል ኢኻ። ታይፒንግ ስሎው ኢኻ፣ ክትቅልጥፍ ትኽእል ኢኻ። መኪና ይዝውርን ኣለኻ፣ ፅባሕ ክትዝውር ትኽእል ኢኻ። ትፃረፍ ትውዕል ተኾይንካ ግን ፅባሕ ዘይተፃረፋይ ክገብሩኻ ኣዴኻ እያ እሱ ንዖም ኣይምልከቶም። So they don't want that። እቲ ብልምዲ ዝልወጥ ክልውጡኻ ክኽእሉ እዮም። They are ready። እዚ፣ ስድራኻ ክምህሩኻ ዝግባእ ግን ንዖም ኣይምልከቶም እዩ። They don't want to give up ማለት እዩ። ስለዚ what are your strengths? እንታይ እዩ እቲ ናትካ ስትሬንግዝ? ዋላ፣ ኦፍ ኮርስ ሕጂ እዚ፣ ከም ናይ ሓበሻ ብዛዕባ ነብስና ምዝራብ የሰክፈና ገለ እንድዩ። ግን እዚ ቢዝነስ ሚቲንግ፣ ቢዝነስ ሚቲንግ ማለት ከዓ፣ ብውልቂ ኮንካ እንትረኽቦ ዘለኻ፣ ብውልቂ ኮንካ እንትፍስሓሉ ዘለኻ ነቲ ሰብ። እዚ ናይ ንግዳዊ ርክብ እዩ። እሱ ገንዘብ ክበካ፣ ንስኻ ከዓ ጉልበት ክትህቦ እቲ ዕዳጋ እዩ። ሕጂ እቲ ዕዳጋ ንብረትካ ማዕረ ክንደይ ፅቡቕ ምዃኑ ጉልበትካ ኢኻ ትሽቅጥ ዘለኻ። ሶ ብዛዕባ ውልቃዊ ክሳይ ኣይኮነን። ብውልቂ ኮንካ እንትምክሓሉ ወይ ገለገለ ዘለኻ፣ it's okay። ከምዚ ኣድቨርታይዝ ተገበርኩሞ ንኽእለትኩም ፅቡቕ እዩ። ሸዓ ጥራይ እያ፣ ካልእ መዓልቲ ዝምካሕ የለን ዓብዩ። ስለዚ፣ ሓንሳብ ሰብ ብዛዕባ ነብሱ ክዛረብ የሰክፎ ገለ እንድዩ። ኣብዚ ግን ብዛዕባ ናይ ሞያዊ ነብስኻ ኢኻ ትዛረብ ዘለኻ። እቲ ብቕዓትካ ኣብቲ ሞያ ዘለካ ኢኻ ትዛረብ ዘለካ። ስለዚ keep advertising። ነብስኹም ፅቡቕ ጌርኩም ግለጾ። እዝን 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 እየ ዝኽእል ክትብል ዘሰክፈካ ክኸውን የብሉን ማለት እዩ። ዋላ ሰሙን እንድሕር ሰሪሕካ፣ እወ ናይ ኮንስትራክሽን ተመክሮ ኣለኒ፣ ኣብ ከምዚ ዓዲ ሰሪሐ ነይረ ትብሎ። ክንደይ እዩ ምስ በለካ ተይልካ፣ ኦኬ፣ ሰሙን እዩ። ግን መጀመርያስ እወ ሰሪሐ ነይረ ኢልካ ክትበቅቕ የብልካን። ንምንታይ? ኣሎ ምሳኻ ተመክሮ። Alright። ሽዑ ካብ ልሙድ ሕቶታት፣ tell us about a challenge that happened at your previous job and how you solved it። እዚ ሕጂ፣ ከምዚ ንምንታይ እዮም ከምዚ ዝሓቱ፣ እንታይ ሓቱኻ ክሓቱዋ ዝኽእሉ ማለት እዩ። ይሓትዎ ክኽእሉ እዮም እዚ ሕቶ እዚ። ኣብ ናይ ስራሕ ቦታ ቅድሚ ሕጂ ኣጋጢሙካ ዝፈልጥ ብድሆ፣ ከመይ ኢልካ ከም ዝፈታሕካዮ እስከ ንገረና ብሉኻ ማለት እዩ። ሕጂ እዚ እቲ ናትካ ምስ ሰባት ዘለካ ናይ ምርዳእ ክእለት፣ ሓላፍነት ትስከም ዶ፣ ፍሌክሲብል ዲኻ ገለ ንምምዛን እዩ ዝኸውን ዘሎ ማለት እዩ። ሕጂ ንበል፣ ኣብ ገለ ስራሕ ተረኛ ኮይንካ ትሰርሕ ኣለኻ እሞ፣ 11፣ እስኻ ትወፅእ፣ ድሕሪኻ ከዓ ናይ ለይቲ ሽፍት መፅእ ሓደ ሰብ ኣይመፀን፣ ከይመፅእ ሓዲሩ። What do you do? ስራሕ ወዲአ እንድየ ዓጻጽዮ ከይደ ክትብል ትኽእል ኢኻ። ሕጊ የባላሽኻን ንቆጽርኻ ከጸግሞም። ቢካዝ ጠንጢንካዮ ትኸይድ ተኾይንካ እቲ ስራሕ ኣብ ዝተጸገመሉ እዋን፣ ወይ ከኣ ኣብ ገለ እዋንሲ፣ ሕጂ ሓንቲ ነርስ ነይራ ዝተቐበልኩዋ፣ ኢንተርቪው ነይርዋ። እንታይ ኢላቶም ኣብቲ ኢንተርቪው፣ ነርስ ኮይናስ ኣብ ርሕቕ ዝበለ ቦታ እያ ተመዲባ ነይራ። ሓደ እዋን ዋላ ቅያራ ዋላ ከይመጸ፣ ክረምቲ ከኣ እቲ ናይ ዕረፍቲ ግዜኣ ሓሊፉ ገለ መለ። ግን ሰለስተ ወርሒ ስቕ ኢላ ቀጺላ። ምኽንያቱ እቶም ዓዲ ክሳይ ምስኦም ክሳይ ኮይና እያ ዝምድና ገለ ተፋሊጣ እያ፣ ነቲ ክሊኒክ ገዲፋቶ ክትከይድ ኣይደለየትን ማለት እዩ። ተቖጺሮም፣ they were amazed። ሕጂ እንታይ እዩ፣ ንዓኣ ኖርማል እዩ ዝመስላ፣ ምኽንያቱ ከመይ ኢልካ ደኣ ክሊኒክ ሙሉእ ገዲፍካያ ትኸይድ፣ መን ክሕክሞም እዩ፣ ከኒና ገለ ምሽ ዋላ ሓንቲ የለን ኣብቲ ክስታይ። ግን እቲ ዝሃበቶ ሶሉሽን ሲ ኣዝዩ ጽቡቕ ነይሩ። She made a self sacrifice። ሕጂ ቅድሚ ሕጂ እንድሕር ከምኡ ገይራ ከኣ ሎሚ እውን ከምኡ ክትገብር ተኽእሎ ኣሎ። ጥዕይቲ ሰብ እያ ማለት እዩ። You can trust her። ካልእ ቻሌንጅ ክነግሩኻ ክእሉ እዮም። ንኣብነት ኣብ ሓደ ሬስቶራንት ዌይተር ክትከውን ትቁጸር ኣለኻ። ኣብ ሓደ ቤት መግቢ መጺኡስ መግበይ ድዱዕ ኣትይዎ እንተ ዝብለካ ሓደ ሰብ፣ ድዱዕ ኣይኣተዎን ዋላ ክኸውን ይኽእል እዩ ገለ፣ እንታይ ምገበርካ ገለ ብሉኻ። ሰራቒ ኢለ ቀሊዐ ውጸኡ ክትብሎም ትኽእል ኢኻ። ኦፍ ኮርስ ክቆጽሩኻ ኣይክእሉን እዮም፣ ምኽንያቱ ዓማዊል ከተድመሎም ኢኻ። ሕጂ ሓንቲ መግቢ ምንም ኣይኮነትን ነቲ ቤት መግቢ። መግበይ ተባላሽዩ ተኢልካሲ ሶሪ ክትብሎ ትኽእል ኢኻ። ኣይትሓዘልና፣ ተጋጊና ኢና፣ በል ቅያራ ኣምጺኤልካ ኣለኹ፣ ዲስካውንት ከኣ ክገብረልካ እየ፣ ኣይትጥፋእ ኢኻ ምጻእ ትብሎ። ሕጂ ነቶም ኣብኡ ዝርእዩ ዘለዉ ሰባት ዋላ ሓስዩ ምዃኑ እናረኣዩ ክንድኡ ክብረት ክትህቦ ከለኻ ንዓሚልካ ነቶም ሰባት ትኸስቦም ኣለኻ ማለት እዩ። እቲ ሰብቲ ኸኣ ናብ ዘየድልየካ ወጠጥ ኣየብጽሓካን፣ ናይ ሕግን ገለን ወጠጥ ወይ ኣብኡ ዋዕዋዕ ኣይከውንን፣ ንብረት ኣይስበርን፣ ስራሕካ ኣይቋረጽን ማለት እዩ። ምኽንያቱ ባእሲ ተፈጢሩ ብኡ ንኹሎም እቶም ኣብኡ ዘለዉ ዓማዊል ድሕሪኣ ኣብታ ገዛ ከም ዘይመጹ ኢኻ ትገብሮ። Which means ሕጂ እንድሕር ከምዚ ጌርካ ፈቲሕካዮ ነቲ ኩነታት ኣንዊሕካ ከም ትሓስብ፣ እቲ ትካል ከኣ ናትካ ከም ዝኾነ ጌርካ ክትስከሞ ከም ትኽእል ኢኻ ተርእዮም ዘለኻ ማለት እዩ። ንክቆጽሩኻ ንነዊሕ እዋን ንሶም ክሕዙኻ ክሳይ ተፍቅደሎም ኣለኻ ማለት እዩ። ድሕሪኡ ገሊኡ እውን ኣሎ ከምዚ ዓይነት ሲቹዌሽን እንተዝፍጠር እንታይ ምገበርካ ገለ ዝብል ምስቲ ሞያ ዝኸይድ። ንኣብነት ኣብ ናይ ምእላይ ናይ ዓበይቲ ከለኻ፣ ኣብ ናይ ምእላይ ናይ ዓበይቲ ቦታ ትሰርሕ ኣለኻ፣ ወይ ናይ ጸገም ናይ ኣእምሮ ዘለዎም መንእሰያት ክኾኑ ይኽእሉ፣ እናዛወርካዮ ከለኻ ተሃዲሙ እንታይ ትብል? ሕጂ እታ ነገር እቲኣ ዘይትፈልጣ ተኾይንካ ክትምልስ ኣይትኽእልን ኢኻ። ሕጂ ብዛዕባ እቲ ሞያ ኣፕላይ ትገብረሉ ዘለኻ ክሓቱኻ እዮም ማለት እዩ። ሶ ቀዳመይቲ እንታይ ኢልና፣ እስኻስ ካብ ተመክሮኻ ንገረና፣ ገለ ዘጋጠመ ብድሆ ከመይ ጌርካ ከም ዝፈታሕካዮ። ሽዑ እታ ብድሆ ፕሮብለም፣ እንታይ ዓይነት ኣክሽን ወሲድካ፣ እንታይ ዓይነት ሪዛልት ከኣ ረኺብካ ትነግሮም ማለት እዩ። ካልኣይ ባዕሎም ሓደ ሴናርዮ ሂቦም ከምዚ ከምዚ እንተዘጋጥምከ እንታይ ምገበርካ ገለ ኢሎም ከኣ ካልኣይ መምዘኒ። ሳልሳይ ከኣ ስፐሲፊክ ነቲ ሞያ ዝኾነ ነገራት ከምዚ ከምዚ ማስ መኪና ከመይ ጌርካ ትዝውራ ገለ ዋላ ክሓተካ ክእል እዩ መሰረታዊ ማለት እዩ። ትፈልጦ ክትከውን ግን የድልየካ ማለት እዩ። ነቲ ሕግታት ኣብቲ ሞያ ዘሎ ትፈልጦ ኮይንካ ክትጸንሕ የድልየካ። ሕጂ እንታይ ክብለኩም እኽእል፣ ኣብ ዩቲዩብ ሚልዮናት ቪድዮ ኣሎ ናይ ጆብ ኢንተርቪው ዝብል። ንኣብነት ኮንስትራክሽን ሌበረር ጆብ ኢንተርቪው ኢልኩም ረኣዩ። 10,000 ዝኸውን ሪዛልት ክመፀልኩም ይኽእል እዩ ማለት እዩ። ሽዑ ኣብኡ ዘሎ እቲ ቪድዮ እንታይ እዩ? ንኣብነት ክንፍትን ንኽእል ኢና ኣብዚ። ድምፂ ዘለና ኣይመስለንን፣ ከርእየኩም ከመይ ጌርካ ሰርች ከም ትገብር። All right, construction worker job interview. All right. Hi, this is Ryan Brown from BonkQuestions.com. In this video, we'll discuss five construction interview questions from our website. ሓሙሽተ We'll go over each question and some advice on how to answer them, along with an answer example. Afterwards, if you found this video helpful, please like and share, because your company values your team members and those reasons for wanting to work with your construction, your response, other achievements listed on their website, our answer example. ንኣብነት ኣንቶ እንታይ ኢልና? I want to work with your construction team. ንምንታይ ምሳና ክትሰርሕ ደሊኻ ኢሎም ተሓቲቶምካ ገለ ኢልና፣ ምሽ? ንኣብነት ኣብዚ ሕጂ ከምኣ ኢሎም ምስ ሓተትዎ፣ "I want to work with your construction team because your company values your team members" ገለ ኢሉ ናቱ መልሲ ሂብሎ ማለት እዩ። Anyway፣ ከምዚ ዝመስል ኣሽሓት ቪድዮ ኣሎ። እዚኣ ፕሌይ ኣይኮንናን ክንገብራ፣ ከም ዘሎ ንምርኣይ ኢለ ኣምፂኣ ፀኒሐ ማለት እዩ። ስለዚ ኣብ ዝኾነ ይኹን ሞያ ኣፕላይ ዝገበርኩምሉ እቲ ትሰርሕሉ ዘለኹም ኣብ ዝኾነ ይኹን ዓይነት ሞያ ማለት እዩ። ኣብ ጉግል ከድኩም ክሊነር ኢንተርቪው፣ ጆብ ኢንተርቪው፣ ነርስ ጆብ ኢንተርቪው፣ ሄልት ኬር ኤድ ጆብ፣ ዋትኤቨር ዓይነት ዝኾነ ይኹን ኣብ ዩቲዩብ ተእትውዋ፣ ሓሙሽተ ሽዱሽተ ቪድዮ ክመጽእ እዩ። ቅድሚ ኢንተርቪው ምግባርኩም ነተን ቪድዮ ተሪእኹመን ብዙሕ ኮንፊደንስ ክበኩም እዩ። ምኽንያቱ ከምዚ ተጋኒኑ ዝጸንሕ ምሽ ኣብ ኣእምሮኻ እቲ ሞያ ገለ፣ ዝበዝሕ ግን ትሕቴኻ ክኸውን ይኽእል እዩ እቲ ዓቕሚ። እንድሕር ዝብርትዓካ ኮይኑ ከዓ ርኢኻ ኣለኻ እቲ ሕቶን መልስን። ስለዚ ካብን ተመክሮ ሒዝካ ክትከይድ ትኽእል ኢኻ ማለት እዩ። ኦራይት፣ ድሕሪኡ ኣብ ግዜኻ ምምጻእ። መጀመርያ practice your interview questions and answers multiple times። ዋላ ኣብ ገዛ ኣብ ቅድሚ ቬትሮ ኮይንካ ነቲ ነርቨስነስ ምእላይ ማለት እዩ። እቲ ዓቕሊ ጽበት ገለ ክትነግፎ ትኽእል ኢኻ ቀዲምካ ኣብቲ ቦታ ከይከድካ ብልምምድ ማለት እዩ። እንድሕር ከይነጋገፍካዮ ከድካ ግን ኣብኡ ምስ ከድካ ኢኻ ነርቨስ ክትከውን። እዚ ብዛዕባ ስራሕ፣ ብዛዕባ መናበሪኻ፣ እንጀራኻ ገለ ስለ ዝኾነ ግድን ኢኻ ዓቕልኻ ክጸበካ። ዓቢ ነገር እዩ፣ ቀሊል ኣይኮነን። ደሓር ከኣ ሕቶን መልስን ብትምህርቲ ብኸምዚ ናይ ኤግዛም ገለ ስለ ዝለመድናዮ መብዛሕትና ነቲ ኢንተርቪው ከም ሓደ ዕላል ዘይኮነ ብዙሕ ጸቕጢ እዩ ዝፈጥረልና። ምኽንያቱ ተዘይረኺበያ እዛ ሕቶ እዚኣስ ዝብላዕ ዝስተ ዘይብለይ ክኸውን እየ ገለ ዓይነት ዝመስል ጸቕጢ ኢኻ ትገብር ኣብ ኣእምሮኻ። ሕጂ እዚ ምእንቲ ክቕንሰልካ ኣቐዲምካ ተለማሚድካ ትኸይድ። ንኣብነት ኣብዚ ዩቲዩብ ከድካ እተን ቪድዮ ምስ ረኣኻየን እትኡ ዘሎ ሕቶታት ብዛዕባ ኣብቲ ሞያ ዝሓትዎ ሕቶ ንዑ እንዳሓተትካ ኣብ ቅድሚ መስትያት ኮይንካ ኣርባዕተ ሓሙሽተ ግዜ ክትደጋግሞ ትኽእል ኢኻ። መጀመርያ ዓቕልኻ ክጽበካ እዩ፣ ዋላ ኣብ ቅድሚ ነብስኻ እንታይ እዩ እዚ ገለ ኢልካ ክትገድፎ ክትደሊ ትኽእል ኢኻ። ወይ ንብጻይኩም ኣብ ጥቓኹም ዘሎ ሰብ እተን ሕቶታት ክሓተኩም ንስኹም ትምልሱ ማለት እዩ። ሕጂ ክደጋግሞ ከለኻ ኩሉ ግዜ ዝኾነ ነገር ብፕራክቲስ እዩ፣ ሰብ ብልምምድ እዩ። ከይተላመድካ ዝኸውን ነገር የለን። ማጂካሊ ንሕና ማለት መኪና ሕጂ ተሰሪሓ ካብ ፋብሪካ ወፂኣ ተዘዊራ ስኢላ እያ ትኸይድ። ሰብ ግን ኣብኡ ከሎ ውፅእ ኢሉ እግሩ ይተክልን እዩ። ብልምምድ እዩ ኩሉ ነገር ዝመፅእ ናይ ሰብ። ሶ ተለማመዶ። ዋላ ኢንተርቪው፣ ናይ ጆብ ኢንተርቪው ዋላ ምልምማድ የድልዮ ማለት እዩ። ግዜ ይኸይድ ኣሎ ተረዲኡኒ ኣሎ፣ ክንውድእ ኢና፣ ቀሪብና ኢና። ኦራይት። ስለዚ ጆብ ኢንተርቪው ምልምማድ፣ ዝኾነ ሰብ ኮፍ ኣቢልኩም ምሳኹም ሰለስተ ኣርባዕተ ግዜ እተን ሕቶታት ኣብታ ክመጻ ዝኽእላ ካብ ዩቲዩብ ክትረኽብወን ትኽእሉ ኢኹም፣ ወይ ከኣ ኦንላይን ኣቲኹም ጆብ ኢንተርቪው ናይ ክስታይ ክስታይ ተልኩም ዋላ ብጽሑፍ ሪዛልት ክመጻልኩም እዩ። ንዐአን ትላመደን ማለት እዩ። ካልእ ቅድሚ 20 ክሳብ 15 ደቂቕ ኣብቲ ቦታ ምብጻሕ ቅድሚ እቲ ናይ ኢንተርቪው። ኣብ ቀዳመይቲ መዓልቲ እንድሕር ኣብ ኢንተርቪው ደንጒኻ ክቆጽሩኻ ኣዝዮም ተጸጊሞም ክኾኑ ኣለዎም። ንምንታይ ክቆጽረካ ክብል ሓደ ሰብ ኣይቆጽሩኻን። ኣይመጻኻን። ሓደ ኣይመጻኻን። ግን ዋላ 5 ደቂቕ ደንጒ፣ እንድሕር ዋላ ኣረዲእካዮም፣ ንኣብነት ሓደጋ ጸኒሑ መገዲ ገለ ኢልካዮም፣ ግን ስቲል ደንጒኻ ኢኻ ዘለኻ። ቅድሚ 20 ደቂቕ እንተ ክትመጽእ ኢልካ እንተ ትብገስ ኣብ ሰዓትካ ምበጻሕካ። ሶ ኣብ ጉግል ማፕስ ክትረኽቦ ትኽእሉ ኢኹም ክንደይ ከም ዝወስደልኩም። ድሕሪ ሓደሽቲ ኮይንኩም የደናግር ኮይኑ ከኣ ዋላ ብኣውቶቡስ ኣብቲ ቦታ በጺሕካ ብድሮ ክትምለስ ትኽእል ኢኻ። በጺሕካ ጥራይ ርኢኻያ እታ ግዜ ዓቂንካያ ትምለስ። ክንደይ ትወስደልካ ትኽእል? ንኹሉ ግዜ እዩ ስራሕ። ሶ ዋጋ ክንህቦ ኣለና ማለት ዓቢ ነገር እዩ። ክላን ክረኽቦ እየ ገለስ ክስታይ ኣይኮነን። እታ ስራሕ ክትከስራ ትኽእል ኢኻ ማለት እዩ። ድሕሪኡ ድረስ ኣፕሮፕሪየትሊ፣ ድረስ ኣፕሮፕሪየትሊ ማለት ከምዚ ኣደናቒ ክዳን ማሕማሕ ኢልካ ወርቅን ገለን ገለ ዘይኮነ፣ እቲ ፈለማ ዝበልናዮ ጥራይ ጽፍፍ ኢልካ፣ ጨና ገለ ከኣ ዘይምዝውታር፣ ዲዮዶራንት ጥራይ እኹል እዩ። ካልእ መግብና ብዙሕ ቀመም ስለ ዘለዎ፣ ዝበዝሕ ግዜ ሕጂ ኣብ ዊንተር እቲ ናይ ዊንተር ጃኬት ጌርካ ኢኻ ትኸይድ። ኣብ ገዛ ሕጂ ኣፓርትመንት ናይዚ ዓዲ ሪኢኹም ኣለኹም፣ ንበርበረ ንሽጉርትን ኣይተሰርሐን። ሕጂ ኩሉ እዩ እቲ ኣብ ጃኬትካ ኣብቲ ጡጥ ኣብቲ ውሽጢ ዘሎ ስፒኒዮ እዩ፣ እታ ጸብሒ ኩላ እያ ኣብኣ ትኣቱ። ሕጂ ደገ ክትወጽእ ከለኻ ኣብቲ ቁሪ ፍሮዘን ስለ ዝኾነ እቲ ኣየር ንፋስ ኣይወስዶን እዩ። ፍሪዝ ዝገብር እቲ ኬሚካል። ደሓር ኣብ ሙቐት ዘለዎ ምስ ኣተኻ ክበንን ይጅምር ማለት እዩ። ሕጂ ከምኡ እዩ ዝጋነን እቲ ወስታይ። ሕጂ ካልእ በቃ ክሽነ እዩ ዝጨኑ እቲ ኦፊስ። ሕጂ ነቲ ጋሻ ሰብ ገለ ኣይፈልጦን እዩ እንታይ ምዃኑ እቲ መግቢ። ናይ ህንዲ ርኢኹም ኣለኹም መግቦም ኣይንፈልጦን ኢና፣ እቲ ቀመማት ዘእትውዎ ክጨንወካ ከሎ ዓቕልኻ ይጸበብ ናትካ ስለ ዘይኮነ። ናትና ንዓና ንፈልጦ ኢና፣ እተን ዋላ እተን ሽጉርቲ ገለ ማስ ሽጉርቲ ጻዕዳ ገለ ክጨንወካ ክእል እዩ እቲ ወስታይ። ንዖም ከይርድኦም ስለ ዝኽእል ምስቲ በርበረን ገለን ጃኬትካ ገለ ምጥንቃቕ ማለት እዩ። ማለት ሓደ ዋላ ንኹሉ ግዜ ከማን ኣብ ውሽጢ ተቐምጦ። ምኽንያቱ ኣፓርትመንት ንዓና ነዚ ናትና መግቢ ስለ ዘይምችእ፣ እቲ ብላዕሊ ትገብሮ ክዳን፣ እቲ መዓልታዊ ሰሙን ሰሙን ዘይትሓጽቦ፣ ከምዚ ጃኬት ናይ ዊንተር ገለ ኤቭሪደይ ስለ ዘይትሓጽቦ፣ ኣብ ውሽጢ ትገብሮ ማለት እዩ። ግን ኣዌር ምዃን፣ ጨጉርና ይሕዝ እዩ ጨና፣ ጃኬት ከኣ ይሕዝ እዩ። ስለዚ እሰን ቁሩብ ጥንቅቕ ምባል ማለት እዩ። ዋላ ኣትሊስት ባይ ዘ ወይ፣ ዋላ በርበረ እንተጨንዩ ንኣብነት ሕጂ ዝኾነ ናይ ጸብሒ ነቲ ጃኬት፣ እቲ እቲ ናይ ፋብሪክ ሶፍትነር እቲ ክስታይ ጌርካ ኣብ መንቀጺት ከተእትዎ ትኽእል ኢኻ። ንፍርቂ ሰዓት ይኸይድ እዩ ብምሉእ እቲ ጨና። So you don't have to wash it. ድሕር ጽሩይ ኣሎ፣ ጥራይ ነቲ ጨና ንምእላይ ን20 ደቂቕ ዝኸውን ኣብታ መንቀጺት ናይ ማሽን ከተእትዎ ትኽእል ኢኻ። ኣዝዩ ኣገዳሲ እዩ፣ ምኽንያቱ ኣብ ብዙሕ ናይ ኢንተርቪው ገለ፣ ዋላ ኣብ ናትና ኢንተርቪው ክገብሩ ከለዉ ንገለ ወይ ንኤርትራውያን ክቕበሉ ከለዉ እቶም መሳርሕተይ ዝነበሩ፣ እቲ ጨና ናይቲ መግቢ ምርዳእ ይኣብዮም ነይሩ። ምኽንያቱ እዚ ዓዲ ኸኣ ከም ትሪኦ፣ ቀረባ እዩ እዚ። ሕጂ እቲ ኣየር ኣባይ ናብ ዝኾነ ኣይትዘውር፣ መስኮት ኣይክፈትን እዩ። ሕጂ እሳ ዘክራ። ካልእ ብዙሕ ዘገድስ ነገር፣ ከም ዝበልኩም ኣብ ናይ ዩቲዩብ ቪድዮ ክትረኽብዎ ትኽእሉ ኢኹም። Alright. Following up with employers, ኢንተርቪው ዝገበርካ፣ ንኣብነት ንሮቡዕ መልሲ ክንህበካ ኢና እንተኢሎምኻ፣ ረቡዕ ከዓ መልሲ ኣይሃቡኻ እንተኾይኑ፣ ካብ ዓርቢ ወይ ካብ ሶኒ ድሕሪያ ዘላ ትሒዝካ ክትድውለሎም ወይ ብኣካል ኬድካ ክትሓቶም ትኽእል ኢኻ ወይ ኢሜይል ትጽሕፍ። ንበዝሒ ግዜ ባዕልና ክንነግረካ ኢና፣ ደሓን ክልተ ሰሙን ክወስድ እዩ ተኢሎምኻ፣ ክልተ ሰሙን እዩ ትጽበዮም። ድሕሪኡ ትጽሕፈሎም፣ ተዘይመሊሶም፣ ቴሌፎን ክትድውል ትኽእል ኢኻ ማለት እዩ። ብዛዕባ ሚኒመም ዌጅ ትፈልጡ ዝኾኑ ኢኹም፣ 15 እዩ ኣብዚ ኣልቤርታ። ሓቂ ዶ? 15 ድዩ? 15፣ ኖ። ዝኾነ ዋላ ናይ ግዜያዊ ስራሕ፣ ናይ መወዳእታ ማለት እዩ እዚ፣ ዋላ ግዜያዊ ስራሕ እንተኮይንኩም ክትቁጸሩ፣ ዋላ ናይ ክልተ መዓልቲ እዚኣ ስራሕ ኣለይ ተኮይኑ፣ ግድን ኮንትራክት ይሃልወኩም። ተዘይኮይኑ ክጠልመኩም ይኽእል እዩ። ብዙሕ ሰብ ይጠልሙ እዮም። ንኣብነት ሕጂ ንደቂ ኣንስትዮ ኣብ ገሊኡ ሬስቶራንታት፣ ክንርእየክን ኢሎም የስርሕወን ሰለስተ ኣርባዕተ መዓልቲ እሞ፣ ሽዑ፣ ክጽውዓኪ ኢሎም ካብኡ ገይሮም ሰቑ። 10 ደቂ ኣንስትዮ ከምኡ ገይሮም ክልተ ሰለስተ ወርሒ ብዘይ ደሞዝ የስርሖ ነቲ ሬስቶራንት ማለት እዩ። ሕጂ፣ ኣብ ዝኾነ ቦታ ዋላ ንልምምድ ድሓን ናይ ሰለስተ መዓልቲ ክኸፍለካ እየ ገለ ይበለካ፣ ዋላ ንእሽተይ ወረቐት ናይ ክልቴኻ ሽም ዘለዋ፣ ክታም ናይ ክልቴኻ ዘለዋ፣ ክንድዚ ሰዓት ክሰርሕ ብክንድዚ ክኽፈል ትብል ትሕዝ። እሳ ናብ ፖሊስ ክትወስዳ ትኽእል ስለ ዝኾንካ ናብ እንድሕር ጠሊምካ እቲ ሰብ ማለት እዩ። ግን ኮንትራት ክህልወኩም ኣለዎ። ብዘይ ኮንትራት ዋላ እቲ ዳኛ እንዳረኣየ ተወፂዕካ ምዃንካ የብልካን። ሕጊ ከዓ ነቲ ሕጊ እዩ ዝፈርድ እምበር ንስነ ምግባር ኣይኮነን ዝፈርድ። እስኻ ስርጉም ሰብ ኢኻ ገለ ኢሎም ኣይኮኑን ዝፈርዶ፣ ሕጊ ፍሪስካ ጥራይ እዮም ክብሎ ዝኽእሉ። ስለ ኮንትራት ክህልወኩም ኣለዎ። ኣብ ዝኾነ ይኹን ቦታ ኮንትራት ግድን ክህልወካ ኣለዎ፣ መሰልካ ክሕሎ ስለ ዝኾነ ማለት እዩ። ኦራይት። ስለዚ መዓልታዊ ሰለስተ ክሳብ ሓሙሽተ ኣፕሊኬሽንስ። ኣብዚኣ እቲ ካልእ ኩሉ ዋላ ረስዕዎ እሞ እዚአን ጥራይ ኣይትረስዕወን። እዚኣ ሰለስተ ክሳብ ሓሙሽተ ኣፕላይ ምግባር። ኦራይት። ኣብ ወርሒ ካብ 30 ክሳብ 50 ረዙመ ምስዳድ፣ ኣብ መዓልቲ ካብ ሰለስተ ክሳብ ሓሙሽተ ብምሉእ ረስዕዎ እቲ ካልእ። እዚኣ ትሒዝኩማ ባዕላ ክትመጽእ እያ እታ ንዓኹም ትኸውን ስራሕ ማለት እዩ። ኣብዚኣ ወዲአ ኣለኹ። የቐንየለይ and good luck። I know ግዜ ከይዱ ኣሎ፣ ጥሜት ሞይትኩም ኣለኹም፣ ግን፣ ሕቶ ተልዩኩም ወይ ዲስካሽን ገለ ክትገብሩ ትደልዩ ክትጸንሑ ትኽእሉ ኢኹም። እቶም፣ ትጠምዩን ትህወኹን ከዓ፣ ኣብዚኣ ወዲእና ኣለና ማለት እዩ። ዋላ ምስኣል እውን ይኣኽለና ክኸውን እዩ ካብ ሕጂ ምሽ። Thank you ዜና። ዋላ በዓል ዜና እውን ዘጋቢልናዮም ዓይኖም ክሳብ ዝቐይሕ ኮይኖም ኣለዉ። Thank you so much እንደገና ኩላትኩም ክብረት ይሃበልና። ኣስማትኩም ሒዝናዮ ስለ ዘለና ገለ እንድሕር ኣሎ ኮይኑ ድሕሪ ሕጂ ካልእ ተወሳኺ መደብ፣ ክንሕብረኩም ኢና ማለት እዩ። ሕጂ ኣነ ስራሕ ካልእ፣ ኣብ ካልእ ስራሕ እየ ዝሰርሕ። እቶም ኣብዚ ዘለዉ ብጾተይ እውን ብዙሕ ስራሕ፣ ክስታይ ስለ ዝኾኖም እምበር፣ ንኣብነት ኣብ ናይ ረዙመ ሓገዝ ክንገብር ድሌት ነይርና፣ ግን እቲ ግዜን ኣኻእሎን፣ ዋሕዲ ሰብ ገለን ስለ ዘሎ ማለት እዩ። ግን ዝኾነ ይኹን ንዓኻትኩም ዝጠቅም ንብሎ ነገር ክህሉ ከሎ ኢሜይል ክንጽሕፈልኩም ኢና። Alright.